ኣሎ። ኦኬ፣ got it። ኦኬ። ኦኬ። ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣምሲኹም? ይቕሬታ ቁሩብ ደንጊና ኣቲና ብቴክኒካል ጉዳዩ። ሎም ምሸት ናይ ኣውቲዝም ኩንነት ዝተረድኦ ሕብረተሰብ ንፍጠር ዝብል ኣርእስቲ ሒዝና ምስ ሓውና ዳዊት ኢና ዘለና። ዳዊት ሓወይ፣ ብሽምና ዕድመና ኣኽቢርካ ምምፃኻ ብልቢ እየ ዘመስግነካ። ብሽመይን ብሽም ኣባላት ማህፀን። ንሕብረተሰብና እስከ ኣላልየና፣ እንታይ እዩ ስራሕካ? ናይ ቤት ኔለይ። ኦኬ፣ የቐኔለይ ሳሌም። ብስልኪ ጥራሕ ኢና ንፋለጥ ነርና፣ ንመጀመርያ ግዜ ርእየኪ ኣለኹ ብኣካል። That's good። ሽመይ ዳዊት ምሕረተኣብ ገብረ መድህን፣ በዚ ናይዚ ዓዲ ያው ላስት ኔም ስለ ንኸይድ ዳዊት ገብረ መድህን ይበሃል። መጀመርያ ደረጃ ደጽናዕክዎ ብዛዕባ ናይ ቻይልድ ዴቨሎፕመንት ኤንድ ኤዱኬሽን ክኸውን ከሎ፣ ናይ መጀመርያ ዲግሪ ብቻይልድ ዴቨሎፕመንት ኤዱኬሽን ገይረ። ማዕረ ማዕርኡ ከዓኒ ናይ ካልኣይ ዲግሪ ናይ ስፒች ፓቶሎጂ ኤንድ ኦዲዮሎጂ ወሲኸሉ ማለት እዩ። ደሓረይ ብድሕሪኡ ከዓኒ ወል ሓደ ደኣፉ ምስ ናይ ኦቲዝም ብጣዕሚ ኢንተረስት ስለ ዝነበረኒ ኣብ ናይ ቢሄቪየራል ሳይንስ ክኣቱ ኣለኒ ብዝብል ኣብ ቢሄቪየራል ሳይንስ ኣትየ ብኦቲዝም፣ ኤምፋሲስ ኦን ኦቲዝም ስፔሻላይዝ ገይረ ማለት እዩ። ሶ መጀመርያ ክልቲኡ ዲግረይ ብቻይልድ ዴቨሎፕመንት ኤንድ ኤዱኬሽን፣ ስፒች ፓቶሎጂ ኤንድ ኣውዲዮሎጂ ክኸውን ከሎ፣ ማስተርስ ከዓኒ ብቢሄቪየራል ሳይንስ ኤምፋሲስ ኦን ኦቲዝም ሰሪሐ ማለት እዩ። ሶ ካብዚ ብምቕፃል ሓፍትና ሰላም ከም ትብሎ ብዛዕባ እዚ ናይ ኦቲዝም ክንዘራረብ ስለ ዝበለት፣ I'm open for that። ብጣዕሚ ደስ ኢሉኒ። ምክንያቱ እቲ ፅቡቕ እዩ። ብፍላይ ነዚ ናይ ኤሪትራ ኮሚኒቲ ሓበሬታ ዘድልየሉ ሰዓት እዩ። ኣብ ልዕሊኡ እቲ ኩነታት ከዓኒ ኣብ ኣሰካፊ ኩነታት ስለ ዝበፅሕ ዘሎ ኩላህና ኢድና ተዘይሓዊስናሉ ኣምን ብዙሓት ንድሕሪት ክተርፉና እዮም ቆልዑት፣ ኩላቶም ከዓ ደቅና እዮም። ንድሕሪት ክንገድፎም የብልናን። ማዕረ ማዕረ ብዝከኣለና መጠን ኩሉ ካብ ገገዛና ጀሚርና ክንሕግዝ፣ ንቤተሰብ ጣሽሙ ክንገብር፣ ኢደ ኢድካ ምባል ናይ ኩሉ ከድልየና እዩ ማለት እዩ። ስለዚ ብመጀመርያ ደረጃ ኣይ ገስ ሕቶ ድሃበትኒ ሰላም እንታይ ነይራ፣ ብዛዕባ እቲ ኣውቲዝም እንታይ እዩ፣ ክንደይ ዓይነት ኦቲዝም ኣሎ ብዝብል እዩ። ሶ ኦቲዝም ናብቲ ድሕሪ ባይትኡ ክንምለስ ነዊሕ ገይሩ እዩ ኣይደንቲፋይ ካብ ዝኸውን፣ ግን ክሳብ 2013 DSM-5 ዝበሃል በት ናይ ሳይኮሎጂ ናይ DSM-5 ኣብ ኣሜሪካ እዮም ዝጥቀምሉ፣ ግን ከምኡ እውን ኣብ ካልእ ኢሮፓ እውን በዓል ዓዲ እንግሊዝ ዝጥቀምሉ እዮም። ሶ በቲ DSM-5 ክንከይድ ከለና ተቐደም ኣስበርገስ ነይሩ፣ PDE ነይሩ፣ ኦቲዝም ነይሩ። ሶ ኣብ ብዙሕ እዮም መቒሎሞ ነይሮም። ሕጂ ግን ወል ብዙሕ ሰብ ዘይተሓጎሰ ኣሎ። ምክንያቱ ኣብቲ ናይ ኢንሹራንስ ቁሩብተይ ገንዘብ ስለ ዘጉድል፣ ካብኡ ብዝተረፈ ግን ኣብ ሰለስተ እዮም መቒሎሞ ዘሎ። እቲ ብመጀመርያ ደረጃ እንታይ እዩ እቲ ባህርያቱ? ናይ ሓደ ቆልዓ ኦቲዝም ኣለዎ ክንብል ከለና ዴቨሎፕመንታል ዲለይ ኣለዎ። ዴቨሎፕመንታል ዲሳቢሊቲ ክህልዎ ክእል እዩ። ካልኣይ ሶሻል እዩ። ሶሻል ክንብል ከለና ሓደ ቆልዓ ምስ መዘንኡ ናቱ ፒር ወይ ኣብ ዕድሙ ኣብቲ ክሊ ናቱ ዕድሚ ዘለዉ ቆልዑት ከም ድላዩ ክፃወት፣ ክዛረብ፣ እንታይ ሽሙ ሓሳቡ ክገልፅ ዘይምኽኣል ሓደ ከም ኣሰካፊ ነገር ተርእዮ እዩ ማለት እዩ። ብሳልሳይ ደረጃ ኮሚኒኬሽን እዩ። ኮሚኒኬሽን ማለት ሓደ ቆልዓ ዳዓበየ ኣብ ዝኸደሉ፣ ዘረባታት ኣብ ዝጅምረሉ ግዜ እንድሕሪ ሓሳቡ ክገልፅ ዘይክኢሉ፣ ምስቶም መፃወትቱ ክፃወት እንተዘይክኢሉ፣ እሱ ርእሱ ዝኸኣለ እቲ ሓበሬታ ናይ ኦቲዝም እዩ ማለት እዩ። ሶ ብኸምዚ ብምብጋስ ሕጂ እዚ ሃይላይት እዩ። ካብዚ ቀፂልና ግን እቲ ኦቲዝም ኣብ ክንደይ ምቀል እንድዩ እቲ ሕቶ ዘሎ። ብመጀመርያ ክንደይ ዓይነት ኦቲዝም ኣሎ እንድዩ ዝብል። በዚ ሕጂ ካብ DSM-5 ካብ 2020 ጀሚሩ ናብ ሰለስተ መቒሎም ኣለዉ። ሕጂ ክመቕልዎ ከለዉ እዚ ከምዚ ዘይኮነ ሌቨል 1፣ ሌቨል 2፣ ሌቨል 3 ኢሎም እዮም መቒሎሞ ዘለዉ። ሕጂ እቲ ሌቨል 1፣ ሌቨል 2፣ ሌቨል 3 ዘብሎ ሜይን ኮንሰፕቱ ብሌቨል 1 እንድሕር ኣለዎ ኮይኖም ንብዙሓት ተጠቓልል እዩ። ወላ እቶም ኣብ ኣስበርገስ ዘለዉ ወይ ማይልድ እንታይ ሽሙ ዘለዎም፣ ምስ ሰብ ክረዳድኡ ዝኽእሉ፣ ትምህርቶም ክቕፅሉ ዝኽእሉ ብሌቨል 1 ሒዞሞም ኣለዉ። ብሌቨል 2 ከዓ እንድሕር ከይድና ማይልድ ኣይኮኑን፣ ካብ ማይልድ ቁርብተይ ውርድ ይብሉ፣ ግን ካብቲ ሲቪየር ከዓ ካብ ዝኾነ ከዓ ንላዕሊ ኮኑ። ሶ ሓገዝ ዘድልዮም እዩ። እቲ ሓገዞም ካብቶም ናይ ሌቨል 1 ዘለዎ ግን ብዝገደለ ደረጃ እዩ ማለት እዩ። ሳልሳይ ሌቨል ከዓኒ ቶታሊ ሙሉእ ብሙሉእ ሓገዝ ዝደልዩ፣ ናይ ዲስኣቢሊቲ ዘለዎም፣ ናይ ምዝራብ ሽግር ዘለዎም ወይ ናንቨርባል ኮይኖም ኣብ ካልኣይ ደረጃ ናንቨርባል ክትረክብ ትኽእል ኢኻ። ግን እቲ ናንቨርባል ኮይኑ ኣንደርስታንድ ዝገብር ኣሎ፣ ብኢኩፕመንት ክዛረብ ዝኽእል። ካልእ ከዓኒ ብኢኩፕመንት ክዛረብ ዘይክእል ወይ ብፔክስ ፒክቸር ቱ ፒክቸር ኤክስፕሌን ክገብር ዘይክእል፣ ንድሕሪት ኣፀቢቑ ንድሕሪት ዝኸደ ከዓ ኣሎ። ሶ እቲ ደረጃ እዩ። ሕጂ እቲ ብዝበለፀ ደረጃ ብዝበለፀ ክንርድኦ ንኽእል ሃይ ሌቨል ዝብልዎም ገፊሑ። ምኽንያቱ ኮምፕሊትሊ ኣብ ሃይ ሌቨል ዘለዉ ኣለዉ ንበል፣ ኣብ ሓደ ሳብጀክት ክኸውን ይኽእል፣ ኣብ ሙዚቃ ክኸውን ይኽእል፣ ወይ ኣብ ሳይንስ ክኸውን ይኽእል፣ ወይ ኣብ ቁፅሪ ክኸውን ይኽእል፣ ግን ብጣዕሚ ኤክሰል ይገብሩ ኣብኡ። መቲ ሓደ ዲለይ ይህልዎም፣ እቲ ካልእ ተወሳኺ ናይ ኦቲዝም ሲምፕተምስ የርእዩ፣ ግን they can lead their life፣ ህይወቶም ክመርሑ ይኽእሉ እዮም፣ ሽግር የብሎም እንብሎም። ኩሉ ግዜ ግን እንታይ ኣለዎም? ጎድኑ ጎድኑ ናይ ቤተሰብ ድዩ ናይ ሓኪም ድዩ ሓገዝ ዘድልዮም ማለት እዩ። ምኽንያቱ ናቶም ኤክሰል ዝገብርዎ ኣብ ሓደ ቦታ ጥራሕ ስለ ዝኾነ። ካብዚ ቀፂሉ እቶም ካልኣይ ደረጃ ዘለዉ ከዓኒ ብመጠኑ ትምህርቶም ክገብሩ ክእሉ፣ ተወሳኺ ሓገዝ ግን ዝደልዩ ማለት እዩ። ሶ እዚ ብከምዚ መልክዕ እዮም ፈላልዮሞ ዘለዉ፣ ኣብ ሰለስተ ከፊሎሞ ኣለዉ። ሕጂ እቲ ሰብ ናህና ዝርድኦ በት ናይ መጀመርያ ዓይነት ኣከፋፍላ ኖ ኣስበርገስ እዩ፣ ኖ ብጣዕሚ ሲቪየር እዩ። ብከምኡ ንኢንሹራንስ ይኹን ንዲያግኖስ ንምግባር ንክጥዕሞም ከምኡ ዓይነት ዲያግኖስ ምግባር ቀይሮሞ እዮም። DSM 5, which is latest ዘሎ ንሱ እዩ። ድሕሩ ሓድሽ ኣይመፀን። That's the way ኢንሹራንስ እንታይ ሽሙ ዝገብርዎ ማለት እዩ፣ ዝከታተልዎ ማለት እዩ። ግን መጀመርያ ዘተኩሩለን እንታይ እዮም እንድሕር ኢልካ እተን ሰለስተ እየን። ሓደ ቆልዓ ኦቲዝም ኣለዎ ንክትብሎ ዴቨሎፕመንታል ዲስኣቢሊቲ ኣለዎ ድዩ? ካልኣይ ሶሻል ወይ ከዓ ሓበራዊ ኣነባብራ ርክባት ምስ ካልኦት ቆልዑ ወይ ኣብ ገዛ ዘለዎ ሽግር ኣለዎ ድዩ? ብሳልሳይ ደረጃ ከዓኒ ኮሚኒኬሽን ሓሳቡ ክገልፅ ይኽእል ድዩ? ናይ ምዝከር ክእለት ኣለዎ ድዩ? እዚኣተን እየን እተን ዓበይቲ ነገራት። ሶ ኣብዚ ካልእ ተወሳኺ ሓሳብ እንድሕሪ ዘይብልኪ ኮይኑ ሰላም፣ ናብታ ትቕፅል ሕቶ ክኸይድ። ምኽንያቱ እታ ትቕፅል ሕቶ ኣፀቢቑ ናብ ገፊሕ ክወስደና እዩ ማለት እዩ። ሕጂ እዚ እቲ ሃይላይት እንድዩ። እወ፣ ብጣዕሚ ፅቡቅ ጌርካ ከዓ ገሊፅካዮ ዳዊት ሓውና፣ የቐንየልና። ብፍላይ ከዓ ኣብኡ ትሰምዓኒ ኣለኻ ዲኻ? እወ፣ ስማዓኒ ኣሎ። እወ። ኣውቲዝም ከም ዘለዎ ወይ ከም ዘለዋ ከመይ ጌርና ኢና ክነለልዮ? ከመይ ከ ገይሮም ይምርምርዎ? እወ፣ ሕጂ ኣውቲዝም ከም ዘለዎም ከመይ ጌርና ንለልዮም እንዲቲ ዝቕፅል ሕቶ። ምስ እቲ ዝዓበየ ናይ ሓደ ኦቲዝም ኣለዎ የብሉን ንብሎ ብሰለስተ መልክዕ ንሪኦ። እቲ ሰለስተ መልክዕ ግን ቀዋሚ ንሱ ጥራሕ ዘይኮነ መሊሱ መቓቐል እዩ። ምስ ከባቢኡ ክዛመድ ዘይምኽኣል፣ ምስ ከባቢኡ ዘለዎ ኣቀራርባ ምዕቡል እንድሕር ዘይኮይኑ ሓደ እቲ ተርእዮ ንሱ እዩ። እዚ ክንብል ከለና ኣብ ዕድምኡ ምስ ዘለዉ ክዋሳእ ዘይምኽኣል ወይ ምስተ ናቶ ዕድሚ ዘለዉ ዘይምፅዋት፣ ምስ ከባቢኡ ዘለዉ ቆልዓ ናይ ተርን ቴኪን ንብሎ ብዛ ዓዲ ኣብ ወፃኢ ብዘሎ ሕጂ ተራይ ተራኻ ዳበልካ ትፃወት ኢኻ። ንዓኺ እስኻ ሪጋ ሒዝካ ትፃወት፣ ወላ ኣብ ዓድና ቡቻ ክትፃወት፣ ኣላቡካ ድምሎ ነርና ቀደም ክንፃወት፣ ተራ ትሕሉ። እዚ ዓይነት ናይ ተራ ምሕላው ምስቲ ኣብ ዕድመኦም ዘሎ ካልእ ሰብ ናይ ምፅዋት ዘለዎም እንታይ ሽሙ ክኸውን እዩ። ስምዒቶም ዘይምዃን ማለት ዝኾነ ኣከባቢ ዝረአ ማለት ምዕንቃፍ፣ ምህራም፣ ንኻልእ ሰብ ወላ ሓንቲ ደንታ የብሎም። ሕጂ ኣጋጣሚ ቆልዓ ምስ ኣዲኡ ዳኸደ ከሎ እንድሕሪ ከም ገለ ክትብል ኣዲኡ ዝኾነ ነገር ሃሪምዋ፣ ሓደ ቆልዓ "Are you okay?" ዝብለካ ወይ ኣብ ናይ ሓሳብ ናይ ምግላፅ ዘለዎ ቆልዓ እንታይ ሽሙ፣ እቶም ናህና ኣብ ኦቲዝም ዘለዉ ግን ሪኦምኻ ሱቕ እዮም ዝብሉ። ወይ ዝኾነ ነገር ኢድካ ሃሪሙካ እንድሕሪ ሪኣክት ጌርካ፣ they don't react with you, just observant እዮም። እንታይ ምሕማም እንታይ ማለት ከም ዝኾነ ኣይርድኦም እዩ። ማዕረ ማዕርኡ ንዓታቶም ሓደ ነገር ክሃርሞም ከሎ ወይ በኽዩ ክሳብ ዘብኪ ተዘይኮይኑ ግን ወላ ሓንቲ፣ ብፍላይ እንድሕሪ እቶም ሲቪየር ኮይኖም ወላድ ዝኾነ ነገር ቆሪፅዎም ደም ዳወፀ ኢዶም ኣይስንብዱን እዮም። So ሓደ ሳይን ካብኡታት እዚ እዩ። ኣብ ልዕሊኡ ብቓላት ዘይኮነ ከም ናን ቨርባል ኮሚኒኬሽን የብሎምን። ንበል ሕጂ ሓደ ቆልዓ እንታይ ሽሙ ንክገብር ንዝደልዮ ኣክንዲ ክፃወት ክዛረብ ዳኸኣለ ኣክንዲ ኩዕሶ ደልየ ወይ እታ መፃወቲ ደልየ ዝብለካ ብኢድካ ጎቲቱ ናብቲ ዘለዎ ቦታ ይወስደካ። ሕጂ ሓደ ካብቲ እዚ፣ ምክንያቱ እዚ ሲምፕተማት ብጣዕሚ ብዙሕ እዩ። ዲቴይል ክንደይ ሲምፕተማት ኣሎ ኣብዚ ሕጂ ክዛረበሉ ከም መሪፀዮ ዘለኹ ክሳብ 10 ገይረ ኣለኹ። ግን ብመፅሓፍ ደረጃ ክንከይድ ከለና ከዓ ንኣሽቱ ንኣሽቱ ኣሎ። ኣብዚ ሕጂ ግን ሃንድ ፍላፒንግ፣ ሃንድ ፍላፕ ክገብር ከሎ ከባቢኡ ኣይዕዘብን እዩ ዘሎ። እቲ ስቴም ይገብር ኣሎ ምስ ኢዱ። ሓደ ሲምፕተም ንሱ እዩ። ካልኣይ ፍሪኮንትሊ እንታይ ሽሙ ዎክ ክገብሩ ከለዉ በቲ ናይ ቅድሚት ኣፃብዕቶም ጥራሕ ዎክ ክገብሩ፣ እዚም ሓደ ሲምፕተም ናቱ እዩ። ንሓደ ዘይተሓጎስሉ ነገር እንድሕር ኣሎ ወይ ከም ፀወታ ኣብ መንበር ኮፍ ኢሎም ሄድ ባንጊንግ ንብሎ ሮክ ክገብሩ፣ ሮክ ክገብሩ ከለዉ ርእሶም ንድሕሪት ምስ ዘሎ ነገር ብቐፃሊ ክሃርሙ ከለዉ የሰክፈካ፣ ጠጠው ተብሎም። እዚ ሓደ ካብቲ ሲምፕተማት እዩ። ቀፃሊ ስክሪም ምግባር፣ ኖ ሪዝን፣ ምክንያት ብዘይብሉ ስክሪም ይገብሩ። ሓሳቦም ብዘይምግላፆም ስክሪም ብምግባር ኩሉ ነገር ስለ ዝረኽቡ ስክሪም ገይሮም ኤቭሪቲንግ ናብኡ ጥራሕ ዝህቡ ማለት እዩ። እቲ ኮሚኒኬሽን ንብሎ ሕጂ ኣብዚ እዩ ዝጎድል ዘሎ። ንበል ሕጂ ይፃወቱ፣ ፀወታ ክፃወቱ ከለዉ ሓንቲ ዓይነት ካፕ እንድሕሪ ሂዞም ማይ ናብታ ካፕ መልእዋ፣ መሊሶም ካብታ ካፕ ኣፍስስዋ፣ ማይ መልእዋ፣ ኣፍስስዋ። ወይ እንድሕሪ ብሎካት ኣሎ ነተን ብሎካት ውስናት እየን፣ በታ ብሎክ ድርድርዋ፣ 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 ተመሊሶም ኣፍርስዋ፣ ተመሊሶም the same ብሎክ ድርድሩ። እዚ ሕጂ ሓደ እንታይ ሽሙ ሪፒቲቲቭ ዝኾነ ባህርያት የርእዩኻ ማለት እዩ፣ ተደጋጋሚ ማለት እዩ። ኣብ ደቂ ኣንስትዮ ቆልዓ እንድሕር ትምሽጥ ኣላ ኮይና እቲ ምምሻጥ it doesn't last it long, the whole day ክኸይድ ይኽእል እዩ። ወይ ቆልዓ ሓደ ወዲ ተኮይኑ ጠረጴዛ እንድሕር ድሃርም ኮይኑ it can go the whole day without stopping። እዞም ሓደ ካብቲ ናቱ እንታይ ሽሙ እዩ። ኣይ ኮንታክት፣ ኣይ ኮንታክት ሓደ ካብቲ ዓበይቲ እዩ። እስኻ ትዛረቦም ኣለኻ ቆሊሕ ኢሎም ኣይርእዩኻን እዮም። ሰምዑኻ እዮም ግን ኣድህቦ ኣይህቡኻን እዮም ማለት እዩ። ቆሊሕ ኢሎም ንዓኻ ኣይርእዩኻን። ግን ሓደ ነገር ሃበኒ ክትብሎ ከለኻ ከይዱ የምፅኣልካ፣ ቆሊሕ ኢሉ ይርእየካን ድሮፕ ገይሩልካ ወይ ኣብ ኢድካ ረኪብካ ስቕ ኢሉ ኸይድ። ግን ሓሳብካ ሰሚዑካ ኣሎ፣ ተረዲኡካ ኣሎ፣ ኣይ ኮንታክት ግን የብሉን። So ካብዚ ቆልዓ እዚ ካብኡ ዝተስአ ኮሚኒኬሽን ኣይትፅበን ኢኻ። ወላ እስኻ ዝሓቲትካዮ ድምልሰልካ ይኹን እምበር ንሱ እንድሕር ዘይሓተካ ኮይኑ፣ ኣይ ቱ ኣይ፣ ዓይኒ ንዓይኒ ምሳኻ ተጋጢሙ ሓሳባቱ ክገልፅ ተዘይክኢሉ፣ ክምስ ክብል ተዘይክኢሉ፣ ሓሳብ ተዘይሂቡካ፣ ሓደ ካብቲ ሲምፕተማት እዩ። ስለዚ እዚ ብዙሕ እዩ። ከም በዓል ፉድ ቴክስቸር፣ ምግቢ ክበልዑ ከለዉ ነቲ ምግቢ ቅድሚ ምብልዖም የሽትትዎ ወይ እቲ ሼፑ ይሕዝዎ። ንሱታት ከይገበሩ ዘይበልዑ ቆልዑት ኣለዉ። ሕጂ ኣብዚ ግን ከም እንታይ ሽሙ ገይረ ክወስዶ ዘሎ፣ ማንም ከም ግዴታ ጌርና ክንወስዶ ዘለና። ካብዚኣቶም ሰለስተ ወይ ክልተ ወይ ወላ ኣርባዕተ ኹን ምልክታት እንድሕር ርኢኻ፣ እዚ ቆልዓስ ኦቲዝም ኣለዎ ማለት ኣይኮነን። እዚ ኢና ክንርዳእ ዘለና። ሓደ ቆልዓ ሰለስተ ኣርባዕተ ካብዚ ምልክታት ምስ ዘርኢ፣ ካብቲ ብኦቲዝም ኣብ ብዙሕ ዌብሳይት ድዩ ኣብ ገለ ብዝረአ ኦቲዝም ኣለዎ ዝብል ነገር ክንውስን የብልናን። ኩሉ ግዜ ወሳኒ እቲ ዶክተር እዩ። ግን ከም ወላዲ ኣብ ገዛ ካብዞም ዘለዉ ስኽፍታት ሓሙሽተ ወይ ሽዱሽተ ካብ ንረኽቦ ኢና። እዚ ስኽፍታታት እዚ ብዙሕ ግዜ ኣብ ዌብሳይታት ኣሎ። ሓሙሽተ ሽዱሽተ ክኸይድ ከሎ ኣስተብሂልካ ምስቲ ዶክተር ክትረዳድኣሉ፣ ሓሳብካ ክትህቦ፣ እዚ ኣይገብርን፣ እዚ ይገብር፣ ኩሉ እቲ ዘማልኦ ብዘይ ምጉዳል፣ ብዘይ ምሕባእ፣ እዚ ክገብር ይኽእል እዩ፣ እዚ ክገብር ኣይክእልን እዩ ኢልና እንታይ ሽም ጌርና ከነረድኦም ኣለና። ብግልፂ ጌርና ከነረድኦ ኣለና ነቲ ዶክተር። ምክንያቱ ሓደ ካብቲ ዝዓበየ ናይ ዶክተር መበገሲ ቤተሰብ እዩ። ካብቲ ቆልዓ ሓበሬታ ክረክብ ኣይክእልን እዩ። ቤተሰብ ግን ናቱ ዝኸኣለ ኣሰስመንት ወሲዱ ነቲ ቤተሰብ፣ ነቲ ሓኪም ክሕብሮ ኣለዎ። ወሳኒ እቲ ሓኪም፣ ወላ እቲ ናይ መጀመርያ እዚ ፋሚሊ ዶክተር ንባዕሉ ወሳኒ ኣይኮነን። ምክንያቱ በዚ ዝሰልጠኑ ብናይ ኦቲዝም ዲያግኖዝ ናይ ምግባር ሓላፍነት ዘለዎን ማንም ዶክተር ዲያግኖዝ ኣይገብሮምን እዩ ቆልዑት። ናብ ዶክተር ስለ ዝኸደ የብሉን ስለ ዝበለካ ሓደ ሓደ ግዜ ኣብታ ሓፃር ግዜ ተርእዮ ስለ ዘይረኣየሉ ተቐቢልካ ክትከይድ የብልካን። እንድሕር ብፍላይ ካብዚ 10 ዝኸውን ዝጠቐስክዎ ብዙሕ ተርእዮታት እንድሕር ኣሎ ፋርዘር ክትከይድ ኣለካ። ናብ ዝበለፀ ከይድካ ክትረዳዳእ ክትክእል ኣለካ። ምክንያቱ ምስ ግዜ ክትጓየ ኣለካ። ነቶም ቆልዑት ግዜ ክንወስደሎም የብልናን። እቲ ኣብ ንኡስ ዕድመኦም ክንገብሮ ንኽእል ኣብ ንኡስ ዕድመኦም እንድሕር ደይጌርናዮ ብዘይ ምግናን ብዙሓት እቶም ኣብቲ ላይን ዘለዉ ክነግርኹም ትኽእሉ። ሓደ ቆልዓ ኣብ 1 ዓመት፣ ትሕቲ 7 ዓመት ኣብ ዘለዎ ግዜ ኣብ ውሽጢ 1 ዓመት ክገብሮ ዝኽእል ለውጢ 14፣ 15 ምስ ኣተዎ ክገብሮ ዝኽእል ለውጢ ሰማይን ምድርን እዩ። ኣብ 1 ዓመት ክገብሮ ዝኽእል ለውጢ ምስ ዓበየ ግን 4፣ 5 ዓመት እዩ ዝወስደሉ ነታ ለውጢ ክገብር። ሶ እቲ ኤርሊ ኤጅ ኖ ክመሓየሽ እዩ፣ ኖ ሽግር የብሉን፣ ኖ ሓውም ከምኡ እዩ፣ ኣሕዋተይም ከምዚ እዮም። ግዜ ክንወስደሎም የብልናን። ክኸውን ይኽእል፣ ክኸውን ኣይክእልን። ለድ እቶም በቲ ስራሕ ተማሂሮም ናይ ነዊሕ ግዜ ኤክስፒሪየንስ፣ ምክንያቱ ዳይሬክትሊ ምስ ተማሃርዎ ኣብቲ ስራሕ ኣይእትውዎም እዮም። ንነዊሕ ግዜ እዮም ኣብቲ ጎድኒ ጎድኒ እቶም ካልኦት ኤክስፒሪየንስ ዘለዎም ኮይኖም ዝሰርሑ። ስለዚ ኣፍልጦ ዘለዎ እዩ ዲያግኖዝ ክገብሮም ዘለዎ። ንበል ኣየናይ ዶክተር እዩ 2 ሰዓት ንሓደ ቆልዓ ሒዙ ዝነግረካ? ምክንያቱ ኣብ ውሽጢ 1 ሰዓት ኣብ 30 ደቂቃ ኣይነግሩኻን እዮም። ዩዥዋሊ ንናይ ዲያግኖዝ ክገብርዎም እንድሕር ኮይኖም ክሳብ 2 ሰዓት ክሕዝዎም ኣለዎ። ካብኡ ንላዕሊ ሕዝዎም ኣብ ዝተፈለየ ናይ ቆልዑት መፃወቲ ዘለዎ ክፍሊ፣ ካልእ መፃወቲ ዘለዎ መማህራን ምስኡ ክፃወቱ ዝኽእሉ ካልኦት ቆልዑት ሓዊሶም፣ እቶም ዶክተራት ብቪድዮ ወይ ከዓ ብዊንዶው፣ ብዙሕ ግዜ ቪድዮ እዩ ሕጂ ዘሎ፣ ቀደም ብዊንዶው ነይሩ፣ ሕጂ ግን ብቪድዮ ዳሰምዑ ዳረኣዩ ናይቲ ቆልዓ ኩነታት ተፅንዑ። ካብኡ ተበጊሶም እዮም እቲ ቆልዓ ኣለዎ የብሉን ዝብሉኻ። ኣንለስ ኢሚድየት ኣሎ ብቀሊል ክትዕዘቦ ትኽእል ርኡይ ዝኾነ ኣሎ። ግን ብፍላይ ኣብቲ ማይልድ ዝኾኑ ሃይ ዲስፋንክሽናል ዘይኮኑ ፅቡቅ ፋንክሽን ዝገብሩ እንድሕር ኮይኖም ከተለልዮም ብጣዕሚ ኣሸጋሪ እዩ። ናይ ግድን ናይቶም ዶክተራት ግዜ ሓቲቶም ኣፅኒዖም ክርእይዎ ኣለዎ። እዚ ከም መበገሲ ሓበሬታ ይኾነና ዝኽእል። ሶ ነዚ መበገሲ ሓበሬታ ካብ ኮነ ኩላህና ብዝበዝሕ ክንረኽቦ ንኽእል፣ ደቅና ገና ክውለዱ ከለዉ ቤተሰብ ክፈልጥዎ ዘለዎም ነጥብታት ኣሎ። ሕጂ መኣስ እዩ ሓደ ቆልዓ ክስሕቕ ዝጅምር? ኣብ 6 ወርሑ ክስሕቕ ክጅምር ኣለዎ። ባብሊን ኣብ ክንደይ ግዜ እዩ ከውፅእ ዘለዎ? ባብሊን ንብሎ ቃላት ምውፅእ ዘይኮነ፣ ማማ ዘይኮነ ባባባባባ ዓይነት ክዛረብ ምፍታን ኣብ 12 ወርሑ ባብሊን ፖይንትስ ክንረክብ ኣለና ካብቲ ቆልዓ። ኣትሊስት ኣብ 16 ወርሒ ከዓኒ ኣትሊስት ሓንቲ ወርድ ከውፅእ ኣለዎ፣ ክሳብ 50 ዝኾና ቃላት ከውፅእ ኣለዎ ኣብ 16 ወርሒ። ኣብ 24 ክኸውን ከሎ ከዓ ቱ ወርድስ ክመፅእ ኣለዎ። ቱ ወርድ ንብሎ ከም ምንታይ እዩ? ንበል ማም ሚልክ ክብል እንድሕር ኮይኑ፣ ማም ሚልክ ኢሉ ክዛረብ ኣይትፅበዮን ኢኻ። ማ እንድሕር ዝብላ ኮይኑ ነዲኡ፣ ሚልክ ከዓኒ ኣፕሮክሲሜት ብዝኾነ ሚ ሚ እንድሕር ኢሉ፣ እቲ ከባቢ ኣደ ትርድኦ እያ። This will help you። ነቲ ቃላት እዩ ዘየውፅኦ ዘሎ እምበር እንታይ ከም ዝደሊ ርድኣካ ኣሎ ማለት እዩ። ሓበሬታ ትረክብ ኣለኻ። እዚ ከነስተብህሎ ዘለና ኣብ 2 ዓመቱ 18 ወርሒ፣ ብፍላይ እዚ 18 ወርሒ ክንርኢ ኣለና። እንድሕር ሓደ ቃል ዘይውፅእ ኮይኑ፣ 18 ወርሒ ሓሊፍዎ፣ 24 ኮይኑ፣ ካብ 16 ወርሒ 50 ቃላት ንፅበ ኢና። ኣብ 2 ዓመት ከዓ ክሳብ 200 ቃላት ንፅበ ኢና። እዚታት ኣብ ዘይማልኣሉ ግዜ ክኸውን ከሎ ምስቶም ፔዲያትሪሽያን ምዝርራቡ ምርድኡ ብጣዕሚ ኣድላዪ እዩ። ምክንያቱ ሊስት ኣለዎ፣ ወይቶም ኣለዎ፣ ክንደይ ወይት ክኾንዎም ዘለዎም፣ ክንደይ ቃላት ክሓትኹም እዮም። ዝምላእ ፎርም ኣሎ። ኣብቲ ፎርም ሕቶታት ኣሎ፣ እንታይ ኢሉ ከም ዝዛረብ። እተን ወላ ሙሉእ ብሙሉእ ቃላት ኣይኮንካን ትፅበ፣ እቲ ኣፕሮክሲሜት ከውፅኦ ዝኽእል ክትፈልጦ ክትክእል ኣለካ። እሱታት እንድሕር ዘይፈሊጥካ፣ ሓበሬታ ክህቡኻ እዮም ኣብቲ ሕክምና ክትከይድ ከለኻ ሙሉእ ቃላት እንታይ ሽሙ ክኸውን ከም ዘይኮነ። ደን ድሕርኡ ኣይ ኮንታክት፣ ኣይ ኮንታክት ወሳኒ እዩ። ኣብ 24 ወርሒ ኣይ ኮንታክት ክገብር ክኽእል ኣለዎ። ኣቑሑት፣ ከም ንበል ቶይስ ክትቦ ከለኻ እቲ ቶይ ኣይደንቲፋይ ክገብሮ ክእል ኣሎ። ቤተሰቡም ኣይደንቲፋይ ዳገበረ ዝመፃሉ ግዜ እዩ። ስለዚ እዚታት ሕጂ ንኩሉ ክንከይድ ነዊሕ እንድዩ። በብወርሑ ተደርዲሩ ኣብቲ ናይ ክሊኒክ፣ ናይቶም ፋሚሊ ክሊኒክ ክትከይድ ከለኻ ኣለዎም። እንድሕሪ እቲ ሊስት ሃቡን ኢልካዮም እቲ ሊስት ህቡካ እዮም ኣብዚ ዓዲ። ሆፕፉሊ ኣብ ዓዲ እንግሊዝም ከምኡ ገብሩ ክኾኑ። ምክንያቱ this is just print out ገይሮም ዝህቡካ ስለ ዝኾነ፣ መሪሕ እዩ ነቲ ቤተሰብ ከመይ ገይሩ ናብ ዝቕፅል ክኸይድ ይኽእል፣ እንታይ ክገብር ኣለዎ ሓባሪ እዩ። So I guess ኣብዚ እቲ ብዛዕባ ኦቲዝም ከመይ ጌርና ነለልዮ ንዝብል፣ I guess ብዙሕ እንተዘይኮነ ብመጠኑ ናይ ብሓቂ ተናኺብካያ ከማነይ። ኣነስ ከም ሰላምሲ ዶክተራት እዮም ዝነግሩ ይመስለኒ ነይሩ ኣውቲዝም የለውን። ግን ከምቲ ትበልካዮ ሲ 2 ሰዓት 3 ሰዓት እንድሕር ድወስድ ኮይኑ ዳግኖስ ንምግባር ንሓደ ቆልዓ፣ I think ነቲ ሕብረተሰብና እቶም ከምኡ ዝገብሩ ሕጂ ሲ ናበይ እዮም ክኸዱ ዘለዉ? ድሕሪ ዶክተር ደይኮነ ዳግኖስ ዝገብሮም ክምርምሮም። እቲ ዶክተር እዩ ናብ እቶም ዶክተር እዮም ጋይድ ዝገብሩኻ ወይ ሪፈር ዝገብሩኻ። እዚኣቶም መን እዮም እንድሕር ኢልካ፣ ዴቨሎፕመንታል ፔዲያትሪሽያን ኣለዉ፣ ካልኣይ ፔዲያትሪክ ኒውሮሎጂስት ኣለዉ፣ ሳልሳይ ከዓኒ ላይሰንስ ዝኾነ ሳይካትሪስት ኣለዉ። እዚኣቶም ብዶክተር ደረጃ ዘለዉ እዮም ንባዕሎም። ግን ማንም ናይ ቆልዑት ሓኪም ኣይደንቲፋይ ገይሩ ኣለዎ የብሉን ክብለካ ክእል እዩ። ምክንያቱ ግልፂ ዝኾነ ተርእዮታት እንድሕር ርኢ ኣሎ ክሕብረካ ክእል እዩ። ግን ፋይናሊ ነቲ ወረቐት ዝፅሕፉልካ፣ ዲያግኖዝ ገይሮም ዝፅሕፉልካ እዞም ሰለስተ እዮም። ከም ሓበሬታ ዴቨሎፕመንታል ፔዲያትሪሻን ሓደ ማለት ኣነ በዚ ናይዚ ዓዲ እየ፣ ሆፕፉሊ ዓዲ እንግሊዝም ከምኡ ኢለ ዝግምት፣ እና ፔዲያትሪክ ኒውሮሎጂስት ኣሎ፣ ላይሰንስድ ሳይካትሪስት ኦር ሳይኮሎጂስት ላይሰንስ ዝኾኑ። ምክንያቱ ብላይሰንስ ዝኾኑ ብዶክተር ለቨል እዩ ሕጂ ዝወፅእ ዘለዉ። እዚኣቶም እዮም እቲ እንታይ ሽሙ ዝገብሩካ ማለት እዩ፣ ዝሕብሩካ። እታ ናይ ራብዐይቲ ሕቶ ብኣ ንመልሳ ማለት እዩ። ኣብዚ እዋን እዚ ጠንቂ ናይ ኣውቲዝም ብመን እዮም እቶም ዝሕብሩኒ? ኣብኡ ጠንቂ ናይ ኦቲዝም ብጣዕሚ እንታይ ሽሙ እዩ ስጋዕ ሕጂ እዚ እዩ ጠንቂኡ ዝብል ፅፁይ ዝኾነ ሓበሬታ የለን። ወይ እዚ ስለ ዝኾነ እዚ ንበል ሕጂ ሓደ ቆልዓ ይሓምም ምሽ፣ ናይ ከብዲ ቅርፀት ትገብር ወይ ገለ ኣብቲ ስቱል ቴስት ጌርካ ወይ ደም ቴስት ጌርካ እንታይ ከም ዝኾነ ትፈልጦ፣ ንዑ ሜዲኬሽን ይወሃቦ ማለት እዩ። ኣብ ኦቲዝም ግን እዚ ስለ ዝኾነ እዚ ኣጋጢምዎ እሞ እዚ ክወሃቦ ዝበሃል ነገር የለን። ብፍላይ ከም ሓደ ብመበገሲ ክንወስዶ ንኽእል ኦቲዝም once you are diagnosed, it is lifetime diagnose። ሓንሳብ እንድሕሪ ኦቲዝም ኣለዎ ተባሂሉ ሓደ ቆልዓ that is for lifetime። ለውጢ ክገብር ይኽእል ይኸውን፣ ምዕባለታት ከርኢ ይኽእል ይኸውን፣ ካብቲ ናይ ኦቲዝም ስፐክትሩም ግን ኣይወፅን። ቶታሊ ሪካቨርድ ዝበሃል፣ ሓደ ሓደ ሚስኢንፎርሜሽን ኣሎ፣ ኣብኡ ክንዛረበሉ ኢና። ቶታሊ ግን ሓደ ሰብ ብኦቲዝም ተባሂሉ ዲያግኖዝ ገይሩ ሪካቨር ገይሩ እብሉኻ፣ ግን ናቱ ዝኾነ ካልእ እንታይ ሽሙ ኣለዎ፣ ናብኡ ክንመፅእ ኢና። ኣብዚ ጠንቁ ንዝብል ግን 90 ካብ 100 ጠንቁ ኣይፍለጥን እዩ። ሕጂ እቲ ብእንታይ ሽሙ ዝኾነ ብመረጋገፂ ሃልይዎ እዚ ስለ ዘለዎ ክትብሎ ትኽእል ጀኖም እዩ። ጀነቲካሊ ካብ ሓደ ቤተሰብ እንድሕሪ ኣሎ ኮይኑ ተርእዮታት ኣብቲ ቆልዓ ክረአ ይኽእል እዩ። ወይ ኣባሓጎ፣ ኣብ ቤተሰብ ኣብቲ ዘርኢ እንድሕር ኣሎ ኮይኑ ሪፍለክት ናይ ምግባር ዕድሉ ኣሎ። ንበል ትዊን ሕጂ ሓዲኦም ኣለዎ ሓዲኦም የብሎምን ኣይኮነን። ኩሉ ግዜ ካብ ሓደ እንታይ ሽሙ ስለ ዝኾኑ ኩሉ ግዜ ሓደ እንድሕር ኣለዎ እቲ ሓደ ኣለዎ። ሜቢ ማይልድ ይኸውን፣ ሜቢ ናይቲ ሓደ ሲቪየር ይኸውን፣ ግን ኩሉ ግዜ ብሓንሳብ ዘሎ እዩ። ሶ ጀነቲካሊ እዚ ብሳይንስም ሳይንስ ዘይኮነ ካብቲ ሪሰርች ትሪኦ ኣብ ዝተፈላለዩ ቤተሰባት ብዝረአ ከም ዘሎ ሓበሬታ ኣሎ። ስለዚ ካብ ቤተሰብ ሓልፍ እዩ። ካብኡ ቀፂሉ ምስ ከባባዊ ዝኾነ እዚ ናይ ምብካል ካብኡ ምመፅእ እዩ ይበሃል እዩ። እዚ ሕጂ ብሪሰርች ጌርና ኢና ኣብ 3000 ኣብ 2000 ይብሉ። ገሊኦም ካብ መፂኦም ፎሊስፋይ ይገብርሎም። ግን ከም እንታይ ሽሙ ከም ሓሳባት ኣሎ። ሳይንቲፊካሊ ግን ኣብቲ ሳይንስ ጆርናል ኣትዩ እዚ ነዚ ጉዳይ እዚ እገብር እዩ ዝብል ስጋዕ ሕጂ ዝወፀ የለን። ሕጂ ንበል ከም ክትባት፣ እቲ ምስቲ ክትባት ዘሎ ሜርኩሪ ናቱ ፅልዋ ኣለዎ ተባሂሉ ብዙሕ ይዝረብ እዩ። ስቲል ብዙሓት ሰባትም ይኣምኑ እዮም ብኡ። ብዙሕ ሪሰርች ተገይሩ ግን ወላቶም ደፅንዕዎ ኣይተቐበልዎን። ኢምፓክት ክህልዎ ክእል ግን ንበይኑ ንሱ ፀላዊ ኣይኮነን ድብል ድምዳሜ እዮም በፂሖም እምበር ንሱ ዝተኸተበ ክህልዎ ናይ ግድን እዩ ወይ ንሱ ዝተኸተበ ዝበዝሐ ካብቲ እንታይ ሽሙ እዩ ነው ካብቲ ክትባት እዩ ዝመፅእ እዮም ዝብሉ። ግን ሕጂ ኢቭን ንባዕሎም እቶም ዶክተራት ኣብዛ ዓዲ ሓደ ሓደ ግዜ እቲ ናይ ዘሎ ኩነታት ናይ ፖለቲካ ኹን ናይቶም ፋርማሲቲካል ዘለዉ ፅልዋ ኣለዎም ይበሃል። ሙሉእ ብሙሉእ ኣይንፈልጦን፣ ግን ብሳይንስ ስጋዕ ሕጂ ከም ዘይተረጋገፀ እዮም ዝነግሩና። ኣብ ዝኾነ ናይ ሳይንስ መፅሓፍ ሪፈር ጌርካ ኣይትረኽቦን ኢኻ። ኣብ ዝኾነ ናይ ሪሰርች ሳይንቲፊካሊ ኣብ ኩሉ ግዜ ሪሰርች ክትርኢ ከለኻ ብዙሕ ሰብ ሪሰርች ገይረ ክብለካ ይኽእል እዩ። ሳይንቲፊካሊ ኣፕሩቭድ ዝኾነ ሪሰርች ኢኻ ክትቅበል ዘለካ ኣብ ከምዚ ዓይነት እንድሕር ኣቲኻ። ሶ ሳይንቲፊካሊ ኣክሰፕትድ ዝኾነ እዚ በዚ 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 ተቐባልነት ኣለዎ ዝብል ሪሰርች ዝተፀኒዑ ተቐባልነት ዝረኸበ የለን። ካልእ ትረፍ እዞም ሰባት ሓደ ሓደ ዶክተራት ኣብ ከምዚ ደፊኦም ክዛረቡ ዝጀመሩ they even lost their license፣ ላይሰንሶም ሉዝ ዝገበሩ ኣለዉ። ካብ ክትባት እዩ ዝመፀ ዝብል ዘረባታት። ካብኡ ብዝተረፈ ግን ቤተሰባት ብዙሕ ግዜ ምስ ተኸተበ እዩ ድሕሪኡ እዩ ከም ዝጋጢሞ ዝበሃል ኣሎ። እተን እንታይ ሽሙ እሞ ንርኣየን፣ እተን ሰለስተ መበገሲን ዝበሃላ እሞ ንርኣየን። ክትባት ከዓ ኣብታ ካልኣይ ዓመት ሳልሳይ ዓመት ዘለዋ እየን እተን ክትባት ዘለዋ። እቲ ቆልዓ ከዓ ሪግረስ ዝገብሮ ማንም ኣብ ኦቲዝም ዝኣተወ ቆልዓ እቲ ለውጢ ትሪኦ ኣብ ከባቢ 18 ወርሒ። ምክንያቱ እቲ 18 ወርሒ እተን መለለይ ነጥብታት ዝረኣያሉ ግዜ እዩ። እቲ ቆልዓ እኮ ABCD ፅኒዑ ነይሩ ሪግረስ ክገብር ይኽእል እዩ። ምክንያቱ እቲ መድሃኒት ዘይኮነ እቲ እንታይ ሽሙ ፅልዋ ኣለዎ ንባዕሉ። እቲ ኦቲዝም ሓንሳብ ሪፍለክት ምስ ገበረ እቲ ናይ ዘለዎ ኣኽእሎ ክፀዓኖ ምስ ጀመረ ንድሕሪት ክምለስ ዝኽእል እዩ እቲ ቆልዓ። ሶ ስለ ዝተኸተበ ጥራሕ ጌርና ክንወስዶ የብልና። ብዙሕ ሰብ ከምኡ ብል እዩ። ኣነ ግን ከማይ ከም ዳዊት ኣብ ብዙሕ ቦታታት ኣብቲ ፅሑፋት ከም ተማሃራይ ኮይናም ክንሪኦ ከለና ወላ ምስቶም ዶክተራት ተኻቲዕና ኣሎ። ምክንያቱ ዝተፈላለየ ናይ ሰባት ፅሑፍ ኣሎ፣ ኣናኒመስሊ ዝወፅእ ኣሎ። ምክንያቱ እቶም ዶክተር እየ ግን ኣናኒመስሊ እየ ደውፅኦ ኢሎም ደውፅኡ ኣለዉ። እዚ ኩታት ክትዛረብ ከለኻ ሳይንቲፊካሊ ግን ተፈቲኑ ክሳብ ዘይተረጋገፀ ከመይ ጌርና ክንኣምኖ እዮም ዝብሉኻ ክብል ይኽእል እዩ። ሳይንቲፊካሊ ግን ኣይመፀን። እቶም ነዚ ሳይንስ ኣፅኒዕና ዝብሉ በዚ ጉዳይ እዚ ዝመራመሩ ሰባት ክሳብ ዘይሃቡኻ ኣብ ሓደ ቦክስ ተቐምጦ ከም ዘሎ ጌርካ ትግምት፣ ግን ወሳኒ ንሱ ኢልካ ግን ክትጥቕልሎ ኣይትኽእልን ኢኻ። ሶ እቲ ጠንቂ ኣብዚ ብጣዕሚ ብዙሕ ዘከራኽር ስለ ዝኾነ ካባይ ዓቕሚ ንላዕሊ እዩ። ምክንያቱ እቲ ሪሰርች ወርልድ ጥራሕ ዘይኮነ እቶም ኣብ ሳይንቲፊካሊ ኣሚኖም ብኤቪደንስ ዘቕርቡልካ፣ ሕጂ ንበል ዝኾነ ዓይነት ክትባት ትገብር ኢኻ። ነቲ ክትባት ቅድሚ እቲ ከምዚ ሕጂ ናይ ኮቪድ ብዙሓት ሰባት ዘይወሰድዎ ኣሎ። ምክንያቱ ኣብ ዝመፅእ እንታይ ዓይነት ኢምፓክት ኣለዎ ስለ ዘይንፈልጥ ይብሉኻ። ገሊኦም ከዓኒ ኖ ኣይሰርሕን እዩ ይብሉኻ። እዚ ግን ሕጂ ኣብ ናይ ኮቪድ ዝተገብረ ብዙሓት ምሁራት ዘይቅበልዎ ኣለዉ። ምክንያቱ ዩዥዋሊ እዚ ሪሰርች ከምዚ ዓይነት 7 ዓመት፣ 6 ዓመት፣ 4 ዓመት እዩ ዝወስድ እዮም ዝብሉ። እዚ ግን ኣብ ውሽጢ ዓመት ዘይመልአ ግዜ እዩ ኣፃፊፎም እቲ መድሃኒት ሰርሕ ኢሎም ሂቦምና። ሶ ኩላህና ወሲድና። እሰርሕ ድዩ? ብዙሕ ለውጢ ገይሩ። ግን ንምድሕሪ ሕጂ ሳይድ ኢፌክት ኣለዎ፣ ኩላህና ዘገሚልና ንሪኦ እዩ። እዚ ኣለዎ ንብሎ ነገር የብልናን። የብሉን ኢሎምና፣ መርሓባ ተቐቢልናዮ፣ ብኡ ንኸይድ ኣለና። ሶ እቲ ካብ ምስ ሓዞም እቶም ቤተሰብ ብፍላይ ኣብ ዕድመ ምስ ደፍኡ ዘለዉ ሰባት ካብ ሽግር ምእታው፣ እዚ እንድሕሪ ነቲ ቅድመ ኩናት ዘዕርየልካ ኮይኑ ምውሳዱ ፅቡቅ እዩ። ነዚ ናይ መንሽሙ ግን ናይ ኦቲዝም ግን ስጋዕ ሕጂ ብሳይንቲፊካሊ እዚ ካብ ሜርኩሪ ይመፅ እዩ፣ ሜርኩሪ ኢምፓክት ኣለዎ ዝበሃል የብሉን፣ ሓበሬታ የብሉን። ሶ ስጋዕ ሕጂ ሲ ወላ ሓንቲ እንታይ ሽሙ ሳይንቲፊካሊ ዝወፀ ስለ ዘየሎ ኣብ ፅሑፍ ይኹን ኣብ እንታይ ሽሙ ክነምፅኦ ኣይንኽእልን ኢና። ኣብ ቤት ትምህርቲ ኣይመሃሩናን፣ ፕላስ ነቲ ዝግበር ከም ዘየሎ ገይሮም እዮም ዝቕበልዎ ዘለዉ። ሶ ካብ ናቶም ከዓ ክንወፅእ ኣይንኽእልን ኢና በዚ ሕጂ ዘሎ። ምስቲ ስራሕም ብኸምኡ ኢና ንኸይድ። ሶ ናብቲ ዝቕፅል ሕቶ ክንከይድ እንድሕሪ ኮይንና ኦቲዝም ዘለዎ ቆልዑት እያ ዘላ። ወይ ኣብዚኣ ሕቶ ካልእ ተለኪ፣ I will be happy to answer. ምናልባት ዶኾን እቶም ወለዲ ንኣብነት ሲ ኣውቲዝም ሲ ብለቨል እዩ ዝፈላለ ዘሎ ኢልካዮ፣ ለቨል 1፣ ለቨል እወ፣ ሕጂ፣ እወ። ሕጂ ምናልባት ኣብቲ ለቨል 1 ዘለዉ ምስቶም ደሓን ዝኾኑ ቆልዑት ስለ ዝመሳሰሉ፣ ምናልባት ዶ እቲ ክትባት ምስ ተወሰዱ ስለ ዘጋድደሎም ዘሎ፣ ምናልባት እቶም ወለዲ ንሱ የተዓሻሽዎም ካይህሉ፣ ካይለለይዎ ፀንሑ እሞ ቆልዓ፣ እወ። ምክንያቱ ለቨል 1 እንድሕር ኣሎ ኮይኑ ሲ ደሓን እዩ፣ ብዙሕ ሴቨር ስለ እወ፣ ዝኾነ። ኖ፣ እወ፣ እቲ ክትባት there is nothing to do with እንታይ ሽሙ። ኒውሮሎጂካሊ ክንወስዶ ከለና ናቱ ዝኾነ ፅልዋ ክህልዎ ክእል ይኸውን። ከም በዓል እቲ ፅልዋ እንታይ ኢና እንብሎ መስለኪ? ሜርኩሪ ኣለዎ። እቲ ምስቲ መድሃኒት ዝመፅእ ሜርኩሪ ፅልዋ ኣለዎ ዝበሃል። ስለምንታይ እዩ ሜርኩሪ ኣብቲ መድሃኒት ዝግበር እንድሕር ርኢኽዮ፣ ሳብሲዳይዝ ክገብሮ ብላዕሊ ተፃዒኑ ኮፍ ከብሎ እዩ ነቲ መድሃኒት እንታይ ሽሙ ከይብተን ተባሂሉ ዝግበር እዩ። ስቶሬጅ ክትገብሮ ከለኻ። ሶ ብዝከኣል መጠን እቲ ዝወሓደ ሜርኩሪ እዮም ዝገብርሉ። ግን ሜርኩሪ ኣብ ሰውነትካ ክኣቱ ከሎ እንታይ ዓይነት ተርእዮ ኣለዎ እንድሕር ኢልና፣ ዝኾነ ዓይነት ምንቅስቃስና ኒውሮንስ እዮም፣ ኒውሮንስ ሙቭመንት እዩ። ኢድኪ ርእስኺ ክትሓኪ እንድሕር ኮይንኪ ቅድሚ ኢድኪ ምኻዳ ርእስኺ ክእዝዞ ክኽእል ኣለዎ። ሶ ካብ ሓደ ኒውሮን ዘሊሉ ናብቲ ሓደ ኒውሮን፣ ናብቲ ሓደ ኒውሮን እዩ ዝኸይድ። እዚ ክኸይድ ከሎ ኣብቲ ከባቢ ሜርኩሪ እንድሕር ኣሎ ናይ ምፅዓን ተኽእሎ ኣለዎ። ስሎው ገብረካ እዩ። ስለዚ ምስ እዚ ዝተተሓሓዘ ኣሎ፣ እቲ ናይቶም ኣብ ሓደ ወገን ዘለዉ መረዳእታ እየ ዝነግረኩም ዘለኹ። ሙሉእ ብሙሉኡ ክንቅበሎ ስለ ዘይደሊ ድዮም ስለምንታይ ከም ዝኾነ ኣይንቅበሎን ኢና። ግን እቲ ዝዓበየ ኢምፓክት ዝመፅእ ካብ ሜርኩሪ እዩ። እቲ መድሃኒት እንተዘይኮነ ነቲ መድሃኒት ሳብሲዳይዝ ክገብሮ ዝግበር ዘሎ ሜርኩሪ እቲ ለውጢ ዘምፅእ። ኣብዚታት ክንኣቱ ብጣዕሚ ኣሰካፊ እዩ። ግን እቲ ቆልዓ ንበል ለቨል 1 ክኸውን ከሎ ምናልባት ኣብቲ ናይ ዳሕራይ ንመፆ ንኸውን። እዚ እቲ ኣብ ለቨል 1 እንታይ ቁሩብተ የታልለካ፣ ኣብ መንጎ ኣወዳትን ኣብ መንጎ ኣዋልድን ዘሎ ሓበሬታ ቁሩብተ የታልለካ። ምክንያቱ ኣብ ደቂ ተባዕትዮ ብተፈጥሮኦም ውዕያት እዮም፣ ደቂ ኣንስትዮ ከዓ ሞር ሰትልድ እዮም። ሶ ብዙሕ ግዜ ሃይድ ናይ ምግባር ተኽእሎ ኣለዎን ደቂ ኣንስትዮ። ደቂ ተባዕትዮ ንበል ከም በዓል ተሪብል ትኾን ከሎ ካብ ሓደ ሶፋ ናብ ሓደ ሶፋ ክዘልል ኢኻ ትሪኦ፣ ክርብሽ ኢኻ ትሪኦ። ደቂ ኣንስትዮ ግን እንድሕሪ ባምቡላ ኣላ፣ በታ ባምቡላ እንድሕሪ ዝፃወታ ኮይነን፣ ዝደሊኣ እንድሕሪ ዝረኽባ ኮይነን ደን ኣይተስተውዕለለን እና እቲ ቤተሰብ ስኽፍታ ዘይብላ ቆልዓ ትዓቢ ስለ ዝርኢ ዘለዉ እንታይ ሽሙ ኣይገብሩን እዮም። ነቲ ዝምልከቶ ናብ ዶክተር ከይወሰድዎም ክተርፉ ከለዉ እቲ ዲያግኖዝ ድሓረይ ዳዓበየት ከዓኒ ኢዝሊ ካብተን መሓዙታ ዳተማሃረት ትኸይድ። እቲ ዘለዋ ዊክነስ ብቐሊል እንታይ ሽሙ ክትገብሮ ትኽእል እያ፣ ዲፕረስ ገይራ ክትወስድ ክትከይድ ትኽእል እያ ጓል ኣንስተይቲ። ወዲ ተባዕታይ ግን ኩሉ ግዜ ቶክስ ሂዝ ማይንድ ቀልጢፉ እዩ እንታይ ሽሙ ዝገብር። ኣብ ወዲ ተባዕታይ ናብ ደቂ ጓል ኣንስተይቲ እንደሎ እሱ እዩ ትፍልልይና። ኣብ ወዳት ቀልጢፎም ኢምፓልሲቭ ክኾኑ ከለዉ ደቂ ኣንስትዮ ግን ዝሑላት እየን፣ ኣመዛዚነን ርእየን እየን ዝኸዳ። ሶ እቲ ኦቲዝም እንታይ ሽሙ ገይሩ ኣይወፅን፣ ኣፀቢቑ ኣይረአን። ምናልባት ኣብቲ ናይ ዳሕራይ ክንርኢ ኢና። ዳስ ዋይ ገሊኦም 3 ካብ 100፣ ሚን 3 ን1 እዩ፣ 4 ን1 ኣይኮነን ንብሉ። እቶም ኣወዳት ከም መፅናዕቲ ዘሎ ስጋዕ ሕጂ 4.7 ኣብ 1 እዩ ዘሎ እቲ ኦቲዝም ዘለዎ። ኣርባዕተ ወዳት ክኾኑ ከለዉ ሓንቲ ጓል ኣላ ማለት እዩ። ኦኬ፣ ሶ እዚ ካብቲ ጠንቅታት ናብ ኣብኡ ከለና ክንቅፅል እንድሕር ኮይንና ኣብዚ ሕጂ ዘለዎ ስታቲስቲካሊ ክንደይ ኣሎ? ቀፂልና ከዓኒ ኣብ ኤሪትራ ድዩ ኢትዮጵያ ድዩ ቀርኒ ኣፍሪቃ ኸ እንታይ ዓይነት ኢምፓክት ኣለዎ ኦቲዝም ንዝብል ክንዛረበሉ ኣይገስ ኣድላይ ኮይኑ ስማዓኒ። ምክንያቱ ኣካል ናይ ቀርኒ ኣፍሪቃ ስለ ዝኾንና ኣባና ዘለዎ ፅልዋ ከዓ ብጣዕሚ ዓብዪ ስለ ዝኾነ ምርኣዩ ምልላዩ ምፍላጡ ፅቡቅ እዩ። እዚ ሕጂ ኣብቲ ናይ ዓንተቦይ ክመልሰኩም ሄሬዲታሪ ወይ እቲ ጂን ብዙሕ ግዜ ተፅዕኖ ኣለዎ ኢልና ኢና። ሓደ ካብቲ እንታይ ሽሙ ዝገብሮ ናይ ጂን እዩ። እቲ ዝረአ ኣብ ኦቲዝም ሓደ ንፈልጦ ስጋዕ ሕጂ ጂን እዩ። ሶ ብ2012 ናይ ኦቲዝም ቁፅሪ ክንደይ ነይሩ እንድሕር ኢልና ሓደ ኣብ 69 ነይሩ። ቅድምኡ ሓደ ኣብ 112 ነይሩ። ሕጂ እቲ ኩነታት እንታይ ዳኾነ እዩ? ዳቐፀለ እዩ፣ ዳወሰኸ እዩ ዝኸይድ ዘሎ። ኣዝ ኦፍ 2020 ማርች ናይ መጨረሻ ዝተገብረ መፅናዕቲ ሓደ ኣብ 54 ወሪዱ ኣሎ። ስለዚ ሓደ ኦቲዝም ዘለዎ ቆልዑ ኣብ መንጎ 54 ቆልዑት ኣለዉ። ውሑድ ቁፅሪ ኣይኮነን። ግን ካብዚ ንላዕሊ ከም ንሕና ሕብረተሰብ ኣሰካፊ ዝገብሮ እንታይ ኣሎ እንድሕር ኢልና ኣብ ካልእ ዓዲ ከም ዝተገብረ ኣይፈልጥን። ግን ከምዚ ክብለኩም ፀናሕኩ ዘለኽዎ ዳላስ ቁርብተይቲ ኮሚኒቲ ሞር ኦርጋናይዝድ ስለ ዝኾነ ብኮሚኒቲ ደረጃ እንታይ ሽሙ ኣሎ ምቅርራብ ኣሎ። መፅናዕቲ ምስቲ ዓብዪ ናይ ሕክምና ዘሎ መፅናዕቲ ተገይሩ ብናይ ዳላስ ንበይኑ ጥራሕ ኣብ መንጎቶም ኢትዮጵያውያን፣ ኤሪትራውያን፣ ሶማል፣ ሱዳን ብዘሎ ተወሲዱ ምስቲ ሕብረተሰብ ናቶም ዘሎ ከዓ ተወሲዱ ሕጂ ክብለኩም ፀናሕኩ ሓደ ኣብ 54 እዩ። ኣባና ግን ሓደ ኣብ 24 እዩ። ብጣዕሚ ብዙሕ እዩ ኣብ ኤሪትራውያን። ሓደ ኣብ 24 ማለት ካብ 24 ቆልዑ ሓደ ቆልዓ ኦቲዝም ኣለዎ ማለት እዩ። ሶ እዚ ስለምንታይ ይበዝሕ ኣብ ኤሪትራውያን ወይ ኣብ ኢትዮጵያውያን? ምክንያቱ ኣብ ቤት ትምህርቲ ሕጂ ኣነ ምስ ቆልዑት እየ ዝሰርሕ፣ እንታይ ሽሚ ትርእን ኢኻ፣ ወይ ክልተ ወይ ሰለስተ ወይ ኣርባዕተ ሓበሻ ኣሎ። ስለምንታይ ዝብል እቲ እንታይ ሽሙ ተላዒሉ መፅናዕቲ ተገይሩ፣ ኩሉ እቲ ቁፅሪ ፖፑሌሽን ናይ ኤሪትራን ናይ ኢትዮጵያን ተወሲዱ፣ እቲ ኣብቲ ሲንድሮም ዘለዎ ቆልዑት ተፀኒዖም ሓደ ብ24 ኣከባቢ፣ ምክንያቱ ፅፁይ ኣይኮነን፣ 100% ኩሉ ተመዝጊቡ ማለት ኣይኮነን፣ ግን ሓደ ኣብ 24 ዝኣክል ኣሎ ተባሂሉ እዩ ተገምጊሙ። ሶ ብጣዕሚ ብዙሕ እዩ፣ ብጣዕሚ ኣሰካፊ እዩ። ሶ ቤተሰብ ብፍላይ ኣብ ንኡስ ዕድመኦም ዘለዉ ቆልዑት ብጣዕሚ ብጣዕሚ ክንሰርሕ ኣለና። እቲ ዘድሊ ሓበሬታ ክንወስድ ኣለና፣ ክንሕግዞም ኣለና። ብድሕሪ ሕጂ ንዝውለዱ ቆልዑት ከዓኒ ጸሎትና ነፃ ክኾኑ እዩ። ግን ኩሉ ግዜ ከዓኒ ኦፐን ኣይ ምዃን የድሊ እዩ። ምክንያቱ ሲ ካብቶም ብገፊሕ ተንኪፉ ዘሎ ሕብረተሰብ ናህና ሕብረተሰብ ስለ ዝኾነ። ሶ ኣብዚ ኩላህና ክንሰርሕ ኣለና። ንሓብኦ ጉዳይ ኣይኮነን፣ ወይ ከይርእየለይ ከይሰምዓለይ ዝበሃል ኣይኮነን። ኤክስፖዝ ጌርካ እቲ ቆልዓ ብዝበለፀ እንታይ ሽሙ ረኺቡ፣ ሓበሬታ ረኺቡ ሓገዝ ክረክብ ናይ ኩላህና እንታይ ሽሙ ኢደ ኢድካ ምባል የድልየና ማለት እዩ። ኦኬ፣ ድሕሪ ኣደላ ሕቶ ናብ ቴንክ ዩ ዳዊታ፣ በዚ ሕቶ ስለ ዝምልስ ዘለኹ። ኖ ወሪ። እተን እዚኣን ብምንታይ መን እዩ ዲያግኖስ ዝገብሮ ንዝብል መሊስናዮ ይመስለኒ፣ እታ ቁፅሪ 4። እወ። ኦኬ፣ ናብ ቁፅሪ 5 ክንከይድ ከለና ኦቲዝም ክመሓየሽ ይኽእል ዶ? ስቲል እዛ ክደግማ ክብላ ዝፀናሕኩ እያ። ምክንያቱ ኦቲዝም እንድሕሪ እዞም ሰለስተ ዓይነት ዶክተራት ሓንሳብ እንድሕሪ ዲያግኖዝ ገይሮሞ፣ it is for life። ክመሓየሽ ይኽእል ዶ? ኦፍ ኮርስ። ብፍላይ ኣብ ንኡስ ዕድመኦም ኢንተንሲቭ ዝኾነ ምስቶም ቆልዑት ABA ተራፒ ኣሎ። ኣብ ABA ተራፒ ማለት እቲ ኣብ ቤት ትምህርቲ ከይዱ ረኺብዎ ዝመፅእ ተራፒ ጥራሕ ኣይኮነን። ካብ ኣብ ABA ከይዱ ዝረኽቦ ተራፒ ኣብ ገዛ ዝረኽቦ ሓገዝ ዝበለፀ ፅልዋ ኣለዎ። እቶም ተራፒስት ዝገብርዎ ኣብቲ ቤት ትምህርቲ ድዩ ኣብቲ ABA ሰንተር ድዩ፣ ካብኣቶም ተማሂርና ምስ ቆልዑትና ክንሰርሕ ክንክእል ኣለና። ንቆልዑትና ትሬን ክንገብር ኣለና ባዕልና። ምክንያቱ 16 ሰዓት፣ 8 ሰዓት እኳ ምስቲ መምህር ኣብ ቤት ትምህርቲ ተኸዱ፣ እቲ 16 ሰዓት ግን ምሳና እዮም ዝኸዱ። ሶ እቲ ኣብ ቤት ትምህርቲ ዝግበር ዘሎ ስራሓት ኣብ ገዛ ክንደግሞ ክንክእል ኣለና። ኣብ ገዛ ምስቲ ቆልዓ ክንገብሮ ክንክእል ኣለና። እንድሕሪ ኣብ ቤት ትምህርቲ ጥራሕ ገይሩ እዩ እሞ ኣብ ገዛ ከም ድላይ እንድሕሪ ኮይኑ፣ ኩሉ ግዜ ነቲ ስራሕ ክልተ ግዜ ኢኻ ትገብሮ። እታ ዝገበራ ለውጢ ኣብ ገዛኻ መፂኻ ከፍርሳ እዩ። እንድሕሪ ኣብ ቤት ትምህርቲ ባዕሉ ክሓትት፣ ኣብ ክንዲ ኢድካ ጎቲቱ ዝወስደካ፣ ቨርባላይዝ ክገብር ዳኸኣለ፣ ቨርባላይዝ ክገብር ፑሽ ዳገበረ እቲ መምህር ክሰርሕ ውዒሉ፣ ኣብ ገዛ መፂኡ ግን ኣደ እንድሕሪ ኣቓልቦ ከይገበረት ወይ ስራሕ ሒዛ ወይ ቴሌፎን ሒዛ፣ ሓደ ነገር ክሓታ ከሎ ኢዳ ጎቲትዋ እንድሕሪ ከይዱ፣ ተኸቲላ እቲ ዝደልዮ እንድሕሪ ሂባቶ፣ ሓጋዚ ኣይኮነን ከም ሓቂ። ምክንያቱ እቲ ቤት ትምህርቲ ክመሃሮ ዝወዓለ ፅባሕ ከዓ ነቲ መምህር ከይዱ ከዓ ኢዱ ክጎቶ እዩ፣ ወይ ነታ መምህር ከይዱ ኢዳ ክጎታ እዩ። ሶ እቲ ኣብ ገዛ ዝግበር ኣብ ቤት ትምህርቲ ዝግበርን ማዕረ ማዕረ ክኸይድ ኣለዎ። ብዙሕ ግዜ ብዘይ ስኽፍታ ብዘይ ፍርሒ ነቶም ABA ተራፒ ዝህቡ እንታይ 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 ይገብሩ ኣለዉ፣ መዓልታዊ እንታይ ከም ዝገበሩ፣ ንሳቶም ዝገብሩ ከዓ ኣብ ገዛ ክድገም ክኽእል ከም ዘለዎ ክንፈልጥ ኣለና። እንድሕሪ ማዕረ ማዕረ ተዘይከይዱ ቤት ትምህርቲ ጥራሕ ስለ ዝኸደ ለውጢ ክገብር ይኽእል እዩ ማለት ኣይኮነን። እቲ ዝዓበየ ለውጢ ዝገብር ኣብ ገዛ ማዕረ ማዕርኡ ዝኾነ ስራሕ ምስ ንገብር እዩ፣ ማዕረ ማዕርኡ ምስ ንሰርሕ እዩ። ተዘይኮይኑ ነቶም ቆልዑት ሓጋዚ ኣይኮነን። እቲ ክገብርዎ ዝኽእሉ ለውጢ ብጣዕሚ ነደንጉዮ ኣለና ማለት እዩ። ሶ ለውጢ ክገብር ይኽእል ዶ? እወ ይኽእል እዩ። ሓደ ኢንተንሲቭ ዝኾነ ተራፒ ክገብር ከሎ፣ ብፍላይ ኣብ ሶሻል ስኪል ዘድልዮም ምስ ዓበዩ፣ ሶሻል ስኪል ማዕረ ማዕረ ሒዝናዮም ክንወፅእ ክንክእል ኣለና። ምስ ካልኦት ኣብቲ ዕድመኦም ዘለዉ ከነራኽቦም ወይ ክሰርሑ ክኽእሉ ኣለዎም። እዚታት ኩሉ ምስ ኣማልኡ ለውጢ ክገብሩ ይኽእሉ እዮም። ግን ካብ ቤት ትምህርቲ ጥራሕ ለውጢ ኣይንጸበ፣ ካብ ቤት ትምህርቲ ከዓ ኣይንሕባኣዮም። ኤክስፖዝ ንግበሮም፣ ደገ መውፂና ነፃወቶም፣ ዘመድ እንድሕር ኣሎ፣ ቀረባ ዘመድ፣ ርሑቕ ዘመድ፣ ኣብቲ ዕድመ ናቶም ዘሎ ምስኣቶም ክፃወቱ ምግባር፣ ተወሰነ፣ እንታይ ሽሙ፣ ፕሌይ ታይም ጌርና ክነውዕሎም ከለና ብዙሕ እዩ ዝጠቕሞም። ሶ ለውጢ ክገብር ይኽእሉ እዩ እቲ መልሲ እዚ። ገረም። ኣውቲዝም ከ፣ ምስ ኣውቲዝም ዝመፅእ፣ ሓደ ቆልዓ እንድሕር ኣውቲዝም ኣለዎ ኮይኑ ከ፣ ምስኡ ዝመፅእ ዝኾነ ኣሉታዊ ኣሎ ድዩ? ኣውቲዝም ጥራይ ድዩ ዘለዎ ጎኒ ጎኒ? ምስ ኦቲዝም ጎድኒ ጎድኒ ዝኸይድ ብዙሕ እዩ ዘሎ። ብፍላይ ሕጂ ጥቕልል ኣቢልና ኣንግዛይቲ እንድሕር ኢልና፣ ኣንግዛይቲ ዘለዎም፣ ኦቲዝም ዘለዎም ኣንግዛይቲ ኣለዎም። እቲ ማዕረ ማዕርኡ ንበል ADHD፣ ADH፣ እዚ ምስኡ፣ I mean፣ ዝኸይድ ክሳብ ካብ 50 ክሳብ 60% ኣንግዛይቲ ኣለዎም እቶም ኦቲዝም ዘለዎም። ሶ እዚ ማለት እንታይ ማለት እዩ? ADHD ዘለዎም ቆልዑት ናይ ግድን ኦቲዝም ኣለዎም ማለት ኣይኮነን፣ ወይ ከዓኒ ኦቲዝም ዘለዎም ADHD ኣለዎም ማለት ኣይኮነን። ግን ካብ 14 ክሳብ 78% ADHD ዘለዎም፣ ኦቲዝም ዘለዎም ኮምብሪድ ዝብልዎ፣ በቲ ናይ ሓባር ተርእዮታት ብሓንሳብ ኮይኖም ክልቲኡ ዘለዎም ሰባት ኣለዉ። እንድሕሪ፣ that's why ሕጂ ዳሕሪ ነልዕሎ ኢለ ዝገደፍክዋ ነጥቢ ዝነበረት እዚኣ እያ። ሓደ ቆልዓ ኣብቲ ADHD እንድሕር ኣሎ ኮይኑ፣ ኦቲዝም ከዓ እንድሕር ዲያግኖዝ ኮይኑ፣ ሓደ ሓደ ግዜ እቲ ADHD ምስ ኦቲዝም ዘለዎ ተመሳሳልነት ብጣዕሚ ገፊሕ ስለ ዝኾነ፣ እንታይ ሽሙ ገብረካ እዩ? ሮንግ ሓበሬታ ህበካ እዩ፣ ጌጋ ሓበሬታ ህበካ እዩ። ሶ ADHD ኣለዎ፣ ኦቲዝም ኣለዎ ተባሂልካ ጸኒሕካ፣ እቲ ዝዓበየ ክመጽእ ከሎ፣ ምክንያቱ ADHD ኣብ ንኡስ ዕድመኦም ሜዲኬሽን ብዙሕ ግዜ ኣይጅመረሎምን እዩ። ዝበዝሕ ሜዲኬሽን ዝጅመር ድሕሪ 10 ዓመት እዩ ናይ ADHD። ደን 8 ዓመት፣ 9 ዓመት ከዓ ኤርሊ ዝጅመር ኣሎ፣ ብንእሽተይ ይህብዎም ማለት እዩ። ሕጂ እቲ ናይ ADHD ክወሃቦም ከሎ ኮምፕሊትሊ እቲ ናይ ኦቲዝም ቤሪድ ይኸውን፣ ኣይረአን። ኦ፣ ኦቲዝም እኮ ወደ የብሉን፣ ሓውዩ። እቲ ኦቲዝም ሕጂ ኦሪጂናልን ብዙሕ ኣይነበረን ማለት እዩ። ግን ነቲ ኦቲዝም ኣለዎ ከብሎ ዝኸኣለ እቲ ምስኡ ኮምፕሊት ኮይኑ ዝመፀ ADHD ሞር ሲግኒፊካንት ስለ ዝኾነ ካብኡ ተበጊሱ እቲ ኦቲዝም እረአ ነይሩ ፀቢቑ። ግን ADHD ሪካቨር ኣብ ዝገብረሉ ወይ ስሎው ኣብ ዝኾነሉ፣ ADHD ማለት ኣቴንሽን ዲፊሲት፣ ሃይፐር ኣቴንሽን ዲፊሲት እዩ ዘለዎ ማለት እዩ እቲ ቆልዓ። ሕጂ ኣብ ሓደ ቦታ ኮፍ ኣይብልን ንበል። ሕጂ እቲ ተርእዮታት ናይ መን ሽሙ እንድሕር ወሲድካዮ ሲ ሌስ ኣቴንሽን፣ ግዜኦም ብግዜ ኣይጥቀምሉን። ንሓደ ነገር እንታይ የወንዝፍዎ፣ ብቐሊል ዘይምዝካር፣ ምክንያቱ ኢዝሊ ዲስትራክትድ ስለ ዝኾኑ ኣይዝክሩን። ንዝሰርሕዎ ነገር ኦርጋናይዝድ ብዝኾነ ስቴፕ ብስቴፕ፣ ስቴፕ ስቴፕ ክሰርሑ ኣይትሪኦምን። እዚ ሓደ ናይቶም ADHD ዘሎ ተርእዮ እንድዩ። እዚ ተርእዮ እዚ ከዓኒ ብመጠኑ ኣብ ኦቲዝም ኣሎ። ሕጂ ምስቲ ናይ ኦቲዝም ክትረኣዮ ከለኻ ጌጋ ሓበሬታ ህበካ። ደሓረይ ግን ኣብ 8 ዓመት፣ ሕጂ ኣብ 8 ዓመት ክህብዎም ዝጅምሩ ቆልዑት ኣለዉ። እቲ 8 ዓመት እቲ ናይ ADHD ምስ ተሃቦም ቀልጢፎም እንታይ ሽምሉ ፕሮግረስ ኣርእዩ። ካብኡ ንደሓር እቲ ናይ ኦቲዝም ዘሎ ተርእዮ ከዓኒ ምስቲ ኢንተንሲቭ ጀሚሮሞ ዝነበሩ ዳተቐየረ ዳተቐየረ ክኸይድ ከሎ ትቕበሎ ማለት እዩ። ንእሽተ ካብ ብዙሕ ትሪኦ ዝነበርካ ኮምፕሊትሊ ክጎድል ከሎ፣ ወደይ ደኣ ሕጂ ደኣ ብዙሕ ለውጢ ገይሩ እንድዩ። መጀመርያ ካብ ኦቲዝም ብዙሕ ለውጢ ገይሩ፣ ተመሓይሹ፣ ኮምፕሊትሊ ሓውዩ፣ ሓውዩ ምበሃል እዩ። ከም ኣፎም ከዓ ደስ ዝብለና ክሓውየልና። እቶም ቆልዑት ግን ሓደ ሓደ ግዜ ብኸምዚ ጌጋ ሓበሬታታት እንታይ ሽሙ ኮይንና ንጸንሕ ኢና። ሶ ምስ ኦቲዝም ዝኸዱ ብዙሓት ኣለዉ። ብፍላይ ግን ኣንግዛይቲ ከምዚ ዝበልክዎ ካብ 50 ክሳብ 60% ማዕረ ማዕሩ እዩ ዝኸይድ። ስለዚ ከየለለኻዮም ከም በዓል ዲፕሬሽን ድዮም፣ ከም በዓል ኣንግዛይቲ ምዃን ድዩ፣ እዚታት ምስኡ ይኸይድ ይኸውን። ንበይኖም ኣይዞሌት ዝኾኑ፣ ምስ ካልእ ክፃወቱ ኣይክእሉን። እዚ ሕጂ ፓርሻሊ ከዓኒ ናይቲ ኦቲዝም ጥራሕ ዘይኮነ ናይቲ ኣንግዛይቲ ከዓኒ ሳይድ ኢፌክት እዩ። ሶ ማዕረ ማዕርኡ ስለ ዘሎ እቲ ሃስያ ይውስኽ። እንዳዓበየ ክኸዱ ከለዉ እንዳጎደለ ኸይድ፣ ምስቲ መድሃኒት ምጅማር ይኹን ገለ ይኹን፣ ግን ተርእዮታቱ እረአዩ ኣሎ። ካብዚ ቀፂሉ ከም በዓል እንታይ ሽሙ ኣሎ፣ ኤፒሌፕሲ ሲጀር ምስኡ ዝረአ እዩ። ምስ ኦቲዝም ብዙሕ ግዜ ኦቲዝም ዘለዎም ቆልዑት ሲጀር ኣለዎም። ምክንያቱ ከምዚ ንብሎ ዘለና እቲ ኦቲዝም ሓደ ካብቲ ናይ ኒውሮን ሙቭመንት ስለ ዝኾነ፣ እቲ ሪፓልስ ዝገብር ናይ ኒውሮን ሙቭመንት ኣብቶም ቆልዑት ከዓኒ እንታይ ሽሙ ክኸውን እዩ፣ ዲስተርብ ክኸውን እዩ። ሶ ሓደ ካብቲ ናይ ሲጀር እንታይ ሽሙ ምስ ድቃስ ዝተተሓሓዘ፣ ምስ መድሃኒት ዝተተሓሓዘ ብዙሕ ግዜ ይረአ እዩ። ሲጀር ሓደ ካብቲ ኣሰካፊ ንኦቲዝም ዘለዎ፣ ወላ ንኩሉ ቆልዓ ኣሰካፊ እዩ። ምክንያቱ ዘይተፀበኻዮ ስለ ዝመፅእ። እንታይ እዩ ነይሩ ትግርኛ? ረሲዐዮ። ሲዘር ትዝክርዮ ዶ ሳሌማ? ሲጀር እንታይ ከም ዝበሃል? እዚ ዘውድቕ ሕማም። ሕማም ባርያ። ሕማም ባርያ። ኦኬ። ንሱ ሕጂ ሲጀር እዮም ዝብልዎ ኣብዚ ዓዲ። ሕጂ ንሱ ከይተፀበኻዮ እዩ ዝመፅእ። እንታይ ክትገብር ኣለካ? ኩሉ ግዜ ብፍላይ ኦቲዝም ዘለዎ ቆልዓ እንድሕር ኣለካ ንሲጀር ዝኸውን ሓበሬታ ምውሳድ ግድን እዩ፣ ኣድላይ እዩ። ምክንያቱ maybe one time in his lifetime ከጋጥሞ ክእል እዩ ዝቆልዓ እዚ። ገሊኦም ብቐፃሊ ዘጋጥሞም ኣለዉ፣ ግን ገሊኦም ከዓኒ ምንም ዘየጋጥሞም ኣሎ። ኦብቪየስሊ ግን ሓደ ሓደ ግዜ የጋጥም እዩ። ሶ ምቕራብ ፅቡቕ እዩ። እንታይ ትገብር ምፍላጥ ፅቡቕ እዩ። ከመይ ጌርካ መልሓሱ ከይዕፀፍ ንውሽጢ ወይ ኣብ መንጎ ከመይ ጌርካ ተውፅኦ መልሓሱ፣ ኣብ መንጎ ስኑ እንታይ ትቕርቅር፣ ከም በዓል እንታይ ሽሙ፣ ከም በዓል ኣብ ዓድና ሕጂ ምኾስ ገብራ ኣብዝም ከምኡ እዩ። ከተረጋግኦ ኣለካ፣ ትገብሮ ዘለካ ከባቢኡ ዘለዎ ክሊር ክትገብረሉ ኣለካ፣ ክህረም ከም ዘይብሉ። እዚታት ኣብቲ ናይ ሲጀር ሓበሬታታት ኣሎ። እቶም ዶክተራት ይሕብርዎም እዮም። እንድሕሪ እንታይ ሽሙ ኣለዎ፣ ኣብ ኦቲዝም ንዘሎ ቆልዓ ምቕራብ ፅቡቕ እዩ ኩሉ ግዜ። ኣሎ ማለት ዘይኮነ፣ you never know፣ ከጋጥም ይኽእል እዩ። ብዙሓት ከዓ ስለ ዘጋጥሞም እዩ ከምኡ ንብል ዘለና። Thank you ዳዊታ። ኣብዚ ሕጂ ሲ እቲ ኣንግዛይቲ እዚ ኩሉ ዝዘርዘርካዮ ሲ ኣብ ዕድሚኦም እንዳወሰኹ ክኸዱ ከለዉ እቲ ናይ ሕብረተሰብ ሶሻል ስኬል ስለ ዘይብሎም ድዮም እቲ ኣንግዛይቲ ዝመፆም ዘሎስ ወይስ ኣብ ቆልዑት እውን ይረአ እዩ? ኣንግዛይቲ ኣብ ቆልዑት፣ ወላ ኣብ ኦቲዝም ዘለዎም፣ ወላ ኣብ ቆልዑት ሃይ ኣንግዛይቲ ዘለዎም ኣለዉ። ሕጂ ንሕና ምንታይ ንብል እንድሕር ትዝክሪ ኮይኑ፣ በዚ ናይዚ ዓዲ እንድሕር ንከይድ ኮይና ተሪብል ቱ ንብሎም። ኣብ 2 ዓመቶም ሃይ እንታይ ሽሙ ሃይፐር ኣለዉ፣ ይዘሉ የብሉ የብሉ፣ then when they are on 3 ባዕሎም እንዳዝሓሉ ከዱ። ግን እቲ ዓይነት ባህርያት ከይጎደለ ከይድ ይቕፅል። ይቕፅል። ሕጂ እቲ ከምኡ ዓይነት ክቕፅል ከሎ ወላ ነቶም ኣብ ኦቲዝም ዘለዉ ወላ ነቶም ኣብ ኦቲዝም ዘየለዉ እንታይ እዩ እቲ ሳይድ ኢፌክት እንድሕር ኢልና፣ ኣትኩሮ እዩ እቲ ዝዓበየ ዘጉድለልካ። እንታይ እዩ? ኣትኩሮ እዩ። ሕጂ ሓደ ቆልዓ ንስኻ ዳመሃርካዮ ከለኻ ናይቶም ካልኦት ዝፃወቱ ወይ ካልእ ክፃወት እንድሕር ሓሳቡ ናብኡ ዝኸይድ ኮይኑ ካባኻ ዝረኽቦ ፍርቂ ፍርቂ እዩ። ሶ እቲ ኣቴንሽን እንታይ ሽሙ ክኸውን ኣሎ? ከምቲ ሽሙ ኣቴንሽን ዲፊሲት ዲስኦርደር እዩ። እቲ ኣቴንሽን እዩ ዘይብሎም። እንድሕሪ ቨሪ ኣንክሽየስ ኮይኖም፣ እቲ ኣንክሳይቲ እንድሕሪ ኣለዎም ኮይኑ ኣይክተሉኻን እዮም። ዳተዛረብካዮም ከለኻ ትሕትኻ ከመይ ገይሮም ክኸዱ ከም ዝደልዩ፣ ከመይ ገይሮም ክወፁ ከም ዝደልዩ እዮም እንታይ ሽሙ ዝገብሩ። ሕጂ ነዚኣቶም ከመይ ጌርካ ቢልድ ትገብር? እንታይ ጌርካ ኣሎ ኣብቲ ABA ክግበር ከሎ ኣትኩርካ ኣብዚ ትሰርሕ ኢኻ። ምክንያቱ ዝበዝሑ ናህና ቆልዑት እንታይ ሽሙ ኣለዎም፣ ቶክን ኢኮኖሚ ንጥቀም ኢና። ንሓደ ነገር ክሰርሑ ነቲ ዝረኽብዎ ቶክን ኢኮኖሚ ተዘይመሊኣ፣ እታ ዝፃወቱላ ተዘይመሊኣቶም ነቲ ካልእ ነገር ክረኽቡ ይክእሉን እዮም። ሶ ንዓኣ ክትመልኣሎም ይሰርሑ ማለት እዩ። ሕጂ እቲ ሳልሳይ ዝነበረ ክኸድዎ ዝደልዩ ክፃወትዎ ዝደልዩ ነገር ኣብ ቅድሚኦም የለን። ምክንያቱ እዚኣ ቅድሚኦም ደላ ከይመልአት፣ እተን ሰለስተ ድየን ኣርባዕተ ቶክን ከይመልኡ እውን ናብቲ ዝቕፅል ክኸዱ ከም ዘይክእሉ ምስ ፈለጡ፣ እቲ ንግዚኡ ጠጠው ኣቢሎም ኣብዚኣ ሰርሑ። ንዓ ንክረኽቡ ከዓ ኣብዚኣ ክሰርሑ ኣለዎም። ሶ እቲ ኣቴንሽን ትረክብ ኣለኻ ካብኦም ማለት እዩ። ብፍላይ ኦቲዝም ምስ ዘለዎም ቆልዑት ክንሰርሕ ከለና እቲ ዝበለፀ ኣይዞሌትድ ዝኾነ ናይ በይኖም ክፍሊ ክኸውን ከሎ ይምረፅ። ተኾነ ሓደ ቆልዓ፣ ተዘይኮነ ክልተ ቆልዑት፣ ካብኡ ንላዕሊ ክኸውን ከሎ ግን ኣድማዒ ዝኾነ ውፅኢት ኣይርከብን። That's why ኣብ ቤት ትምህርትታት 10፣ 7፣ 8 ይሕዝዎም። ካብቲ ቤት ትምህርቲ ምስኡ ንፍትን ኢና ዝብሉኻ ወሲድካ ኣብ ገዛ ክትሰርሖ እቲ ዝበለፀ ኣድማዒ እዩ ዝበልክዎ ዓንተቦይ ንሱ እዩ። ምክንያቱ እቶም መምሃራን ክልተ መምህር ንሸሞንተ ቆልዑት እንድሕር ኣለዉ፣ እቲ ክገብርሎም ዝኽእሉ፣ እቲ ክሕግዝዎም ዝኽእሉ ሊሚትድ እዩ። ኣብ ገዛ ምስ መፁ ግን ኣብ ቤት ትምህርቲ እንታይ ገይሮም ኢልካ ሓቲትካ፣ እቲ ኣብ ቤት ትምህርቲ ክገብርዎ ዝግብኦም ወይ ገይሮሞ እንድሕር ኮይኖም ወይ ዘይገበርዎ ኣብ ገዛ ክትተግመሎም ከለኻ ግን እንታይ ይኸውን? ይስመር ማለት እዩ። ኣብ ሓንጎሎም ይቕረፅ ማለት እዩ። ዝበዝሑ ኣብ ኦቲዝም ዘለዉ ቆልዑት ቪዥዋል ለርነርስ እዮም። ብምርኣይ እዮም ድማ እንታይ ሽሙ ዝገብሩ። ካብ ብቓላት ነጊርካዮም ብዓይኖም ሪኦሞ ዝመሃርዎ ይበዝሕ። ሶ እቲ ኣብ ቤት ትምህርቲ እታ መምህር ጠጠው ኢላ እንድሕር ትነግሮም ኣላ፣ ሃንድ ኦቨር ሃንድ ኣብ ገዛ መፂኦም ክሰርሕዎ ከለዉ ብዝበለፀ ይመሃርዎ እቲ ነገር ማለት እዩ። ሶ ኣብ ገዛ ማዕረ ማዕረኦም ክንሰርሕ ብጣዕሚ ወሳኒ እዩ። ሶ ኣንግዛይቲ ናቱ ዝኾነ እንታይ ሽሙ ኣለዎ፣ ኢምፓክት ኣለዎ፣ ነቶም ቆልዑት ጉድኣት ኣለዎ። ግን እቲ ናይ ኣንግዛይቲ ከም በዓል ናይ ADHD ኣብ ንእስነቶም ንቆልዑት ክትህቦም ካልእ ርእሱ ዝኸኣለ ዓብዪ ሳይድ ኢፌክት ስለ ዘለዎ ኣይወሃቦምን እዩ። እቲ ናይ ኣንግዛይቲ መድሃኒት ብዙሕ ግዜ ዝጅምርዎ፣ ኣይ ጌስ ኣብ ስዊድን ካብ 8 ዓመቶም ጀሚሮም ኣለዉ። ኣብ ኣሜሪካ ከምኡ 8 ዓመት ኣከባቢ ይጅምሩ ኣለዉ። ዝበዝሕ ቅድሚ ሕጂ ዝነበረ ግን ካብ 10፣ 11 እንዳሓር እዮም ዝህብዎ። ግን ሕጂ እንታይ ይበሃል ኣሎ? 8፣ 10፣ 11 እንድሕር ሓሊፎም ሌት ይኸውን ኣሎ። እቲ ብዝበለፀ ክመሃርሉ ዝኽእሉ ግዜ ኤርሊ ኤጅ እዩ። ሶ እቲ ኤርሊ ኤጅ ምስ ወድእዎ ናብቲ ምስ ኣተው እንታይ ሽሙ ተኾኑ ሲ ብዙሕ ካቨር ክግበር ኣለዎ ድሕሩ ዝብል ኣተሓሳስባ ዴቨሎፕ ስለ ዝገብር ዘሎ ኤርሊ ናይ ምሃብ ይጅመር። ወላ በቲ ሳይዝ ወላ እንታይ ሽሙ ምስ ዶክተር ካብ ምምኻር እሳቶም እዮም ዝውስንዎ። ወሳኒ እዩ ሳይዝ ናይቲ ቆልዓ፣ እቲ መድሃኒት እንታይ ሽሙ ካፓሲቲኡ ክሳብ ክንደይ ከም ዝኾነ ከዓኒ ብሚሊግራም ድዮም ብእንታይ ሽሙ ገይሮም ከዓ እቶም ዶክተራት ይሕብሩኻ ማለት እዩ። ሶ the same ዲፕሬሽንን ፓርት ኦፍ ኢት እዩ። ሕጂ ኣይዞሌት ይኾኑ፣ ምስ ካልእ ቆልዓት ክፃወቱ ኣይክእሉን፣ ፍርሒ ኣለዎም። ሓደ ካብቲ ካብ ፍርሒ ትሪኦ ኣብ ረሃፅ ኣብ ኢዶም ርህፁ፣ ቲሚድ ዝኾኑ፣ ሰብ ዓው ኢሉ ተተዛሪቡ ኣብ ዝኣትውዎ ጠፍኦም። እዚታት ሕጂ ምስ ዲፕሬሽን ከዓኒ ኣብ ዲፕሬሽን ትሪኦ ኢኻ። ሶ ነዚ ከዓ ከመይ ጌርካ፣ ናቱ ቤታ ብሎከር ኣለዎ። ነቲ ናቱ ወይ ጋባ ብሎከር ይብልዎ። ንሱ እቶም ዶክተራት ንሱም ቀልጢፎም ኣይህብዎም እዮም። ሶ ዕድመ ወሳኒ እዩ እምበር እቲ ኣንግዛይቲ ይኹን ዲፕሬሽን ኣብቶም ኦቲዝም ዘለዎም ቆልዑት ንሪኦ ኢና። ግን እሳቶም እቶም ኦቲዝም ዘለዎም ቆልዑት ከዓኒ ናቶም ዝኾነ ዲሌይ ዝገብሮም፣ ናቶም ዝኾነ ዝፀልዎም ኣሎ። ከምዚ ዝበልናዮ ሓንቲ መፃወቲት ማይ ኣብ ሓንቲ ታኒካ he can play the same፣ የፍስሳ መሊሱ ማይ መልኣ፣ የፍስሳ ኣብቲ እንታይ ሽሙ መሊሱ ማይ መልኣ፣ he could go for hours፣ ንሰዓታት ክኸይድ ይኽእል እዩ። ሶ እዚ ሕጂ ኣይዞሌሽን እዩ። እንታይ እዩ ዝኸውን ዘሎ? ይጉዳእ እዩ ዘሎ። ሶ ኣይ ጌስ እዚ ሞር እንታይ ሽሙ ዳገፍሐ ዳገፍሐ ስለ ዝኸይድ ናብቲ ሕቶታት ንኸድ። ፍልልዮም ከ ኣብ ንኣሽቱ ቆልዑትን እቲ ኣብ ቲኔጀር ዘሎ ትሕቲ ዕድመ ዘሎ ብኸመይ ጌርና ክንፈልዮ ንኽእል? ንኣብነት ሲ ካይፈለይዎ ህፃን ከሎ ቲኔጀር ምስ በፀሐ እንድሕር ደኣ እቲ ኣውቲዝም ክረአ ጀሚሩ ከመይ ጌርካ ክትለልዮ ትኽእል? ወይ እውን ኣብ ህፃን ኦቲዝም ኣብ ቲኔጀር ምስ ኣተወ ኣይኮነን ዝረአ። እቶም ኣንለስ ከም ናይ ቴክኖሎጂ ወይ ናይ ንበል ኣብ ዓድና ድዩ ኣብ ገለ ድዩ ምስ ዓበየ ክረአ ክእል ይኸውን፣ እቲ ሰብ ከለልዮ ክእል ይኸውን። እንታይ ሽም ግን ኣብዚ እንድሕር ናብ ሓኪም ዝኸይድ ኮይኑ ቆልዓ ኣውቲዝም እንድሕሪ ሓቲትካዮም ካብ 18 ወርሒ ጀሚሩ እዩ ዝልለ። ደሓረይ ቀስ ኢሉ ዝመፅእ ኣይኮነን። ኣብ 3 ወርሒ ሪግረስ ሞር ዳገበረ መፅእ እቲ ቆልዓ። ኣሚን ካብ 3 ዓመት ንደሓር ሞር ሪግረስ ዳገበረ ክመፅእ ከሎ ክትሪኦ ስለ ዝኾነ ካብኡ ጀሚርካ ተዘይ ሓቢእካዮ፣ እንታይ ሽሙ፣ ወይ ቨሪ ማይልድ ኮይኑ ተዘይ ከይገዲፍካዮ ኣይረአን እዩ ትብሎ ነገር ኣይኮነን። ግን ነታ መሰረታዊት ዝኾነት ሕቶ ግን ኣብ መንጎ ንኣሽቱን ኣብ መንጎ ኣጉባዝ ንበሎ መንእሰያትን ከመይ ጌርካ ትፈልዮ ወይ እንታይ እዩ ትፍልልዩ ብዝብል፣ ኣብ ኖርማል ቆልዑት ንረኣይ፣ ኣብ ቲፒካል ዝኾኑ ቆልዑት እንድሕር ርኢናዮም፣ እቶም ቲፒካል ቆልዑት ኣብቲ እንታይ ሽሙ እንድሕር ወሲድካዮ ኣብቲ ንኡስ ዕድመኦም ክትቆፃፀሮም ትኽእል ኢኻ። እዚ ግበር፣ እዚ ኣይትግበር፣ እዚ ኩን፣ እዚ ኣይትኹን ክትብሎም ትኽእል ኢኻ። ሕጂ ኮይኑ ግን ዳዓበየ ክመፁ ከለዉ እቶም ቆልዑት ኣብ ሚድል ኤጅ ክኣትዉ፣ ማለት ኣብ ያንግ ኣዳልት ኢና ንብሎም። ያንግ ኣዳልት ክኣትዉ ከለዉ ናይ ባህርያት ለውጢ የምፅኡ እዮም። ሶ እቲ ቢሄቪየር ንባዕሉ ኦቲዝም ቢሄቪየር ኮይኑ ክነሱ ኣብ ልዕሊኡ ከዓ እቶም ቆልዑት ዳዓበዩ ክመፁ ከለዉ ከዓኒ እቲ ኔቸር ዝህቦም ለውጢ ኣሎ። እቲ ናይ ፒዩበርቲ ዝበሃል በዚ ናይዚ ዓዲ ወይ ጉብዝና ኣሎ። ሶ እቲ ጉብዝና ኣነ ዝፈልጦ ኣነ ዝበልክዎ ዝበሃል ነገር ክመፅእ እዩ። ሕጂ እንታይ ትመፅእ ማለት እዩ? ብቐሊል ደይምቕባል ክመፅእ እዩ፣ ብቐሊል ደይምርድዳእ ክመፅእ እዩ። ኣብዚ ሕጂ ብዙሕ ክንጥንቀቕ ዘለና፣ ኣቐዲምና ምስቶም ቆልዑት ፅቡቕ ሪሌሽን ክንጅምር ኣለና። ፅቡቕ ርክባት ክህልወና ክኽእል ኣለዎ። ክዛረቡ ክንገብሮም ክንክእል ኣለና። ካብ ብሓይልን ብንታእሽሙን ኣብቲ ንኡስ ዕድመኦም ተዛሪቦም ክገልፅሉ ዝኽእሉ ኩነታት እንድሕር ኣሎ ኮይኑ፣ ደሓረይ ምስ ዓበዩ ከዓኒ ተዛሪቦም ክገልፁ ከም ዝኽእሉ ዕድል ኣለና ማለት እዩ። ሶ ነቶም ቆልዑት ከመይ ጌርና ኢና መጀመርያ ንትብዖም ወይ ከመይ ጌርና ኢና ነዘጋጅዎም ወሳኒ እዩ። ኣብቲ ንኡስ ዕድመኦም ከመይ ጌርና ነቕርቦም፣ ኣብቲ ንኡስ ዕድመኦም እንታይ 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 ክፈልጡ ከም ዘለዎም፣ ካብ ብሓይሊ ድዩ ብዘረባ ተዛሪቦም ከእምኑ ክኽእሉ ከም ዝኽእሉ ምግባር፣ ሞር ኮሚኒኬቲንግ ክገብሩ ከም ዘለዎም። ምክንያቱ ዳዓበየ እንድሕር ከይዶም እሞ ኦቲዝም ዘለዎ እንድሕር ኮይኑ ድሕሩ ዝመፅእ ምስቲ ጉብዝና ዝመፅእ ሓይሊ እንድሕር ብዘረባ ናይ ምርድዳእ ኣይ ስቕ እዩ ዝብል ስቕ እዩ ዝብል ክንብሎ ፀኒሕና ኣብ ምስቲ ጉርምስና ምስ መፀ ኣብቲ ጉብዝና ምስ መፀ እቲ ኦቲዝም ሪፍሌክት ክገብር ይኽእል እዩ። ሓድሽ ስለ ኮይኑ ዘይኮነ ግን ክልተ ቢሄቪየር ማዕረ ማዕረ መፅእ ኣሎ። ሓደ እቲ ናይ ጉብዝና ቢሄቪየር ኣሎ፣ ካልኣይ ከዓ እቲ ናይ ኦቲዝም ኣሎ። እዚ ክልቲኡ ብሓንሳብ ከኺዶ ክኽእል ኣብቲ ንኡስ ዕድምኡ ብዘረባ ብምርድዳእ ክኸይድ ተዘይክኢሉ፣ እንድሕሪ ንገንሖም ኮይንና ንሃርሞም ኮይንና ብፍላይ ንህዝብና ሓደ ነገር ክሕብሮ ዝደሊ ቆልዓ ክህረም የብሉ። ብፍላይ ኣብ ኦቲዝም ዘለዎ ቆልዑት። ምክንያቱ ምህራም እንድሕሪ ምሂርካዮም ፅባሕ ከዓ ክሃርሙኻ እዮም፣ ኣይትረስዑ። እዚኣ ንኩላትና ዝነግሮ፣ ንኩሉ ሓበሻ ዝነግሮ እየ። እንድሕሪ ትሃርሞም ኮይንካ ፅባሕ ከዓ ክሃርሙኻ እዮም። ስለዚ ብዝከኣል መጠን ቆልዓ ኣብ ኦቲዝም ምስ ዘለዉ ቆልዑት ኮሚኒኬት ክገብሩኻ፣ ከረድኡኻ ክፍትኑ፣ ክዛረቡኻ ክፍትኑ ኢኻ ክትገብር ዘለካ እምበር፣ ገኒሕካ፣ ኮሪኻ፣ ሃሪምካ እንታይ ሽሙ፣ ንግዚኡ ኣብቲ ንኡስ ዕድመኦም መስመር ከተትሕዞም ትኽእል ትኸውን። ኣብቲ ምስ ጎበዙ ኸ ኣብ ዘይተሃርሞም ደረጃ ምስ በፅሑ ኸ ከመይ ኢኻ ክትገብር? ሶ ኣብ ግዜ ንእስነቶም ብዘረባ ክንረዳዳእ፣ ብዘረባ ሓሳብ ንሓሳብ ክንረዳዳእ ብጣዕሚ ወሳኒ እዩ። ሶ እቲ መንጎ ንኡስ እንታይ ሽሙ እዞም ኦቲዝም ዘሎን ኣብ ንእስነት ኣብ ምስ ዓበየን እቲ ዝዓበየ ኣብ ንእስነቶም ሰሪሕና እቲ ኣብ ግዜ ጉብዝንኦም ክንቅርቦም ክንክእል ኣለና። እሱ ጥራሕ እዩ ክብል ዝኽእል። እንድሕር ዘይቀሪብካዮም ኣሸጋሪ እዮም ክኾኑ። ኦኬ። Thank you. ምክንያቱ ሕጂ ሲ ኣብዚ ከም ሓሳብ ገይረ ከቕርቦ ዝደለኹ ንቆልዑትና IEP ዝበሃል ኣሎ። I hope ኣብኡ IEP ይህሉ ኸውን። ንሓደ ቆልዓ ብንእሽተይ ከሎ ኩሎም ኦቲዝም ዘለዎም ሓደ ኣይኮኑ። ሓደ ዲያግኖዝ ምስ ኮነ በቲ ዶክተር ኦቲዝም ኣለዎ ምስ በለ ናብቲ BCBA ወይ ናብቲ እንታይ ሽሙ ምስ መፀ ኢንዲቪጅዋል ዝኾነ ናይቲ ቆልዓ ንዕኡ ዝምልከቶ ንዕኡ ዝኸውን IEP ኢኻ ተውፅኣሉ። ኢንዲቪጅዋል ፐርሰናል ስኪል ኢኻ ተውፅኣሉ። ሕጂ እንታይ እዩ ዝጎድሎ፣ ኣብ ምንታይ ክሰርሕ ኣለዎ ኢኻ ትብል። እዚ ምስቲ ቆልዓ ናቱ ዝኾነ ክትሰርሕ ከለኻ ኢንዲቪጅዋላይዝድ ኤዱኬሽን ፕሮግራም ክትሰርሓሉ ከለኻ ነቲ ቆልዓ ክትቅርቦ ከለኻ ኣብ ዳሕራይ ተቐሪቡ እዩ ዝኸይድ። ናይ ምዝራብ ክእለቱ ማዕቢሉ፣ ናይ ብፍላይ እቶም ኣብ ሃይ ለቨል ዘለዉ፣ እቲ ናይ ሓደ ሓደ ግዜ ስፒች ክገብሩ ከለዉ ብምንም ዓይነት ትስንብድ ኢኻ። ካብ ማንም ሰብ ንላዕሊ ስፒች ክገብሩ ትሰምዖም። እቲ ከመይ ጌርካ ቀሪብካዮም እዩ ወሳኒ። ስለዚ ደቅና ክንቅርቦም ኣለና ኣብ ንእስነቶም። ኦኬ። Thank you ዳዊት ሓውና፣ ቀኒየልና። ኣውቲዝም ዘለዎ ቆልዓ ኸ ስፖርት ክገብር ፅቡቅ ዶ? ስፖርት ንኩላህና፣ ስፖርት ንኩላህና። ግን እንታይ ኣሎ መስለኪ፣ ፉሊ ዲስኤብልድ ዝኾኑ ኣለዉ። So ፉሊ ዲስኤብልድ ኮይኖም ከለዉ ሲ ክንገብር ኣይንኽእልን ኢና ብለኺ። ኦፍ ኮርስ ኣይክእሉን እዮም። ግን ንበል ሕጂ ዓይኒ ንባዕሉ ኣይ ሙቭመንት ኤክሰርሳይዝ እዩ። ኣፃብዕቲ ምንቅስቃስ ማለት እዚ እንታይ ኢና ንብሎ፣ ሞተር ሙቭመንት እዩ ዝበሃል ኣብዚ ዓዲ። ፋይን ሞተር ሙቭመንት ኦር ሬጉላር ሞተር ሙቭመንት። ኩዕሶ ኮፍ ኢሎም ከለዉ ከቐብሉኻ፣ ኩዕሶ ክድርብዩልካ፣ እንታይ ሽሙ ንባዕሉ ወሳኒ እዩ። ብፍላይ ኣብ ግዜ ንእስነቶም እዚ ስፖንጅ ዝኾነ ነገር ክፀምቁ ከብሉ ከተትሕዞም፣ እዚ ስፖርት እዩ። ሕጂ ካብቶም ቶታሊ ዲስኤብልድ ዝኾኑ ዓብዪ ኣብ ዊልቸር ኮይኑ ክጎይ ከብል ወላ ተዘይከኣለ ኣብኡ ኮይኑ ክገብሮ ዝኽእል ግን ብዙሕ ኣሎ። ነቲ ናይ ህልው ዝኾነ ጭዋዳታቱ ከስርሖ ዝኽእል ስፖርትታት ኣሎ። ከከም እንታይ ሽሙ ምስ ኦቲ ክትዛረበሉ ትኽእል ኢኻ። እቶም ኦኩፔሽናል ቴራፒስት እንታይ እንታይ ክገብር ከም ዘለዎ ሕብሩኻ እዮም። ንበል ሕጂ በፃብዕቱ ከልዕል እንድሕር ዘይክእል ኮይኑ ከመይ ጌርካ በዚ ብመንቀርቀር ልዕል፣ ካብ መንቀርቀር ነቲ መንቀርቀር ምሓዝ ምስ ጀመረ ብኢዱ ከመይ ገይሩ ልዕል። እዚ ንባዕሉ ኤክሰርሳይስ እዩ፣ ስፖርት እዩ። እቶም ኣብ ደሓን ኩነታት ዘለዉ ግን ዝተፈላለየ ኩዕሶ ክፃወቱ እንድሕር ክኢሎም ኣብ ዘይጉድእሉ ቦታ ኣነ ኣሜሪካን ፉትቦል ኣቲኹም ኣፃወትዎም ኣይብሎምን። ግን ኣብ ባክያርድ ወይ ኣብ ዝኾነ ቦታ ወሲድካ ፍሪ ስሮው ባስኬት ምድርባይ፣ ድሪፕል ምግባር፣ ዎክ ምግባር ቀሊል ቀሊል ነገራት እዩ። እቲ ጌም ፈሊጦም ክፃወትዎ ኣለዎም ማለት ኣይኮነን። ግን ኣብቲ ፊልድ ኣትዮም እንድሕር ጎዮም ፍርቂ ሰዓት ሓደ ሰዓት እንድሕር ጎዮም እንድሕር ርሂፆም ብጣዕሚ ብጣዕሚ ሓጋዚ እዩ። So ነዞም ቆልዑት እዚኣቶም ስፖርት ናይ ግድን እዩ። ካባና ንላዕሊ እንዳውን ንዓታቶም ስፖርት ድልዮም ተበልኩ ብዘይ ምግናን እዩ። ኣውቲዝም ዘለዎ ቆልዓ ንኣብነት ክመሓየሽ ይኽእል እዩ ኢልካኒ። ብዙሕ ግዜ ግን ብኣመጋግባ ወይ ከዓ ብማልቲቪታሚን ሂብካ ኸ ነዚ ቆልዓ ካብቲ ዝነበሮ ክተመሓይሾ ትኽእል ዶ? ክትሕግዞ ትኽእል ብኣመጋግባ? ኦኬ፣ እዚ ሊትል ኮምፕሊኬትድ እንድዩ። ኣነ ንዝኾነ ሰብ ኦቨር ደ ካውንተር እዚ ማልቲቫይታሚን እዚ እንታይ ሽሙ ከይደ ክወስዶ ክህቦ ክትብል ኣይቅበሎን እዩ። ስለምንታይ ንዝብል መልሲ ክንከይድ እንድሕር ኮይና እንታይ መስለኪ? እቶም ብዛዕባ ኦቲዝም ኢና ንዛረብ ዘለና። ኦቲዝም ዘለዎም ቆልዑት ኣትሊስት ካብቶም ሬጉላር ቆልዑት ሸሞንተ ዕፅፊ ናይ እንታይ ሽሙ ሽግር ኣለዎም። GI ፕሮብሌም ኣለዎም። ናይ ምግቢ ናይ ምብላዕ ናይ መዓናጡ ናይ እንታይ ሽሙ ሽግር ኣለዎም። ካብ ሬጉላር ቆልዑት ይበዝሕ። ድሕሪ ስለምንታይ ኢልና እንድሕር ወሲድና ሜይቢ እቲ መድሃኒት ዝወስድዎ ክኸውን ይኽእል። ካልኣይ እቲ ዝምገብዎ ምግቢ ሴሌክቲቭ ስለ ዝኾኑ ሓደ ዓይነት ምግቢ ጥራሕ ዝወስዱ። ሕጂ ሜይቢ ኦትስ ጥራሕ ዝበልዕ ሓደ ዓይነት ምግቢ ዝበልዕ ቆልዓ ክኸውን ይኽእል። ምንም ካልእ ዓይነት ዘይበልዓልካ ወይ ናጌት ጥራሕ ዝበልዕ ቆልዓ ክኸውን ይኽእል። እሱ ንባዕሉ ሳይድ ኢፌክት ኣለዎ። ፉድ እንታይ ሽሙ ኣሎ፣ ቴራፒ ኣሎ። ፉድ ቴራፒ ክንገብረሎም ፅቡቅ እዩ። ዝተፈላለየ ምግቢ ክበልዑ፣ እንታይ ሽሙ ዝኾነ ፋይበር ዘለዎ፣ ካልእ ዘለዎ፣ ቫይታሚን ዘለዎ ክወስዱ ፅቡቅ እዩ። እዞም ናህና ቆልዑት እዚኣቶም ብዙሕ ግዜ ካብዚ ዝተበገሰ እንታይ ኣለዎ? ዲያርያ ኣለዎም ወይ ኮንስቲፔሽን ኣለዎም፣ እዚ ውፅኣት ወይ ድርቂ ክብደን ናይ ከብዲ ድርቀት ኣለዎም። ሕጂ እዚ ሓደ ካብቲ ዝምገብዎ ክኸውን ከሎ ኣይንረስዕ። ኣብ ዓበይቲ እንድሕሪ ኣስተውዒልና ዲፕሬሽን ዘለዎም ሰባት እንድሕሪ ርኢኻ ወይ ኣንግዛይቲ ዘለዎም ሰባት እንድሕሪ ርኢኻ ማዕረ ማዕረኡ ከዓ እንታይ ሽሙ ኣለዎም? ናይ ከብዲ ድርቀት ኣለዎም ወይ ሪፍሌክስ ኣለዎም። እዚ ናይ ቀሓር ስምዒታት ኣለዎም። እዚ ኣብቶም ኦቲዝም ዘለዎም ጥራሕ ዘይኮነ ወላ ሬጉላር ሰብ ዲፕሬሽን ዘለዎ ዝረአ እዩ። እዚ ሓደ ኣካል ናይቶም ቆልዑት ኣብ ኣንግዛይቲም ኣብ ዲፕሬሽንም እንታይ ሽሙ ምስኦም ዝኸይድ እንድሕር ኮይኑ እዞም ቆልዑት እዚኣቶም ናይ ግድን ኮንስቲፔሽን ክህልዎም እዩ፣ ናይ ግድን ዳያርያ ክህልዎም እዩ። ተርእዮታት ኣሎ፣ የለን ማለት ኣይኮነን፣ ኣሎ። ገሊኦም ከዓ እግዚኣብሔር ይመስገን ፅቡቅ ኣለዉ፣ ወላ ሓንቲ ከምኡ እንታይ ሽግር ዘይብሎም ኣለዉ። ስለ ዝኾነ እንታይ ኢና ክንገብር ንኽእል ነዞም ቆልዑት እዚኣቶም? ከማይ ከም ዳዊት ስቕ ኢልካ ኦቨር ደ ካውንተር ምውሳድ ዘይኮነ በዚ ስፔሻላይዝ ዝኾኑ ኣለዉ። ሽንቲ ወስዱ፣ ደም ወስዱ፣ ፑፑ ወስዱ። ደን እንታይ እቲ ሽግር? ጠንቁ እንታይ እዩ? እቲ ናይ ኣመጋግባ ለውጢ ክግበር ዘለዎን ማዕረ ማዕረኡ ክኸይድ ዘለዎ ቫይታሚን ዝእዝዙ ኣለዉ። ዶክተራት ነዚ ዘፅንዑ ኣለዉ። ሶ እቲ ዝበለፀ ምስዚኣቶም ተማኺርካ ምውሳዱ ዝበልፅ እብል። ካብ ወዲ ገለ ኦቲዝም ኣለዎ እሞ እሱ ዝወሰዶ እንታይ ሽሙ ጠቒምዎ ኣነ ከዓ ከምዚ ክገብር ኣይ ገስ ምስ እዚ ዘሎ ናይ ዕድመና ቴክኖሎጂ ብዙሓት እንታይ ሽሙ ኣሎ። ካልእ ትረፊዶ ንሃብቲ ጎቱ ዶክተር ኣለዉ። ኣነ እኮ ሓንቲ ሓበሻ እየ ዝፈልጥ ኢትዮጵያዊት ኣላ። እንታይ ሽሙ ትገብር ካብ ገዛኣ ኣብ ዘለኻዮ ዓዲ ኣብ ሙሉእ ኣሜሪካ እንታይ ሽሙ ትገብረልካ ዶክተራት ኣለዉ። ናብ ዶክተር ከይድካ እቲ ዝውሰድ ደም ይኹን ሕጂ ኣብ ቴክሳስ ዘለዉ ቆልዑት ኣብዚ ኮይኖም ደም ህቡ ናብ ዝተወሰነ ዶክተር ትልእኾም። እቲ ዝተወስደ ደም እቲ ዝተወስደ ናይ እንታይ ሽሙ ዘሎ ኩሉ ካቨር ንሳ ገይራ ንስኻ ናብኦም ጥራሕ ከይድካ ትገብር። ካብኡ ዘሎ ዳይሬክት ምስኣ ኢኻ ትራኸብ። ንሳ ካብቲ ናቱ ሪዛልት ሓበሬታ ወሲዳ እዚ ድዩ ዝበልዕ ብፍላይ ኣብ ናይ ሓበሻ ሕጂ ንሳ ኣብ ናይ ሓበሻ ምግቢ እንታይ ከም ዝበልዕ ትፈልጥ እያ። ኣይ ናይ ጣፍ ይበልፅ፣ ኣይ ናይ ስጋ ይበልፅ፣ ምስኡ ማዕረ ማዕርኡ ከዓ ኣይ ናይ ሳፕሊመንት ክወስድ ኣለዎ ትሕብረካ። And I was hearing positive report ብዛዕባኣ። I guess ሊያም ትፈልጣ ትኸውን እያ። ኣነ እኳ ብሽማ ጥራሕ እየ ዝፈልጣ እምበር ብታ ሽማ ኣይፈልጣን እየ፣ ኣዛሪበያም ኣይፈልጥን እየ። ግን ፖዚቲቭ ዝኾነ ፊድባክ ስለ ዝሰማዕኩ እየ ዝሕብረኩም ዘሎ። እና the same ኣብ ዓዲ እንግሊዝ ከዓ ከምኡ ክህሉ ክእል እዩ። ኣሕዋትና ክህልዉ ክእሉ ወይ ክህልዋ ክእላ። ኣብ ልዕሊኡ ግን ሳይንቲፊክ ዝኾነ ክኸውን ከሎ ተመራፂ። እቲ ካባኻ ክወስዱ ናይ ሓደ ቆልዓ ካብ ሓደ ቆልዓ ፍሉይ እዩ። ሶ እንታይ እዩ ፍሉይ ዝገብሮ? መፅናዕቲ ክገብሩ ኣለዎም። ምክንያቱ እቲ ስቱል ቴስት ዝወስዱ፣ ዩሪን ቴስት ዝወስዱ፣ ብላድ ቴስት ዝወስዱ ካብኡ ተበጊስካ እንታይ እዩ እንታይ ሽሙ እንታይ እቲ ኩነታቱ ትፈልጥ እምበር ብፍላይ ሕጂ ኣብ ቆልዑትና እንድሕር ርኢኻ ምናልባት ኣየስተብህሎንም፣ ግን ከምዚ እንዳገበሩ ጎረሮኦም ስቕ ኢሎም ዝፃወቱ ዝመስለካ ሪፍሌክስ እዩ፣ ስለ ዘይዛረቡሉ እዩ እምበር ጎረሮኦም ሒዞም ከምዚ ገይሮም ኣብ ኣፍ ልቦም ሓኩ that is ናይ ሪፍሌክሽን ውፅኢት እዩ። So my advice is ኣብዚ ከም ዝግበሩ እዚ ፅቡቅ እዩ ዝብሎ ነገር የብለይን፣ ግን ምስ ዶክተራት ኣብዚ ፊልድ እዚ ኣብዚ መስመር እዚ ዘለዉ ሰባት ስለ ዘለዉ ምስኦም ምዝርራብ እቲ ዝበለፀ ገይረ ወስዶ ኣነ። Thank you። ሕቶ ኣላትና ካብ ኮመንት እዮም ፅሒፎም ሄለን ዕቋይ። ኣውቲዝም ዘለዎ ቆልዓ ምስ ዓቢ ኣብ 45 ዕድመ ንላዕሊ ምስ በፅሐ ናይ ኣልዛይመርስ ናይ ምጥቃዕ ዘለዎ ልዑል እዩ ይበሃል እሞ ሓቂ ድዩ? ሓቅነት ኣለዎ ድያ ትብል ዘላ? እቲ ኣብቲ እንታይ ሽሙ ብመጠኑ ብዝሕ ኢሉ ይረኣየካ እዩ። ግን ኩሎም እቶም ኦቲዝም ዘለዎም ዘይኮኑ፣ ምክንያቱ እንድሕሪ ሓደ ካብቲ ናይ ኦቲዝም እንድሕር ርኢናዮ እቲ እንታይ ሽሙ እዩ፣ እንታይ ኢና ኢልና? ሶሻል ስኪል፣ ኮሚኒኬሽን፣ ናይ ምርሳዕ ዘለዎ ክእለት እቲ እንታይ ሽሙ እዩ። ኣብ ኦቲዝም ሓደ እቲ ዝዓበየ ሽግሮም ናይ ምርሳዕ ክእለት እዩ። ብሳይንቲፊካል እንድሕር ወሲድናዮ ሾርት ሜሞሪ ኤንድ ሎንግ ሜሞሪ ዝበሃል ኣሎ። ሕጂ ዝበዝሕ ከማና ኣብ ሎንግ ሜሞሪ ኢና ስቶር ንገብሮ። ሕጂ ንስኺ ማንካ ልዕል ኣቢልኪ ሾርባ ክትሰትዪ ሽግር የብልክን። ወይ ምኽንያቱ እታ ሽግርኪ መኣስ እያ ነይራ? ኣብ 2 ዓመትኪ፣ ኣብ 3 ዓመት እታ ማንካ ምሓዝን እታ ሽሙ ምስታይን እያ ነይራ። ድሕሪኡ ግን ሓንሳብ ኣብቲ ሎንግ ሜሞሪ ምስ ኣተወ ኣብ ህይወትኪ ኣሎ እቲ ነገር እቲ። ኣንለስ ሓደጋ ኣጋጢሙካ፣ እቲ ኣብኡ ዘሎ ኒውሮናት ካልእ ነገር ተዘይጋጢሙ፣ it is always stored። ዳዓበኻ ክትከይድ ከለኻ ግን ኣብቶም ኒውሮናት ዝፍጠር ስሎው ዳውን ኣልዛይመር ደኣ ማዕረ ማዕረኡ የምፅኣልካ ማለት እዩ። ሕጂ እዚ ናይ ኣልዛይመር እንድሕር ወሲድናዮ ናይ ምርሳዕ ተኽእሎ እዩ። እቲ ኣብ ሎንግ ሜሞሪ ዝነበረ ይወፅእ ኣሎ ማለት እዩ። ወይ እቶም ኣብኡ ዘለዉ ኒውሮናት ትደኽሙ ኣለዉ ማለት እዩ። ሶ ካብቲ ሬጉላር ዘሎ ሰብ ኣብ ኦቲዝም ዘለዉ ቆልዑት ኣክቲቭ ዘይኮኑ ማለት እየ። እቶም ብዙሕ ግዜ ኮፍ ኢሎም ዘሕልፍዎ እንድሕረይ እዞም ገሊኦም ቆልዑት ሞር ኣብ ኮምፒውተር ክፃወቱ ዝውዕሉ፣ ወላ ዊልቸር ኮይኖም ኣክቲቭ ዝኾነ ሜንታሊቲ ዘለዎም እንድሕር ኮይኑ ኣብቲ ናይ ኣልዛይመር ዘለዎ ዕድል ፀቢብ እዩ። ምክንያቱ ኦልዌይስ እቶም ኒውሮናት እንታይ እዮም? ቨሪ ኣክቲቭ እዮም። እዚ ምስ ዓበኻ ዲፕረስድ ኮይንካ ኮፍ ዳልካ ኮፍ ዳልካ ክመፅእ ከሎ ኣብቲ ናይ ኒውሮን ዘለካ ምጥቃም ኣይትኩን እዮም ኒውሮናት። ባይ ዘ ወይ ከም በዓል ሴል ክመውት ከሎ ትካእ እዩ፣ ኒውሮን ክመውት ከሎ ኣይትካእን እዩ። ኒውሮን ክመውት ከሎ ካልእ ኒውሮን እዩ ተኪእዎ ዝሰርሕ። እንድሕር እቲ ካልእ ኒውሮን እቲ ናቱ ስራሕ ተዘየፅኒዕዎ ኣኺልዎ ማለት እዩ። እቲ ነገር ተረሲዑ ማለት እዩ። ስለዚ ዋህዮታት ሲ ሓንሳእ ተመይቶም ሲ ድትክኦ የለን ኢኻ ትብል ዘለኻ? ኒውሮን ኣይትካእን እዩ። ግን ፕላስቲሲቲ ዝበሃል ኣሎ። ኒውሮን ፕላስቲሲቲ ይበሃል። ልትል እንታይ ሽሙ ክንከውን ኢና ኣብዚ ናብ ውሽጢ ክንኣቱ። እቶም ኒውሮናት ሕጂ ንበል ስትሮክ ኣጋጥሞ ሰብ፣ ስትሮክ መስ ኣጋጠሞ እቲ ዎክ ናይ ምግባር ዘለዎ ክእለት እንታይ ሽሙ ይኸውን? ይጠፍእ። ምክንያቱ እቶም ሓንጎል መልእኽቲ ተቐቢሎም ዘሕልፎ ናብቲ እግሪ ዝነበሩ ኣይሰርሑን ኣሎ። ነቶም ኒውሮናት ኣተሲእኻ ኣበራቢርካ ክትሰርሕ ኣይትኽእልን ኢኻ። ግን ሞር ኤክሰርሳይዝ ብምግባር እቲ ጥቕኦም ዝነበረ ካልእ ኒውሮን ተኪእዎ ክሰርሕ ትገብሮ ትኽእል ኢኻ። እቲ ስራሕ እንታይ ገብሮ? ዕፅፊ ገብሮ። ሓድሽ ዘይሰልጠነ ኒውሮን ኢኻ ከተሰልጥን። That's why ግዜ ዝወስድ ዎክ ንምግባር ወይ እቲ እዳው ንምንቅስቃስ ግዜ ክወስድ ዝኽእል፣ ማዕረ ማዕረኡ ከዓኒ ብዙሕ ክሰርሕ ዝደሊ። So the same እዚ ምስ ናይ ኣልዛይመር ከዓኒ ብዙሓት ኒውሮናት ስለ ዝሞቱና ክሞቱ ከለዉ ናይ ምትካእ ዘሎ ዕድል ከዓ ፀቢብ ስለ ዝኾነ ኣይትክኡን እዩ። ብካሊእ ኢኻ ክትትክኦም ዘለካ። ኣብ ናህና ቆልዑት ከዓኒ ፋንክሽናሊ እቲ ሓንጎሎም ሞር ኣክቲቭ ስለ ዘይኮነ ፅልዋ ኣለዎ። ክቡራት ተዓዘብትና ናይ ቴሌፎንና መስመር ሕጂ ከፊትና ኣለና። ሕቶ ወይ ርእይቶ እንተለኩም ደውሉልና ኢኹም። ላይቭ ኣብ ፌስቡክ ኣብ ዩቱብ እውን ስለ ዘለና ብዝተኻእለ መጠን ንኩሉ ሕብረተሰብና ክበፅሖን ክመሃርን ምእንቲ ሼር ግበርዎ ኢኹም። ይቐንየለይ። ቴሌፎን ኣለና መስለኒ። ሕቶ ከቕርብ እየ። ሓራይ። ሃንደበት ክዳግ የቐንየልና በዚ ተቕርቡልና ዘለኹም መጀመርያ። Thank you. ገንዘብቲ። ሰላም ዳዊት፣ እዚ ክዳውንቲ ምብላዕ፣ ጽፍርኻ ምብላዕ፣ ሃንደበት ምብካይ፣ ሃንደበት ምስዓም ካብ ምንታይ ይኸውን? ኣውቲዝም ዲያግኖስ ኣለዎ? ከም ብሓድሽ ዶ ክሊር ትገብርያ? ከይተጸበኻዮ ሱቕ ኢሎም ዝበኽዩ ማለት ድዩ? እታ ሕቶ እስከ ድገምያ ፍሬታ ሓፍተይ። ከምዚ ሃንደበት ምብካይ፣ ሃንደበት ጽፍርኻ ምብላዕ፣ und ክዳውንቲ ብቕድሚት ምብላዕ። ኦኬ። ሓደ ካብቲ ናይ እዚ ሓደ እቲ ናይ ኦቲዝም ተርእዮ እዩ። ብፍላይ እዚ ክዳን ምብላዕን ወይ ናይ ክዳን ታግ ዘይምድላይን ሓደ ካብኡታት ናይቲ ኦቲዝም ተርእዮ ኢልና እንወስዶ ክኸውን ከሎ፣ እቲ ሃንደበት ምብካይ ግን ብዙሕ ግዜ ምስቲ ኣካል ናይ ኦቲዝም እኳ ተበልናዮ፣ ኩሉ ግዜ ግን እንታይ ሽሙ ኣለዎም፣ እቲ ሓሳቦም ዘይምግላፅ ሽግር ኣለዎም። ወይ ሓደ ነገር ክርእይዎ ፀኒሖም ሕጂ ዝረኣይዎ ድሕሪ 10 ደቂቕ ወይ 5 ደቂቕ ንበይኖም ዘኪሮሞ ንሱ ነቲ ነገር ከም ደልዮም ይበኽዩ። ንስኺ ቶታሊ ኣብቲ ሰዓት እቲ እንታይ ከም ዝደለዩ ኣይትፈልጥዮን ኣለኺ። ምክንያቱ እቲ ኩነታት ሲ ድራይቭ ዳገበርኪ ትኸዲ ኣለኺ፣ ኣብ መገዲ ኣይስክሪም ርእዩ ፀንሕ፣ ከም ቲፒካል ቆልዓ ቀልጢፉ ኢዱ መልኪቱ ኣይስክሪም ክትህብዮ ደሊ። ግን እቶም ናህና ቆልዑት ሓደ ሓደ ግዜ ፀኒሖም ፕሮሰስ ገይሮም እዮም እቲ ሓሳብ ዝመፅእ። ወይ ገዛ ምስ ከዱ እቲ መገዲ ዝረኣይዎ ተመሊሶም ከም ብሓድሽ ኣብ ሓንጎሎም ፕሮሰስ ክኸውን ከሎ ንበይኖም ይበኽዩ። ሕጂ እንታይ ከም ዝደልዩ ኣብቲ ሰዓት እቲ ኣይርድኣካን እዩ። ነዚ ክንሰርሕ ዘለና እንታይ እቲ ዝዓበየ ኩሉ ግዜ ኮሚኒኬሽን ቢልድ ምግባር እዩ ምስቶም ቆልዑት። ከመይ ገይሮም እቲ ሓደ ነገር ዝሓትዎ ኩሉ ግዜ ብኢዶም ክወስዱ እንድሕሪ ኮይኑ ወይ ዘይዛረቡ እንድሕሪ ኮይኖም ሞር ኮሚኒኬሽን ክትፈጥሪ ምኽኣል ምስቶም ቆልዑት፣ ካብ ዘይተደለየ ወይ ዘይተፀበኽዮ ብኽያት እንታይ ምዃኑ ዘይፈለጥክዮ እንታይ። ካልኣይ ከዓኒ ከይተጋገና ከለና ቅርፀት ኣለዎም ብዙሕ ግዜ ደቅና። እዚ ኮንስቲፔሽን ቅርፀት ትገብረሎም እዩ። እዚ ቀሓር ቅርፀት ትገብሮ እንታይ ሽሙ ገብሮም የቃፅሎም እዩ። ሕጂ ነዚታት ኣፍ ኣውፂኦም ክነግሩኻ እንድሕር ዘይክእሉ ኮይኖም ታሚ ሃርት ክብሉኺ ተዘይክኢሎም ክበኺ ይኽእሉ እዮም። ግን they cannot point፣ ኣብ ከብዶም ኣይመልክቱልክን እዮም። ወይ ኣፍ ልቦም ስለ ዘቃፅሎም ዘሎ ነገር ኣይነግሩኽን እዮም። ግን ሱቕ ኢልካ ኣብ ኣፍ ልቦም ክሓኩ ገለ ትርኢ እዮም። ምክንያቱ ሓኺኾሞ እቲ ምቅፃል ብፍላይ ሓኺኾሞ ዝኸዱ መስሎም ብካምቺኦም ገይሮም ሓክዎ ኣፍ ልቦም። ሓደ ሕጂ እንድሕር ከምኡ ዝገብሩ ኮይኖም ናይ ኣሲድ ሪፍሌክስ ከም ዘለዎም እዩ ዝሕብረካ። ወይ all of a sudden ዝበኺሉ ሓደ ሓደ ግዜ ቅርፀት ክገብረሎም ከሎ እበኽዩ፣ ግን እንታይ ከም ዝኾነ ክሕብሩካ ስለ ዘይክእሉ ብኽያት እያ ታተቐሎም ንዕኦም። እና ብዙሕ ግዜ እንታይ ሽሙ ምግባር ጽቡቕ ነቶም ቆልዑት። ኣቤት። እንታይ ክትገብረሎም ኣለካ፣ እንታይ ክትሕግዞም ኣለካ ትብል ኣላ ነዚ ከምዚ? ብፍላይ እንታይ ሽሙ ከይሓመቕና ኩሉ ግዜ ናይ ደቅና እንታይ ሽሙ ምርኣይ ጽቡቕ እዩ። እቲ እንታይ ሽሙ ዝገድፍዎ ኣብ ሽቓቕ ክሸኑ እንታይ ሽሙ ክገብሩ ከለዉ እቲ ናቶም እንታይ ሽሙ ምርኣዩ ጽቡቕ እዩ። ሓኪምን ምዝራብ ጽቡቕ እዩ። ብፍላይ ብፍላይ እንድሕሪ ኮንስቲፔሽን ኣለዎም ከመይ ጌርና ኢና ንፈልጦ እንድሕሪ ኢልና፣ ከምዚ ዓኾር ናይ ኣጣል ዓይነት ኮይኑ ኣብቲ ማይ እንታይ ይገብር? ፍሎት ይገብር። ሕጂ ቀልቀል ምስ ወፁ all the way ንታሕቲ ኣይወርድን። እንድሕሪ ፍሎት ዝገብር ኮይኑ ሓደ ሳይን ናይ ኮንስቲፔሽን እዩ። እና ኮንስቲፔሽን ጥራሕ ዘይኮነ ፔን ኣለዎ ከምዚ ዓይነት ዘለዎ ቆልዓ። ወይ ከዓኒ ከምዚ ዝብለኪ ኣፍ ልቦም እንታይ ሽሙ ዝገብሩ ተኮይኖም ብካምቻ ገይሮም ሓኩ፣ ጎረሮኦም ይሕዙ። ግን ክነግሩኻ እንድሕር ዘይክእሉ ኮይኖም ሓደ ካብቲ እንታይ ሽሙ ንሱ እዩ። ስለዚ ብዙሕ ግዜ ኣብ ንሓኪም ቶታል ቼክ ኣፕ ምግባር፣ እቲ ደሙ ድዩ እቲ ናይ ፑፕ ወሲዶም ቼክ ምግባር ድዩ፣ ፅቡቅ እዩ፣ ሓጋዚ እዩ። ካብኡ ብዝተረፈ ግን ኮሚኒኬት ንክገብሩ ምትብባዖም ከዓ ብጣዕሚ ሓጋዚ እዩ። ሶሪ፣ ቴሌፎን ናብ ርእሲ ቴሌፎን ስለ ዝድወል ዘሎ ብዙሕ እቲ ድምፅኺ ክስማዕ ኣይጸንሐን። ግን ክገልጸልኪ ስለ ዝጸንሐ፣ I don't know፣ ሕቶ ካልእ ኣለኪ ድዩ? ምክንያቱ ቴሌፎን ስለ ዝድወል ዘሎ ካልእ፣ ፈይታ ሓፍተይ። እንደገና። እወ፣ ተመሊስኪ ስምዕያ ኢኺ። ቸክ ምባል እውን ኣለዎ። እዚ ሓደ ግዜ ከምዚ ናይ ጸባ ነገር እንተሰትዩሲ የጉስዖ ንላዕሊ ገጹ ይስሕቦ እዩ። ተራጊኡ ወፅእ ዶ? ከምዚ ኣራጊኡ ገለ ንብሎ ሲ ተራጊኡ ድዩ ዝወፅእ ወላስ ጸባ ስቕ ኢሉ እዩ ዝወፅእ? ይስሕቦ፣ እብል ይስሕቦ ንላዕሊ ገጹ የውፅኦ። ሕጂ ኦኬ። ሕጂ እዚ እቲ ኣሲድ ሪፍሌክስ ዝገብረሉ ከይህሉ ወይ እቲ ጸባ ከዓ ከምዚ ዝብለኪ ዘለኹ ጸባ ዘይተሰማምዖም ቆልዑት ከዓ ኣለዉ። ሚልክ ኢንቶለራንት እንድሕር ኮይኖም፣ ላክቶስ ኢንቶለራንት እንተኮይኖም እቲ ላክቶስ ፍሪ ዝኾነ እንታይ ጸባ ምሃቡ ከዓ ረብሓ ኣለዎ፣ ሕግዝ እዩ። ኦኬ፣ ሄሎ፣ ያ፣ ሕቶ ኣለኪ? እወ፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኺ? እግዚኣብሔር ይመስገን፣ ቴንክ ዩ ንሓገዝኩም። ሕቶ ኣለኒ። እሺ። ወደይ ብትምህርቲ ኮነ ዋላ ቀልጢፍካ ብሽቓቕ ምኻድ ብኩሉ ቁልጡፍ እዩ፣ ኮምፒቴቲቭ ኢጎ እዩ ዘለዎ። ግን ሳደንሊ ንእሽተይ ነገር፣ ኣብ ቅድሚኡ ዝቐመጣ ንብረት እንተዘየላ ቀልጢፉ መልትዳውን ይገብር፣ ሓሳቡ ክገልፅ ኣይክእልን። ካልእ ከዓ ኣብ ከምዚ ኣብ እኩብ ሰብ ክኸይድ ብዙሕ ፈቃደኛ ኣይኮነን። እንተኸይዱ እውን ብጣዕሚ እዩ ዝሓርቕ፣ ደስ ኣይብሎን እዩ። ነጊረዮም፣ ሪፈር ገይረዮ ኣለኹ፣ ግን ይፈርሕ። እቲ ኣነ ኣመና ምጭናቐይቲ ዳያግኖስ ምስ እንተ ገይሮሞ ወይ ከዓ እቲ ዘሎ ነገር ነጊርካዮም ሲ ንዕኡ ድሓር ዘምፃሉ ሳዕቤን ክህሉ ይኽእል ዶ? ከመይ እዩ እቲ ምትሓሓዙ ከዓ? ገለ መግብታት ኣብ ፊሊንግ ናቱ ኣይሰማምዖን እዩ፣ ብዙሕ ግዜ ኣንክሸስ ይኸውን። ኦኬ፣ ግን ብኦቲዝም ዲያግኖስ ኮይኑ ድዩ ወላስ ዲያግኖዝ ኣይኮነን? ኣይኮነን፣ ናብ ናይ ኦቲዝም ቲም ሕጂ ሪፈር ገይሮሞ ይፅበ ኣለኹ ንዕለት 29፣ ብኮቪድ ምክንያት ደንጊዩ። ኦኬ፣ ምክንያቱ ሓደ ካብቲ ሙሉእ ብሙሉእ ዲያግኖስ ምስ ኮነ እንዲ እቲ ዝበለፀ ክትዛረበሉ ትኽእል፣ ግን ሓደ እቲ ኣብዚ ግዜ እዚ ክሳብ እቲ ኩሉ ነገር ዝመፅእ ክትሰርሕሉ ትኽእሊ ነገር እንድሕር ኣሎ ኮይኑ፣ ግዜኺ ወሲድኪ፣ ቤተሰብ ኩልኹም በብግዜኹም እንታይ ሽሙ ኮሚኒኬት ምግባር ምስኡ፣ ምፅዋት፣ ምዕላል፣ ጌማት ምግባር፣ ዋን ቱ ዋን ወይ ከዓ ካልኦት ክፃወቱ ኣብ ጥቕኡ መፂኹም ትፃወቱ፣ ወላ እንሱ ኢንቮልቭ ክገብር ተዘይደለየ፣ ኣብ ልዕሊኡ እቲ እንታይ ሽሙ እቲ ዝደልዮ ኣቕሓ ኣብ ሓደ ቦታ ተዘይፀኒሕዎ ናይ እንታይ ሽሙ ሓደ ካብቲ ኦብሰሽን እዩ እዚ። ሓደ ነገር ንሳቶም በታ ዘቐመጥዋ እንተዘይኮይና ተመሊስካ እንድሕር ቀይርካሎም ዘይደልይዎ ኣለዉ። ሕጂ ነዚ እቲ ፓርት ኦፍ ካብቲ ባህርያቱ ሓደ እዩ። ነዚ ትቕይሮ ኖ ከምዚ ክኸውን የብሉን ዘይኮነ፣ ነቲ እንታይ ሽሙ ዝኾነ ማዕረ ማዕርኡ ካልእ ከምኡ ዝመስል ትዝርግሓሉ። ድሓረይ ካብኡ ዝተፈላለየ ዓይነት ኣሰራርዓ ተርእዮ። ኣይክቕበለካን እዩ፣ ሎሚ ይቅበልን፣ ፅባሕ ኣይቅበልን፣ ድሕሪ ፅባሕ ኣይቅበልን። ቀስ ዳበለ ግን እቲ ፊክሴሽን ክትቅይሮ ክትክእል ኣለካ። እዞም ቆልዑት ብዙሕ ግዜ ፊክሴሽን ኣለዎ። ሓደ ካብቲ እንታይ ሽሙኦም ፊክስድ ዝኾነ እንታይ ሽሙ ኣሎ። ኣብ ምግቢ እንድሕር ወሲድካ ፊክሴሽን ዝገብሩ ክትቀያይረሎም ክትክእል ኣለካ። እቲ መፃወቲኦም ከዓኒ ከተብክዮም ዘይኮነ ከመይ ገይሮም ኣብ ካልእ ቦታ ከይዶም ክፃወትሉ ከም ዝኽእሉ፣ ኣብ ሓደ ቦታ ጥራሕ ከም ዘይኮነ። ኣብ ልዕሊኡ እቲ ድሕሪ ዲያግኖዝ እንታይ ሽሙ ትገብርዮ፣ ግን ክሳብ ዲያግኖዝ ግዜ ከይወሰድኪ ኣብ ገዛ ምስኡ ምፅዋት፣ መፅሓፍ ምንባብ፣ ሓዊ ወይ ሓፍቲ እንድሕር ኣላቶ ፓራለል፣ ሕጂ ኣብዚ ፍልልይ ኣሎ። ፓራለል ጌም ዝበሃል ኣሎ፣ ኮኦፐሬቲቭ ጌም ንብሎ ኣለና። ፓራለል እንድሕር እሱ ምስ ተሓዊሱ ክፃወት ዘይደሊ ኮይኑ፣ ንሱ ይፃወት ንበይኑ ርእሱ ብዝኸኣለ ከምቲ ዝደለዮ፣ ካልእ ሓፍቱ ድዩ ወይ ወዲ ጎረቤት ድዩ ወዲ ዘመድ ኣብ ጥቕኡ ይፃወት ጥራሕ ኣይተሓዋወሱ። Then eventually the another 3-4 months ከዓኒ ባዕሉ እንዳተሓወሰ ክመፅእ እዩ። ናይ ግድን ተሓዊስኩም ተፃወቱ ኣይኮነን። ስቴፕ ባይ ስቴፕ እዩ። መጀመርያ ፓራለል ትፃወት፣ ካብኡ ናብ ኮኦፐሬቲቭ ፕሌይ ተእትዎም። ሓድሽ ሰብ እንተዘይመፅኡ፣ እቲ ዝመፀ ሰብ ምስ ለመዶ ከዓ ፀገም የብሉን። እወ፣ ሕጂ ዳወሰካሉ ትኸይድ ማለት እዩ። ቆልዑ ዳወሰካሉ ትኸይድ። ዳሓረይ ካብኡ ኢኻ ናብ እኩብ ትወስዶ። ሕጂ ናይ ግድን ምስ እኩብ ሰብ ክትከውን ኣለካ ኢልካ ከተገድዶ ግን መሊሱ ከም ዝሃድም ኢኻ ትገብሮ። ኣይሕግዞን። ኦኬ። ሕራይ፣ thank you። You're welcome. ኦኬ፣ ቴሌፎናት ክመፀና እዩ። ቅድሚ ዳሕራይ ስጋዕ ዝመፀና ግን ናብቲ ዘሎ ሕቶታት ክኣቱ፣ ከም ሕብረተሰብ ከይወዳእኹ ከለኹ መፂ ቴሌፎን። ኦኬ። ሄሎ። ሄሎ፣ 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 ሰምዓክ ኣለና። ኦኬ፣ ካብ መደብ ማህፀንሽ? እወ፣ ፅቡቅ ኣለኺ። ምናልባሽ ያ፣ ሕቶ ነይራትኒ፣ ሶሪ ከይሒዘኩም። ፀገም የለን፣ ሓራይ፣ እሺ። ደሓን። እዮ፣ ወዲ ኣለኒ፣ ወዲ 6 ዓመት። ኦኬ። ሕጂ ዝኾነ ዲያግኖስ ገለ ኣይሃብዎን ዘለዉ። ግን እንታይ ኣቢለሉ ኣነ ማለት እዩ፣ ከምዚ ዝሰምዖ ዝከታተሎ ማለት እዩ። ትምህርቲ ጀሚሩ ኣሎ ቀዳማይ ክፍሊ። እወ። ሕጂ ትምህርቲ በፂሑ መፅእ፣ ኦኬ፣ ኣብ ገዛ ይምህሮ እየ፣ ደሓን እዩ። ሕጂ እንዳምሃርኩ ከለኹ፣ ንኣብነት ምሂረዮ ሓንቲ እንድሕር ተጋግዩ፣ እዚኣ ፌል ጌርካ ኣለኻ ምስ ዝብሎ ብጣዕሚ ኣንፀርፅር፣ ብጣዕሚ ሓንቲ የንፀርፅር፣ ዝገብሮ ዘይፈልጥ፣ ንምንታይ ኣነ ይብለኒ። ያቆብ ክስታይ የብለኒ። ከም ካልኣይ ከዓ ሓንቲ ነገር ከይዱ ድምፅኺ ኣይስማዓንን ኣሎ። ሄሎ? ሄሎ? እወ፣ ድምፅኺ ጠፊኡ ፀኒሑ። ኦኬ፣ ሓራይ፣ እሺ፣ ቀፅሊ። እታ ክሳብ እታ ታሽሙ ሰሚዐኪ ኣለኹ። እንድሕር ተጋግዩሲ ኣይቅበሎን እዩ፣ ይኹሪ ወይ ይሓርቕ። ክሳብ ኣብኣ ሰሚዐኪ። ማለት እዩ። ሕጂ ትምህርቲ ኣርምለይ ይብለኒ፣ ምሽ ሰርሖ ነገር ሓንቲ ነገር ፌል እንድሕር ገይሩ፣ ንምንታይ ኣነ እዚኣ ፌል እገብር ኢሉ በቃ ስጋብ ዓይኑ ድሓር ድበኪ ኣይቅበሎን ማለት እዩ። ወላ ቁፅሪ 1 ተጋጊኻ ወይ ቁፅሪ 2 ተልካዮ። ከም ካልኣይ ከዓ ሓንቲ ነገር ይብል ማለት እዩ። ግደፍ ይብሎ። ኦኬ፣ ሕራይ፣ ይገብራ ምሽ በቃ ይኩሪ ርእየኒ። ፍሎ ሶሪ ማለት እዩ። ኣነ ሶሪ ብለኒ፣ ፀኒሑ ከዓ ይደግማ። ሶሪ ክብል መዓት እዩ፣ ግን ይደግሞ እሞ ክኩሪ ገለ ከዓ ኣይደልን። እወ። ኣብ ከምዚአን ጠባይ ናቱ ብጣዕሚ ድሓር ከም ዝበልካዮ ኣብ ትምህርቲ እንዳመሃርክዋ ከለኹ ነዚኣ ንእሽተይ ጓለይ እንታይ ገብረኒ? ንዑ እባ እንዳመሃርክዎ ከለኹ ነታ ንእሽተይ ጓለይ ዝኾነ ኣክቲቪቲ ካልእ ክገብረላ ትርኢ ስርሑ ገዲፉ እዩ። በቃ እንታይ ትገብር ኣላ? እንታይ ትገብር ኣለኺ ምስኣ? በቃ ምስኣ ቢዚ ምጥምማም። እዚአን ገለ ካብ ምንታይ ወይ እንታይ ክገብር ኣለኒ? ንእሽተይ ገለ ነገር። ወይ ከምቲ ዝበልክዮ ገና ብዛዕባ ናቱ ዘለዎ ኩነታት ኣብ ኦቲዝም እንታይ ሽሙ ኣይኮነን፣ ኣይተረጋገፀን። ግን ሓደ ካብቲ ክንገብሮ ዘለና ኣብኡ ሕጂ ክትገብርዮ ትኽእሊ ሲ ጌጋ ብዙሓት ኣይቅበልዎን እንድዮም። ወላ እሱ ጥራሕ ዘይኮነ ወላ ቲፒካልም ኣይቅበልዎን እዮም። ሕጂ እቲ ጌጋ ጌጋ ክግበር ከም ዝኽእል፣ ኣይደር ባዕልኺ ተጋጊኺ ወይ ሳምባዲ ኦልደር ካብኡ ዕብይ ዝበለ ዕድመ ዘሎ ተጋጊዩ ክርኢ ከሎ፣ ስሒቕካ ክትሓልፎ ከለኻ ንዕኡም ኣነም ክጋገ ክእል እየ ዝብል ኣመር ኣብ ሓንጎሉ ክገብር ትገብሮ ማለት እዩ። እንድሕሪ ተጋጊኻ ኢልካ እንታይ ሽሙ ገፅክ እንድሕሪ ዓቲብክሉ ደን ፈርስት ቲንግ ዝገብሮ ገፅኪ እዩ ዝሪኦ። እንድሕሪ ከም ተጋገ ጌጋ ኩሉ ግዜ ቅቡል ከም ዝኾነ ጌርካ ከተርእዮ ኣለኪ። ከምኡ ኮይኑ እሞ ዳሕራይ ጌጋ እንድሕር ጌጋ ብዝሕ ዝበለ ጌጋታት ገይሩ ካብቲ ትምህርቲ ክሃድም። ስለዚ ጌጋ ቅቡል ከም ዝኾነ ጌርኪ ክትምህርዮ ኣለኪ። ንስኽም ከም ትጋገይ፣ ንሱም ክጋገ ከም ዝኽእል፣ ሓፍቱም ከም ትጋገ፣ ዳድም ከም ዝጋገ፣ ኩሉ ክጋገ ከም ዝኽእል ጌርኪ ከተረድእዮ ኣለኪ። ወላ እንታይ ሽሙ እቲ ናይ ሓፍቱ ኣቴንሽን ሲኪንግ እዩ። ኣነ ንዓይ ጥራሕ ክትሰምዒ ዘለኪ እምበር ንዓ ክትሰምዒ የብልክን። ቅንኢ እዩ። ኣቴንሽን ኣነ ዝበል ኣነ ንዓይ ጥራሕ ስምዕኒ እዩ። እዝም ሕጂ ጌጋ እንታይ ክትገብሪ መስለኪ? ጌጋ ጌርካ ዝብል ነገር ኣይትንገርዮ። እንድሕር ጌጋ ኣሎ ኮይኑ let us do it። እንታይ ሽሙ ክገብር ከሎ ኩሉ ልክዕ ምስ ገበሮ እንታይ ሽሙ ሃይፐር ብዝኾነ መልክዕ ወይ ጉድ ፅቡቅ ጌርካ ኤክሰለንት ጆብ ገለመለታት ኢልክ ትፅሕፍሉ። ጌጋ ክገብር ከሎ ኸኒ ኤክሰለንት ጆብ ኢልክ ትፅሕፍሉ ምሽ? እዚኣ ከዓ ንዕርያ ከምዚኣ ጌርና ንስርሓያ ምሽ ትብልዮ። ለካ ወላ ጌጋም ገይረ ኤክሰለንት ክረክብ ይኽእል የብል። ሕጂ እቲ ኤክሰለንት ኩሉ ግዜ ንፅቡቅ ጥራሕ እንዲ ዝፅበየ ነይሩ። ጌጋም ገይሩ ኤክሰለንት ምስ ሃብክዮ ተቐባልነት ናይ ጌጋ ባዕሉ ዳመፀ ክመፅእ እዩ። እምበር ኣለዉ ቆልዑት ቶታሊ ዘይቅበሉ። እታ ካልኣይቲ ሕቶ ምስ ሓፍቱ እንድሕሪ እሱ ናይ ቅንኢ እዩ። ሶ እንታይ ሽሙ ትገብርሉ ታይም ትፈሊሎም ንክልቲኦም ቀስ ዳበልኪ። ሕጂ ናታ ሰዓት እዩ፣ ሕጂ ከዓ ናትካ ሰዓት እዩ። ስለዚ እታ ኣብቲ ሰዓታ ምስኣ ክትኮኒ ከለኺ ክቕበሎ ከም ዘለዎ ቀስ ኢልኪ ክትምህሪ ኣለኪ። ግዜ ክወስድ እዩ። ብፍላይ እሱ ንእሽተይ ዓብይ ተኮይኑ ቅንኢ ኣሎ፣ ንእሽተይ ተኮይኑ ከዓኒ ዘይምግዳስ ኣሎ። ኣነ ዝበልኮ ጥራሕ ስምዐኒ ክብል እዩ። ሶ እንታይ ሽም እንዳገበርካዮም ኢኻ ትኸይድ፣ ዳዛናቕካዮም ክትከይድ ኣለካ እምበር እንድሕሪ ምስ ንዓኣ ሳይድ ጌርክ ከዓኒ ሞር ካባኹም ክርሕቕ እዩ። ኦኬ፣ ያ ያ፣ ኣይ ኖው። እዋ ብዙሕ እዩ ከም ዝበልኩ እቲኣ ቅንኢ ካብ ኩሉ ቅንኢ ድያ ዋላ እንታይ ኣቴንሽን ከምዛ ክትዛረባ ዝፀናሕካ እንዴ ተኣሳሲረያ። እወ። ኦኬ፣ ደሓን ከምዚኣ ዝበልካና ክገብር እየ። ድሓር ከዓ ኣብ ትምህርቲ ቁሩብ እንታይ ይኸውን፣ ከምዚ ናይ ምፅዋት ሜላ መስለኒ ጉዱል ይብሎ እዩ። ዋላ እሰን ትምህርቲ ሓተን ፅቡቅ ይብላኒ፣ ግን ገዛ ምስ ተመልሰ እንታይ ይብለኒ፣ ማማ በቃ እኮም ኣይትርድኡንን ኢኹም ንዓይ፣ ኣብቲ ትምህርቲ ኣይተረድኡን እንቶም ቆልዑ ንስኹም ከ ኣይትርድኡንን ኢኹም ይብል። እንድሕር ምሳና ዝኾነ ነገር ደስ ዘይብሎ ኮይኑ ማለት እዩ። ኦኬ። ንምንታይ ኢኹም ዘይትርድኡኒ ገለ የብዚ። ሕጂ ኣብዚኣ ብኸመይ እንታይ ክትገብሮ ይኽእል? ኣብቲ ትምህርቲ ደቅቱም ደቂ ክላስ ዘይነግረና ከዓ እንታይ ተይሉ ከዓ ዛረብ እዩ ግን ዘይነግረና ከዓ። ሕጂ ቁሩብ ኣብዚ ወላ እተን መምሃራን ረኣይኦ ብለኒ፣ ግን ንሰን ፅቡቅ እዩ ውዒሉ ተፃዊቱ እዩ ጥራይ እንድብላኒ ግን ኣነ ከማይ ከመደ ከዓ ማለት እንታይ ሽም ተትገብሪ ፅቡቅ እዩ። ኩሉ ግዜ ምስቶም መምሃራን ንሱ ብዘይብሉ ምርኻብ ፅቡቅ እዩ። እቲ ኣብቲ ነቲ ቆልዓ ፒክ ኣፕ ትገብርሉ ሃታ ሃታ ዳበልካ ዘይኮነ ኣብ ካልእ ግዜ ከይድኪ ቆፀራ ጌርኪ ብስልኪ ኮፍ ኢልኪ እንትረዳድኢ ኦቨር ደ ዊንዶው መምህር ኣብ ዘይብሉ፣ ድሕሪ ዊንዶው ኣለዎም ኮይኑ ዊንዶው ቪዚት ትገብርዮ፣ ከመይ ኢንተርኣክት ትገብር ምስቶም ካልኦት ቆልዑት እና ኣብ ገዛ ክትሕግዝዮ ዝግበኣኪ ወይ ኣብ ገዛ ክትረድእዮ ዝግበኣኪ ዘሎ ነገራት ተሎ ከዓኒ ሓበሬታ ካብቶም መምሃራን ወሲድካ እቲ ኣሰራርሕኡ ምሕጋዝ እንድሕር ዝደሊ ኮይኑ ሓደ ቆልዓ ዶንት ኣቮይድ ሂም። ደሓረይ ምሕታት ጠጠው ከብል እዩ። እንድሕሪ ከምኡ ዓይነት ሪፒትድ ዝኾነ ባህሊ ፀባይ ኣርኢኽዮ፣ ንሱ ከምኡ ዓይነት ግምት ኣብ ሓንጎሉ እንድሕሪ ገይሩ ወላ ኣይተርእዮ ንስኺ ኣይሕግዙንን እዮም እንድሕሪ ኢሎም ፅባሕ ኣይክሓተክን እዩ ቁርብተይ ዕብይ ምስ በለ። Then that will keep him behind. ኦኬ፣ ታንክ ዩ። ቴሌፎናት ብዙሕ ስለ ንፅበ ዘለና ያ የቐንየለይ። እሺ፣ ታንክ ዩ፣ ታንክ ዩ። ብዙሕ ቴሌፎናት እዩ ዘሎ። ኣይ ቲንክ ኣብኣ ከለኹ ክድውለለን። ደሓን፣ you can talk. ሄሎ ሄሎ፣ ከመይ ኣምሲኺ? ሰላም፣ ከመይ ኣምሲኺ? እግዚኣብሔር ይመስገን። ሕቶ ርእይቶ ኣለኪ? እወ ኣለኒ። ሕራይ እሺ። ኦኬ፣ ሰምዓኪ ኣሎ። ሰምዓኪ ኣለና። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ደሓን። ዘብል ፅቡቅ መደብ ይከታተል ኣለኹ። ደስ ዘብል መሃሪ እዩ። ብጣዕሚ የቐንየልና ካብ ልቢ። የቐንየልና። ኖ ገንዘብ የቐንየልና። ሕቶ ኣላትኒ ሓንቲ። ሕራይ። ወዲ ኣለኒ፣ ወዲ 6 ዓመት፣ ኣውቲዝም ከዓ ዲያግኖዝ ረኺብና ማለት እዩ። ስማዕ ኣለኹ ዶ? ስማዕ ኣለኺ። እወ ስማዕ ኣሎ። ወዲ 6 ዓመት እዩ። ናይ ኣውቲዝም ከዓ ዲያግኖዝ ረኺብና ቅድሚ ሞስት 8 ወርሒ ኣቢሉ ክኸውን ናይዚ ዓመት ማለት እዩ። ኦኬ። ሕጂ ደሓን እዩ ኩሉ ነገሩ። ከምዚ ደሓን ኣሎ። ሕጂ ካብቲ መጀመርታ ዳርጋ ካብ 2 ዓመት 3 ዓመት ኢና ምስቶም ስፔሻል ተመላሊስና። ሕጂ እዮም እቲ ዲያግኖዝ ኣውቲዝም ምዃኑ ሓቢሮምና። ሕጂ ደሓን እዩ፣ ከምዚ ደሸግር ነገር ኣይኮነን። ቁሩብ ኮሙኒኬሽን ኣሎ፣ ከምዚ ዕሪ ሓሳቡ ክገልፅ ዘይክእል እምበር እቲ ዘድልዮ ነገራት ይገልፅ እዩ። ማለት ብሕፅር ሕፅር ዝበለ ንኣብነት ማለት እቲ ከምዚ ዓይኑ ተተቐንዝዩ ወይ እዝኑ ተሒምዎ ማማ ዓይነይ ወይ ከዓ ዓይነይ ይሕመን ጥራይ ይብል። ሕጂ ወላ ከምዚ ከመይ ይሕምካ መዓስ ጀሚርካ ኢልካ ተሓቲትካዮ ኣይምልሰልካን እዩ። ግን ከምዚ ኮሙኒኬሽን ኣለዎ። ከም እቲ ናይ ብሓቂ ኮሙኒኬሽን ግን የብሉ። ከምዚ ብዙሕ ሓሳብ ክገልፅ ማለት እዩ። እሱ ቁሩብ ኣሎ። ከምዚ ኣመጋግባ ከማን ቁሩብ ሓደ ክልተ ሰለስተ ዓይነት መግቢ ትበልዕ፣ ብዙሕ ኣይኮነን። ሕጂ ግን እናተመሓየሸ መፅእ ኣሎ። ሕጂ ሰኪፋ እንደላ ግን ምንኣስ ሓዊ ኣሎ እንዶ ከም ሄረዲቲ ኮይኑስ ክመሓላለፍ ይኽእል ዶ? ወል ሕጂ እቲ በቲ መፅናዕቲ እንድዩ ምንኣሱ ሓዉ 100 ካብ 100 ክህልዎ ኢልካ ክትዛረብ ኣይከኣልን እዩ። ዕድል ኣሎ ዶ? እወ ዕድል ኣሎ። ግን እግዚኣብሔር ከዓ ጎድንና ኩን እሞ ብዘይ እሱም ንኸይህልዎ ተስፋ ንገብር። ብዙሕ ግዜ ዘይብሎም ኣለዉ። ኣብ ትዊን ክኾኑ ከለዉ እቲ ዕድል ገፊሕ እዩ ክህልዎ። ግን ምንኣሱ እንድሕር ኮይኑ ወይ ምዕባዩ ተኮይኑ እቲ ዕድል ቁርብተይ ፅብብ ይብል። ካብቶም ኣብ ቤተሰብ ዘይብሎም ከዓኒ ቁርብተይ ካብኡ ከዓ በዝሕ ማለት እዩ። ሶ ሕጂ ኣብዚ ሰዓት እዚ ክህልዎ ግድን እዩ፣ ክህልዎ ኣይክእልን እዩ ክትብል ከቢድ እዩ። ግን እቲ ዕድል ብክልቲኡ ወገን እዩ። እንድሕሪ ምስ እንታይ ሽሙ ከተወዳድሮ ከለካ፣ ቤተሰብ ከምኡ ዓይነት ዘይብሉ ከተወዳድሮ ከለካ፣ እቲ ዕድል ናቱ ይገፍሕ። ምስቲ ቤተሰብ ዘለዎ እንድሕር ኮይኑ ግን ኖርማል እዩ። ክህልዎ ክእል ኸውን፣ ግን ዕድሉ ገፊሕ እዩ ዘይብሉ ክኸውን። ምክንያቱ ብዙሓት ሲብሊንግ ዘይብሎም ኣለዉ። ብዙሓት፣ ብዙሓት፣ ሓደ ክልተ ዘይኮነ። ቀፂሉ ኣብ ትዊንስ ክኸውን ከሎ ከዓኒ ሞር እበዝሕ ማለት እዩ። ሞር ኣለዎ። ኣብ ትዊንስ እንድሕር ክትርኢ ኮይንካ ሃይ ዘለዎን ሎው ዘለዎን እንተዘይኮይኑ ዝበዝሕ ኣለዎ። ክልቲኦም ኣለዎም፣ ክልቲአን ኣለዎም። ግን ኣብ ብዛዕባ እቲ እንታይ ሽሙ እንድሕር ክንዛረብ ኮይንና፣ ብዛዕባ እቲ ናይ ምግቢ፣ it's always food therapy ኣሎ። ከመይ ጌርካ ትቀያይረሉ፣ ከመይ ጌርካ ተልምዶ፣ ፕላስ እቲ ሳፕሊመንት እንታይ የድልዮ ተኮይኑ፣ ምክንያቱ ኣንሄልዚ ዝኾነ ጥራሕ ምግቢ ዝወስዱ ስለ ዘለዉ፣ እንታይ ሽሙ ትገብረካ እዩ፣ ዲስትራክት ትገብሮም እዩ ነቶም ቆልዑት። እታ ሓንቲ ዓይነት ክልተ ሰለስተ እንድሕር ኢልክ ንሰን ጥራሕ ወስዱ ሽኮራዊ ተኮይኑ ካልእ ክረኽቦ ዝኽእል እንድሕር ዘይረክብ ኮይኑ ሃስዮ እዩ። ስለዚ እቲ ናይ ፉድ ቴራፒ ምስቶም ኒትሪሽኒስት ምዝርራቡ ፅቡቅ እዩ። ከመይ ጌርኩም ዝተፈላለየ ምግቢ ከም ዝበልዕ ትገብርዎ፣ ከመይ ጌርኩ እቲ ካልእ ምግብታት ለምዶ። ከምዚ ሕጂ ኣብ ዳላስ ክሳብ ሰሙን ይሕዝዎም ኣብ ሆስፒታል፣ እንታይ ሽሙ ገይሮም መውፅዎም፣ ሞር ትሬን ገይሮም መውፅዎም፣ ዝተፈላለየ ቬጀቴብል ከም ዝበልዑ ወላ እንታይ ሽሙ ከም ዝኾኑ። እታ ሓንቲ ሳልሰይቲ ሕቶ እንታይ እያ ነይራ? ኣነ ኣለኹ፣ ኣለኹ ኣነ። እወ፣ ኣለኺ፣ ኣለኺ። ሕራይ፣ ሕተቲ። ኣለኹ። ብዙሕ ቴሌፎናት ስለ ዝድውሉ ዘለዉ። እዋ፣ እዋ፣ እዚ ዝብለን ድኽማና። እታ ሓንቲ ከዓስ ከምዚ ሕጂ ሱሲ ከምዚ ኣብ ሕጂ ብጣዕሚ ብዙሕ ለውጢ ርእየ ኣለኹ ከማን ባዕለይ፣ ምክንያቱ ኣብ ገዛ ብጣዕሚ እየ ዝሕግዞ። እዋ። ኣብ ዘድልዮ ጥራይ ንፉዕ እንዳኾነ፣ ሕጂ ንኣብነት ምስ ብዙሓት ስፔሻል ተራኺቡ እዩ፣ ብዙሕ ፈቲኖም እዮም ንባዕሎም፣ ግን ኣብቲ ዝፈትዎ ጥራይ ዝያዳ ዘድምዕ ኮይኑ፣ ሕጂ እዞም ኣልፋቤት ማለት እዞም ABCD ሕጂ ብምሉኦም ብፅሕፈት ይኹን ብንባብ ብእንግሊሽ ይኹን ናይ ሽወደን ይወፆም እዩ። ቁፅርታት ካብ 1 ክሳብ 100 እዞም ፕላኔት እዞም ኩሎም ይወፆም። ግን እቲ ፀገም ክኸውን ዘሎ ኣብ ንሱ ዝደልዮ ጥራይ እንዳድምዐ ዋ ንኻልእ ከተሰጋግሮ ሲ ኣዝዩ ከቢድ። ምሻሎ። ኦኬ። እንታይ ሽሙ ምግባር ከድልየኪ እዩ? ሕጂ ንበል እንታይ መስለኪ? ሓደ ነገር ከተለልዮ ዘለኪ መፃወቲ ወይ ዝፈትዎ ነገር ክትፈልይ ኣለኪ። እቲ መፃወቲ ኣብ ገዛ ዝፃወተሉ እቲ ዝፈትዎ ነገር ካብኡ ትፈልዮ፣ ካብኡ ተኣልዮ። ሕጂ ከም ቶክን እዚኣ ካብዚኣ ክሳብ እዚኣ ክልተ መስመር ወይ ሓደ መስመር እንድሕር ፅሒፉ ወይ ክልተ መስመር ኣብኡ እንድሕር ተኮይኑ ችግር ኣብቲ ምንባብ ሽግር እተን ተወሰነ መሰንበበ እቲ ዝፈትዎ ነገር ወሃቦ ን5 ደቂቕ ድዩ ን4 ደቂቕ። ሕጂ እዚ ቶክን ኢኮኖሚ ዝበሃል እዩ። ከም ሪኢንፎርሰር እቲ ነገር እቲ እዚ ምስ ገበርካ እዚ ክትወስድ ኢኻ። ንምንታይ ኢኻ ትሰርሕ ዘለኻ ትብልዮ፣ ነዚ እየ ዝሰርሕ ዘለኹ ብለካ። ሕጂ ነታ ኩዕሶ ወይ መፃወቲት ዝፈትዋ እንድሕር ኣሎ ኮፍ ትብል ንሳ ኣይሕዛን እዩ። ንዓኣ ሰርሕ፣ ንዓኣ ክረክብ ክልተ መስመር ድዩ ዘንብብ፣ ሓደ መስመር ድዩ ዘንብብ፣ ካብኡ እንታይ ሽም እንዳገበርካ እቲ ዘንብቦ ከዓኒ ምስ ግዜ፣ ምስ ሰሙን፣ ምስ ክልተ ሰሙን እንዳወሰኽካ ትኸይድ። ኣብ ቁፅሪ ምስራሕ ምድማር ምጉዳል እንድሕር ኮይኑ ብኸምኡ ትኸይድ። እቲ ኮፍ ኢሉ ጠረጴዛ 3 ደቂቕ ኮፍ ደየብሉ ኣለዉ። 3 ደቂቕ ነዊሕ እዩ፣ 4 ሰከንድ ኮፍ ደየብሉ ኣለዉ። ሶ ንሓደ ነቲ ከይዶም ክፃወትዎ ዝደልዩ ኮፍ ምስ በሉ ጥራሕ ክረኽብዎ ክኽእሉ ኣለዎም። እቲ ዝፈትውዎ መፃወቲ ን4 ደቂቕ ን5 ደቂቕ ኮፍ ምስ በሉ ረኽብዎ። ሕጂ ብኡ ጌርካ ኢኻ እቲ ናቶም ኮፍ ዝብልዎ ሰዓት ከም ዝውስኹ ከም ዝምዕብሉ ትገብሮም ማለት እዩ። ሕጂ ንኣብነት እዚ ቁፅሪ ሕጂ ከጀምሮ ከረድኦ ከለኹ ብካረሜለ ጀሚረ መጀመርታ ማለት እዩ። ሓደ ትድምር ሓደ ብካረሜለ ሽዑ እዚኣ ተመሊስካ ካብሉ ሕጂ ከምኡ ስጋብ ነዊሕ ድበለት ካብ 10 ገለ ምድማር ፅቡቅ ኸይድ። ሽዑ እዚ ለሚድዎ ኣሎ ኢለሲ ብፓስታ ብካልእ ዘይብላዕ ነገር ጀመርኩ እዛ ኣይደልዮን ኢሉ ገድፈኒ ጀሚሩ። እወ፣ ሕጂ እታ ናቱ ሪኢንፎርሰር ኦኬ፣ ወላ ሓንቲ ሕማቕ ኣይብሉን። ክበዝሕ ከሎ ግን ንዕኡ ከዓ ፅቡቅ ኣይኮነን። ስለዚ እቲ ሪኢንፎርሰር ሕጂ ሪቨርስ ትገብርዮ ንበል። ከም በዓል ግሬፕ ሕጂ ፅቡቅ እዩ ንዕኡ። ግሬፕ እንድሕር ዝፈቱ ኮይኑ ብሓንቲ ግሬፕ ሰርሕ፣ ግሬፕ ኣይጎድኦን እዩ። ካንዲ ብዙሕ ግዜ ኣብ ስኑ ክጎድኦ ክእል እዩ፣ ወላ እቲ ሽኮርም ኣይክፅብቕን እዩ። ካልእ መፃወቲ ቆልዓ ዝፈትዎ እንድሕር ኣሎ ኮይኑ ደይረኽቦ ደይወሃቦ ትገብሪ። ንዓኣ ንኽረክብ ግን እተን እንታይ ሽሙ ሰርሓልኪ። ስለዚ እዚ ቆልዓ እዚ ብእንታይ ሽሙ ሰርሕ እዩ፣ ብሪኢንፎርሰር ሰርሕ እዩ። እንድሕር ብካሪሜላ ሰሪሑ ብሓንቲ ሓዳሽ መፃወቲት ዝተገዝአትሉ ከዓ ክሰርሕ ዕድሉ ገፊሕ እዩ። ምክንያቱ ራሶም ብጣዕሚ ፅቡቅ ኣሎ ማለት ክመሓይሽ ዝኽእል ቆልዓ እዩ። ለውጢ ክገብር ይኽእል እዩ። ኣብ ገዛ ምስኡ ትሰርሕዎ ግን ወሳኒ እዩ። ብፍላይ ንሱ ዝፈትዎ ኣይ ወላ ሓንቲ ይኮንን እዩ። እንድሕር ኣሊኽሉ ካብ ቅድሚኡ ኮፍ ኣቢልኪ ንዓኣ ክሰርሕ እንድሕር ጌርክዮ ናይ መጀመርያ መዓልቲ ክበኪ ክእል ይኸውን። ኣብኡ ምናልባት ናይ ሎሚ ቶፒክና ስለ ዘይኮነ እምበር ኣቲ ናይ ምብካይ ኣሎ፣ ኤክስቲንክሽን ዝበሃል ኣሎ። በኺ ክሳብ ዝወፅኣሉ እታ ትወሃብ ግን ክወሃብ የብሉን። እታ ዝሓተትክዮ ምስ ገበረ እታ በኺ ዝደልያ ነገር ይወሃቦ። ስለ ዝበኸየ ኣይትህቦን ኢኻ። ኤክስቲንክሽን በርስት ትበሃል። ድሕርኡ ንዓኣ ምስ ረኸበ ካልኣይ ግዜ በኺ ክረኽባ ከም ዘይክእል እንድሕር ፈሊጡ ክቕፅል እዩ። ስለዚ ናህና ብዙሕ ግዜ ዝጉድኡና መስለና ስለ ዝበኸዩ ንኽልክሎም፣ ግን ኢንዳይሬክትሊ እቲ ናቶም ቢሄቪየር ኢና ነበላሽወሉ። ድውለሎም ኣለዉ፣ ምክንያቱ ብዙሓት ዝተፀበዩ። ሄሎ። ባዕሎም ስጋዕ ዝድውሉ ክንፅበ መዓት ሕቶታት እዩ። ናይ ብሓቂ ኣገዳሲ ኣርእስቲ ስለ ዝኾነ ሕብረተሰብና እውን ካብቲ ንሽገሮ ዘለና እዩ። ኣብ ሕብረተሰብና ኸ ኣውቲዝም በዚሑ ይረአ ኣሎ ድዩ ይበሃል እሞ፣ ኣብዚ እንታይ ርእይቶ ኣለካ? ሓንቲ ኣልዒልናዮ ኢና። ሕብረተሰብና በዚ ናይ ዳላስ ዘሎ እንድሕር ርኢናዮ ካብ ሬጉላር ዝኾነ ዓይነት ዘርኢ ዝበዝሐ ዘለና ንሕና ኢና። ሃራ ቀፅል። እሺ፣ ሓንቲ ቴሌፎን ስለ ዝድወል ዘሎ። ሄሎ። ሄሎ፣ ከመይ ውዒልኩም? ደሓን ዶ ውዒልኩም? እግዚኣብሔር ይመስገን። ከመይ ኣምሲኻ? እግዚኣብሔር ይመስገን። ብቐዳምነት ከመስግነኩም ይደሊ ንከምዚ ዝበለ ፅቡቕ፣ ኣዝዩ መሃሪ፣ ኣብ ሕብረተሰብና ድማ ኣገዳሲ ዝኾነ ነገር፣ ግዜኹም፣ ሓሳባትኩም፣ ሰዊእኩም ነዚ ብምቕራብኩም ካብ ልቢ ከመስግነኩም ይደሊ። የቐንየልና። ካብዚ ቀፂለ ዘላትኒ ሕቶ ዘቕርብ፣ ኣብ ወደይ ዝርእዮ ዘለኹ ባህሪታት ንኸምኡ ስለ ዝመስል፣ ገለ ሓሳብ ሃበኒ ሓውና ዳዊት ካብ ዝብል እዩ። እሺ። ወዲ 2 ክሳብ ሕጂ ዝኾነ ዘረባ ክጅምር ኣይከኣለን። እንደገና ዝተወሰነ ዓይነት መግቢ ጥራሕ ይፈቱ። ኣብ እዚ መዝሙር ወይ መዝሙር ተኮይኑ ወይ ድማ ካልእ ሓንቲ ዓይነት፣ ሓደ ዓይነት ውሱን ዓይነት ነገራት ጥራሕ ክርኢ ይደሊ እውን፣ ኣብቲ ግዜ ኣብ ዝረኸበሉ ክርኢ ኣብ ዝወላዕናሉ ቴሌቭዥን እሱ ዝደልዮ ነገር፣ ሓደ ዓይነት፣ ንኣብነት ከምዚ ኮኮብ ሜደን ትበሃል ፕሮግራም ወይ ድማ መዝሙር ናይ ቤተክርስትያን ዘይኮይኑ እምበር ካልእ እንተተወሊዑ ክርኢ ይደልን። ካልእ እውን ካብኡ ብዘይፍለ እውን ብዙሕ ሶሻል ኣይኮን፣ ምስ ህፃናት ክፃወት ክሕወስ ገለ ኣይደልን። ዋላ ኣብቲ መዋዕሊ ናይ ህፃናት እንወስዶ ኣብኡ እውን ከምኡ ኢለና ናብ ኢሉ ክፃወት ጥራሕ ይደሊ። ነፍሱ እዚ ዓይነት መነባብሮ የብሉን። ሕጉስ እዩ ብህይወቱ ገለ እየን ዝብላና። ነገር ግን ምስቶም ህፃናት ከምኡ ዝበሉ መሰትኡ ክፃወት ኣይደልን። በይኑ ግን ክፃወት ይደሊ፣ ተፈልዩ በይኑ ክፃወት ይደሊ። ሕጂ እቲ ንዓና ቁሩብ ዘተሓሳስበና ክሳብ ሕጂ ብጀካ ማማ ባባ ካብኡ ሓሊፉ ዝጀመሮ ዘረባ የለን። እዚ ነገራት እዚ ርእየ እውን ናብ ናትና GP ወሲደዮ ነይረ። እታ ሓኪም ከም ዝበለትኒ ዋላ ሓንቲ ሕጅስ ህፃን እዩ ዘሎ፣ ተቐዳዲምና ዋላ ሓንቲ ክንገብር ኣይንኽእል ኢና፣ ክሳብ 6 ወርሒ ክንፅበ ኣለና ኢላትኒ። ግን ቁሩብ ትለይ ዶ ዝደንጎየትኒ ኣይትመስልን። ኣብዚ እንታይ ክገብር ኣለኒ? ክገብር ክእል ምኽሪ ደልየ ነይረ። የቐንየለይ። ቅድሚ ምኻድካ ወዲ ክንደይ ዓመት እዩ ዘሎ ሕጂ? ክንደይ ኮይንዎ? 2 ዓመትን 2 ወርሕን ገይሩ። 2 ዓመትን 2 ወርሕን። ኦኬ። እሞ ኸማይ ኣብ 18 ወርሒ እቲ ዲያግኖስ ክግበር ይኽእል እዩ። ምክንያቱ እቶም ኣጋጣሚ ስለምንታይ ገና ከዓ እንታይ ሽሙ ዝበለትካ እምበር ካብ 18 ወርሒ እዮም ዝልለዩ። ኣብዚ በዚ ናይ ኣሜሪካ እንድሕር ኮይኑ ኣብ ዝኾነ ስቴት ኣብ 18 ወርሖም እዮም ዘለልይዎም። እሞ ምስ እዚ ናትካ ትሕብሮ ዘለኻ ከዓ ሓደ ነገር ምድግጋም ኣለዎ። ናን ቨርባል እዩ ማለት ቨርባል እዩ፣ ቃላት ኣውፅእ እዩ፣ ግን ሙሉእ ብምሉኡ ኣብዚ ሰዓት እዚ ሲ ኣብ ከምቲ ዓንተወይ ዝበልክዎ ኣብ 2 ዓመቱስ ዳርጋ 150 ዝኾን ቃላት ከውፅእ ክኽእል ነይርዎ። ባባ ማማ ጥራሕ ዘይኮነ ክልተ ወርድ ወላ እኳ ተዘይበልና ነገሩ ክልተ ወርድ ከውፅእ ክእል ኣለዎ። እዝን እዝን ደሊ ክብል ክልተ ነገር ከላግብ ክፍትን ክኽእል ነይርዎ። ግን ሓደ እኳ ከውፅእ ክኽእል ኣለዎ። 24 ወርሒ ቁሩብተይ ደንጉዩ ኣሎ። ሶ ብዝከኣለካ መጠን ምስቶም ኣብኡ ዘሎ ሕክምና ቀልጢፎም ዲያግኖስ ክገብርዎ፣ እቲ ዘድሊ ሓገዝ ክግበረሉ ምፍታን ክህልወካ እዩ። ካብኡ ብዝተረፈ ግን ኣብ ገዛ ምስኡ ክትገብሮ ትኽእል ብዝከኣል መጠን ኢንተርቪን ክትገብር ኣለካ፣ ምስኡ ክትሕግዞ ክትክእል ኣለካ። ኣብዚ ግዜ እዚ ወላ ካልእ ተተረፈ ስእልታት ከተምርፆ ክትክእል ኣለካ። ናትካ ስእሊ፣ ናይ ኣዲኡ ስእሊ፣ ናይ ሓፍቱ ስእሊ፣ ሽሞም እንዳፀዋዕካ፣ 2 ዓመት he can touch፣ ብኢዱ ክትንክፍ ይኽእል እዩ። Show me your mom ትብሎ ወይ ኣሚን ወይ በቲ ናይ ዓድኹም ቋንቋ ወይ ምን ትግርኛ ኣዴኻ ርእየኒ፣ ሽሙ እንዳፀዋዕካ ናይ ወዲ ሽም ፀዊዕካ ኣርእየኒ፣ ናይ ናትካ ሽም ፀዊዕካ ኣርእየኒ እንዳበልካ ሕጂ እቲ ኢንተራክሽን ቀስ ኢሉ ክጅምር ክኽእል ኣለዎ። እንድሕሪ ባዕሉ ደይመፅዩ እሞ ከዓ ዲለይ ኮይኑ ክሳብቶም ንሳቶም ዝገብሩልካ ሓበሬታታት ትኸይድ ኣብ ገዛ ናትካ ዝኾነ መባእታዊ ዝኾነ ሓገዛት ክትገብር ክትፍትን ኣለካ። ከም በዓል እዚ ሕጂ ዝብለካ ዘለኹ ምግቢ ኣቕሪብካ ካብቲ ዝደልዮ ፈሊኻ ካልእ ምግቢ ከተቕርበሉ ክትክእል ኣለካ። ኣቕሪብካሉ እንድሕሪ ዝተፈላለየ ኣቕሪብካሉ ዝደልዮ እንድሕሪ ኣሎ ኮይኑ እንታይ ሽሙ ትገብሮ? እቲ ዝፈትዎ ምግቢ እንድሕር ኣሎ ከዓ ሪኢንፎርሰር ትገብሮ። እዚኣ ምስ በላዕካ እዚኣ ትበልዕ ኢኻ ትብሎ። ክፃወት እንድሕር ደሊ ኮይኑ መዚኣ ንፃወት መጀመርያ ኩሉ ግዜ ኣት ፍሮንት ሲት ንዑ ትህቦ፣ ንሱ ንክመርሕ ዕድል ትህቦ። ንስኻ ተጠቃዓይ ትኸውን፣ ንስኻ ተኣሽሙ ትኸውን፣ ሞር ከይተፈለጦ እንታይ ሽሙ ክገብር ትገብር። እቲ ብዙሕ ተፃወቶ ነገራት ስእልታት ወሲድካ፣ ምስ ዘሎ ሕጂ ኩነታት ካሜራታት ኣሎ ገዛ፣ ስእልታት ትስእሎ፣ እቲ ዋረቨር እሱ ዝደልዮ ነገራት፣ ሕጂ እንታይ ትገብር? ላሚኔት ትገብሮ፣ ዋላ ፋርማሲ ድዩ ዋላ ኣብ ሱፐርማርኬታት ትገብርዎ እዮም። ላሚኔት ጌርካ ብፕላስቲክ ትሕዞ፣ ፒክቸር ቱ ፒክቸር ተርእዮ ማለት እዩ። ሕጂ እንታይ ትደሊ ትብሎ? ክዛረብ ኣይክእልን እዩ ምሽ ዘሎ? ስእልታት ተርእዮ ማለት እዩ። ስእሊ ርኢኻዮ ካብኣተን ሓደ ክመርፅ እዩ። ነታ ዝመረፃ ኣውፂኻ ትህቦ፣ ኣፕሮክሲሜት ቨርባላይዜሽን ክገብረልካ ትሓቶ። ትብሎ ንስኻ ማዕረ ማዕረኻ ክደግማ ትሓቶ። ኣይክደግማን እዩ መጀመርያ፣ ኣይክደግማን እዩ ካልኣይ ግዜ። ቀስ ዳበለ ግን ንስኻ ብቐፃሊ እንታይ ሽሙ ክትገብሮ ከለኻ ንዕኡም ሓገዝ እዩ። ንስኻም ግዜኻ ትስዋኣሉ ኣለካ። ቤተሰብ ኩሉ ማዕረኡ ክሰርሕ ኣለዎ። ምክንያቱ ክሳብ 7 ዓመት 8 ዓመት ዘሎ ግዜ እቲ ዝበለፀ ንሰርሓሉ ምስ ደቅና፣ ብፍላይ ከምዚ ርኢኻ ሱቅ ክንብል ዘይብልና ሰዓት እዚ ስለ ዝኾነ እቲ ቤት ትምህርቲ ድዩ እቲ ሓገዝ ድዩ ክረክብ ምግባር ዝበለፀ እዩ። I guess ዘይመለስክዎ ተሎ። ሄሎ። ሄሎ። ሄሎ፣ ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኹም? ኣምላኽ ይመስገን። ይመስገን። እንድሕር ኣለኪ። ኣዎ፣ ሕቶ ኣለኒ። መጀመርያ የቐንየለይ ንኩልኩም። የቐንየልና። ገንዘብ ኪስ። ኣነ ወዲ 9 ዓመት ወዲ ኣለኒ። ኦኬ። ዓመት ወዲ 4 ዲያግኖስ ኮይኑ ማለት እዩ። ሕጂ ኦኬ። ኩሉ ነገር ኣብቲ ስፔሻል ስኩል እዩ ዝኸይድ። ኩሉ ነገር ዝሓውና ክገልፆ ዝፀንሐ፣ ኩሉ ነገር ስቴት እንዳሃቡ እዮም በስሎ። ፅቡቅ ምምሕያሻት ገይሩ። ሕጂ ፅቡቅ ኮሚኒኬሽን እዩ ዘለና። ከምዚ ዝኾነ ቆልዓ ኦቲዝም ዘለዎ ርእሲ ክስቶኮ ኦቲዝም ኣለዎ ኢልኒ ማለት እዩ። ሕጂ፣ do you think ንስኻ ኸ ኣለካ ዶ ገለ ኢለዮ ማለት እዩ። እንዳሰራሕኩ ከምዚ ሕቶ ኣቕሪበሉ። እወ። ኣነ የብለይን ገለ ኢልኒ። ሕጂ ኣተሓሳሲብኒ ናይ ብሓቂ ርኡይ ለውጢ ገለ ፅቡቅ ለውጢ እዩ ዝገብር፣ ግን ተመሊሱ ኸ ነቲ ንነብሱ ከምኡ ምዃን ኣክሰፕት ትገብር ሲ መዓት ስትራግል ከም ዘለዎ ተረዲእኒ ማለት እዩ። ሕጂ ከመይ ጌርና እወ። ክነረድኦም ንኽእል ምስ ንነብሶም ኣክሰፕት ክገብሩ ከምኡ? ዩዥዋሊ ነቶም ቆልዑት፣ ኦቲዝም ኣለኩም ኣይኮንናን ንብሎም። You are different ኢኻ ትብሎም። ንስኻ ናትካ ዝኾነ ኩሉ ሰብ ኣነ ዲፈረንት እየ፣ ንስኻ ዲፈረንት ኢኻ፣ ኩላና ዲፈረንት ኢና። ንስኻ ኸ ዲፈረንት ኢኻ ትብሎ እምበር ንበይኑ ለበል ኣይትገብሮምን ኢኻ ኦቲዝም ኣለዎም ኢልካ። ወላ ቤት ትምህርቲ፣ ኣብቲ ዝኸዶ ቤት ትምህርቲ፣ I'm sure፣ ነንሕድሕዶም እቶም መማህራን ክዛረቡ ገለ ክዛረቡ ተዘይኮይኖም ለበል ክገብርዎም ግብኦም ኣይኮነን፣ ኣይገብርዎምን እዮም። ግን ሕጂ እታ ዲፈረንት ምዃኑ ምስኡ ዳዓበየት ክትከይድ ትኽእል ኣዘራርባ እያ። ከዕብያ ክእል፣ ከማዕብላ ክእል፣ ሰብሳይድ ክገብራ ክእል ክኸውን፣ እንታይ ሽሙ ጥራሕ ሓቢእዋ ክነብር ክእል። ግን ኣክንዲ ኦቲዝም ኣለካ ኢልኪ ነቲ ብመበገሲ ትገብርዮ፣ ነቲ ሕጂ ናይ ዓርኩ ምሽ ኣምፂልኪ፣ ንሱ እንድሕር፣ ያ፣ ኦቲዝም ኣለዎ ማለት እኮ doesn't mean anything. That means he's different. We are all different. I am different, you are different, we don't have anything in common. ኩላህና ነናህና እንታይ ሽሙ ስለ ዘለና ዲፈረንት እዩ ዝበሃል እምበር ኦቲዝም ኣለዎ ኢልካ ካብ እንታይ ሽሙ ትገብር። ሕጂ እቲ ዲፈረንት ኣብ ብዙሕ ቦታታት ብግልፂ ዝረአ ስለ ዝኾነ ሓደ ቀይሕ ካብ ፀሊም ዲፈረንት ምዃኑ ርድኦ እዩ። ወይ ሓደ ብጫ ወረቐት ካብ ቀይሕ ወረቐት ተፈለየ ምዃኑ ርድኦ እዩ። So ብኸምኡ መልክዕ ወሲድዎ ቀስ ዳበለ ዳተቐበሎ ክኸይድ ይኽእል እዩ። ኦቲዝም ጌርካ ለበል እንድሕር ጌርካዮ ግን፣ it will hurt him. He will not accept it. ኩሉ ግዜ ሜላ ጌርካ ከተረድኦ ከዓ እቲ ዝበለፀ እዩ። ኣይዛረብን እዮም ገለ ኢሎም። ሕጂ what do you think ንስኻ you have ከምዚ ኢለዮ ማለት እዩ። No, I have no ማለት እዩ። ገና 9 እንዲ ዘሎ። ሕጂ ኣብ የተሓሳስብኒ ማለት ባዕሉ ኢለይ ሰብ እኮ ከምዚ እዩ ገለ ኢሉ እንታይ ማለት እዩ ኦቲዝም ኢለዮ። ከምዚ ዲፍረንት ምዃኑ he's not talking much ኢልኒ ብዙሕ ዘሎ ባዕሉ ስለ ዝርአ ገሊፅለይ። እያ ሕጂ ኣብኡ ከዓኒ ሞር ከዓ ናትኪ ምትዕፅፃፍ ከድሊ እዩ። እንድሕሪ ሓደ ሰብ ኦቲዝም ኣለዎ እንድሕሪ ኮይኑ ሲ ኩሉ ኦቲዝም ዘለዎ ከዓ ሓደ እዩ ማለት ኣይኮነን። ሓንሳብ መስመር ሕዝሊ። ሶ ሓደ እንታይ ሽሙ ኣለዎ ማለት ኣይኮነን። እቲ ኦቲዝም ኩሎም ሓደ ኣይኮኑን። ናን ቨርባል ኮይኖም ኦቲዝም ዘለዎም ኣለዉ፣ ቨርባል ኮይኖም ኦቲዝም ዘለዎም ኣለዉ። ወይ ከዓኒ እቲ ናቶም ከምዚ ዓንተወይ ዝገለፅናዮ ሓደ ክልተ ሰለስተ ኢልካ ኣብ ዝተፈላለየ ደረጃ ዘለዉ ኣለዉ። ሶ ወላ ኣብቲ ኦቲዝም ዝተፈላለየ ከም ዘለዎ ቀስ ዳበልካ ኢኻ ክትረድኦ ትኽእል። ሕጂ እዚ እንድሕሪ ኮንሰርን ዝኸውን ኮይኑ ከዓኒ ሞር ክሰርሕ ሕግዘኪ ባዕሉ። እዚ ንግበር፣ እዚ ንግበር፣ ኣብቲ ሃይ ለቨል ዘለዉ ብጣዕሚ ኤክስፐርት ዝኾኑ ዘለዉ ኣብኡ ንክበፅሕ he will work hard. እንድሕሪ ለቨል ኮይኑ ከም ሕማቅ ገይሩ ወሲድዎ ግን እንታይ ሽሙ ክኸውን የብሉን። ንስኽን ብወገንኪ ኣንቢብኪ ድዩ? ሕጂ ከም ኤግዛምፕል ክበኪ ዝኽእል ሲ ኣልበርት ኣንስታይን ኦቲስቲክ እዩ ነይሩ። እቶም ዝበዝሑ ኣብ ዓለምና እቶም ፍሉጣት ኦቲስቲክ እዮም። ኣብዚ ቀረባ ግዜ ምናልባት ሳሌም ትፈልጦ ትኸውን፣ ናይ ዓዲ እንግሊዝ ሓደ ፍሉጥ ዘሎ ኣብ ዊልቸር ኮይኑ እንታይ ሽሙ ዝገብር፣ እንታይ ሽሙ ዘለዎ ኦቲስቲክ ኣሎ። እዚ ፎቶግራፊክ ሜሞሪ ዘለዎ ኦቲስቲክ ኣሎ። ሕጂ ንሱ መፂኡ ንዳላስ፣ ኣብ ልዕሊ ዳላስ he was flying፣ ሄሊኮፕተር ገይሩ ን4 ሰዓት ፍላይ ገይሩ ዳላስ ስኢልዋ ከይዱ ብሓንጎሉ። ከይዱ ኣብ 3 ወርሒ ኩርናዕ ድያ ወላ ኩርናዕ ኣይኮነትን ዝተረፈታ ዘይብላ ዳላስ ስእሊ ሂብዎም። He charged them። ዓብዪ ካምፓኒ ኣለዎ ናቱ እንታይ ሽሙ ገብር፣ ግን ብዊልቸር እዩ ዝኸይድ። He don't even talk, he's non-verbal። ሶ እቲ ኦቲዝም ሲ ማክሲሙም ደረጃ ዘለዉ ኣለዉ፣ ብዙሓት ፍሉጣት ኣለዉ፣ ብዙሓት ሳይንቲስት ኣለዉ። ወላ ቢል ጌትስ is an autistic። ሶ ኦቲስቲክ ማለት ሲ is not the end of the world። On the high level እንድሕር ኮይኑ ከምዚ ናቱ ከዓኒ ብዙሕ ተኽእሎ እንድሕር ኣለዎ፣ ብዙሕ ፒክ ክገብሮ ዝኽእል ነገራት ኣሎ። ስለዚስ ንስኺ ፖዚቲቭ ጥራሕ ኮይንኪ ክተቕርብዮ ኣለኪ። ፖዚቲቭ እንድሕር ኮይንኪ ጥራሕ ኢኻ ንስኻ ሞር ፊቸሩ ክዓሪ ዝኽእል። ዕድል ረኺበ ከለኹ ንእሽተይ ዶ ኣቐዲሙ ሓደ ሓውና ወዲ 2 ዓመት ገለ ኢለኒ እሞ ካብ ተመክሮይ ዶ ንእሽተይ ክተልክቦ? ሓራይ፣ ጽቡቕ። እሺ። ምናልባት ኣብ ዓዲ እንግሊዝ ተልዩ ማለት እዩ፣ ወደይ ወዲ 2 ዓመት ከሎ እዩ ፕሮሰስ ጀሚርዎ። እወ። ምናልባት ሌት ዝኾነ ኮይኑ ከይስምዖ፣ ከምኡ እዮም ኣብ ብዙሕ ቦታ እዮም ዘስግሩኻ። መጀመርያ ን8 ሰሙን ንበይኑ ሓደ ክላስ ኮይኖም ርእይዎ፣ ከምኡ እንዳገበሩ እዮም ናብ ሽዕኡ ኣብ ከባቢ ወዲ 4 ዲያግኖስ ሂቦሞ ማለት እዩ። ሕጂ ስቴፕ ኣለዎ፣ እሱ ጥራሕ ክገድፎ የብሉን ወይ ዝደንጎይዎ መሲልዎ ረጊቡ ከም ክስታይ ክገብር የብሉን። ጽቡቕ፣ ጽቡቕ። እዚ ኸዓ ጽቡቕ ሓበሬታ እዩ። ብዙሕ ሓገዛት ኣለዉ ኣብ ዓዲ እንግሊዝ እንታናስ ብዙሕ እዩ። ፋሚሊ ምናልባት ዘይፈልጦ ኮይኑ ብዙሕ እዩ ክሳይ ዘሎ ማለት እዩ። ንሱ ጥራሕ እንዳሓተቶም ምስኦም እቲ ዝበልዎ እንዳገበረ ክኸይድ ኣለዎ። ሕጂ ኣይደንጎይዎም፣ ከምኡ እዮም። ንዓይ ናይ ካብ 2 ሒዙ እዩ እቲ ፕሮሰስ ጀሚሮ ማለት እዩ። ብዙሕ ፕሮሰስ ከ ኣለዎ መንጎ። ሕጂ ፎሎው ኣፕ ግበር ክብል ኢለ እየ። ኣብ ጽቡቕ ደረጃ ከ ኣሎ ወደይ ማለት እዩ። ኣብቲ ናቱ ልክዕ ምስቶም መሰቱ ክመሃርዎ ዝኽእሉ ናይ ደረጃ ትምህርቲ እዩ ዘሎ። ሕጂ እቲ ፋሚሊ ጥራሕ ከይተሓለለ ክስታይ ክገብር። ጽቡቕ። ደይምሕላል፣ ደይምሕላል። ብጣዕሚ ኢና ነመስግነኪ፣ የቐንየልና። የቐንየልና። Thank you። ዳርጋ ካብ ግዜና ቁሩብ ሕልፍ ኢልና ኣለና፣ ግን ሕቶታትና። ሄሎ፣ ኦኬ፣ ካልእ ቴሌፎን እውን። ሄሎ። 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 ኣይ ናይ እኮ ጠፊእኒ ሎም ምሸት ቴሌፎን። ሶሪ። ንዓይ ይስማዓኒ ኣሎ። እወ። ሄሎ። ኣብ መንጎ ይቋረፅ ኣሎ፣ ምክንያቱ ብሰለስተ እዩ ቴሌፎን ዝድወል ዘሎ፣ ዋትሳፕ። ሄሎ። ትራይ ክድውለሎም ክፍትን እየ መሊሰ ባዕለይ። ሄሎ። እግዚኣብሔር ይመስገን። ከመይ ኣምሲኺ? ስማዕ ኣሎ? ደሓን እየ። ጽቡቕ መደብ፣ ብጣዕሚ ደስ ዝብል እዩ። የቐኒልና ዳዊት። ገንዘብ። Thank you, thank you. ሰማዕክ ኣለና። ሕጂ ኣነ ክሓተኩም ደልየ ዘለኹ፣ ወደይ ወዲ 6 ዓመት እዩ። ክውለድ ከሎ ዋላ ምስ ተወለደ እውን ብጣዕሚ ኣክቲቭ እዩ ነይሩ። ኣንቲል ሕጂ እውን ኣክቲቭ እዩ። ኣብ ወዲ 2 ዓመት ነርሰሪ ጀሚሩ ብጣዕሚ ኣክቲቭ ነይሩ፣ ዋላ ኣብቲ ቤት ትምህርቲ ዋላ ገለ። ኣብ 3 ዓመቱ ግን ሓደጋ ዝኾነ ነገር ኣጋጢሙና። ኣብቲ እዋን እውን ምሳይ ነይሩ፣ ብጣዕሚ ሰንቢዱ፣ ደሰንብድ፣ ኣዝዩ ደሰንብድ እዩ። ኣብቲ ዓመት ብድሕሪኡ እውን ሓደ ዘስተውዓለሉ ሰብ ኣይነበረን ማለት እዩ። ስጋዕ 2 ዓመት እውን፣ ምክንያቱ ሓደ ዝኾነ ነገር ስለ ዝነበረና ማለት እዩ። ድሕሪኡ ግን ኣብ ቤት ትምህርቲ ስቕ ክብል ጀሚሩ፣ ኣይዛረብን ኣይብልን፣ ይፈርሕ እውን። ኣነ እውን ደስ ኣይበለንን ኩነታቱ። ነቶም ቤት ትምህርቲ ሓቲተዮም፣ ዋላ ሓንቲ ፀገም የብሉን፣ ንስኺ ኢኺ ፈሪሕኪ እምበር ኢሎምኒ። ምስ ስፒች ተራፒ እውን ኣቢለዮ፣ ኣራኺበዮ። ክልተ መዓልቲ ሪኣቶ፣ ዋላ ሓንቲ ፀገም የብሉን። ሕብርታት ይፈልጥ፣ ቁፅርታት ይፈልጥ፣ የንብብ የብል ኢላኒ፣ ዋላ ሓንቲ ስቕ ኢለ ማለት እዩ። የንብብ እዩ፣ ይፅሕፍ እዩ። ሓንቲ ግዜ ዝረኣያ ኮፍ እዩ ዘብላ። ወዲ 2 ዓመት ከሎ ዝረኣዮ፣ ወዲ ዓመት ከሎ ዝረኣዮ ስጋዕ ሕጂ ኣብ ሓንጎሉ ኣሎ ኩሉ ነገር ማለት እዩ። ግን ኣብዚ 2021 ኣብ ሜይ ከዓኒ እንደገና መሊሳ ከዓኒ ድሕሪ እዚ ሎክዳውን ከዓኒ ኮምፕሊትሊ ተቐይሩ ማለት እዩ። እዚ ናይ ፓንዳሚክ ስለ ጠጠው ዝበለ ትምህርቲ ማለት እዩ። ሕጂ ትምህርቲ ምስ ጀመረ ወደይሲ ኣይዛረብን ኣሎ። ኣብ ቤት ትምህርቲ እውን ፅቡቕ ዘሎስ ኣይመስለንን እንተበልኮም፣ ሓንሳእ ሓንሳእ ከዓ መምሃራን ከዓ ክስታይ ኣሎም፣ ኖ ንዓኺ እምበር ከምኡ ኮይኑ ተሰሚዕኪ ኢሎም። ኖ ወደይ ይፈልጦ እየ፣ ከምዚ ነበረን፣ ይፅሕፍ፣ የንብብ፣ ይከታተል ነይሩ ትምህርቲ፣ ሕጂ ግን ጎዲሉ ኣሎ ኢሎም ሪኦሞ ማለት እዩ። ሰሌክቲቭ ኦቲዝም ኣለዎ ኢልሃኒ ማለት እዩ እታ መምህሩ። ሕጂ ኣነ ከዓ መጀመርታ ኣይተረድኣንን ማለት እዩ። ዳሕራይ ግን ኮፍ ኢለ ሓሲበ ሓሲበ ኣብ ጉግል ሰርች ገይረ እውን ርእየዮ፣ ብዙሕ ደስ ኣይበለንን። ነታ ናይ ስፒች ተራፒ ነጊረያ፣ ኖ ከምኡ እሞ ክህልዎ ይክእልን እዩ፣ ኣነ ርእየዮ እየ፣ ሕጂ እውን እከታተሎ ኣለኹ ኢልሃኒ። ብድሕሪኡ ባዕለይ እውን ብዙሕ ፅዒረሉ፣ ስቲል ቆልዓ እዩ ዘሎ፣ ዶክተር እውን ኣመዝጊበዮ እሞ ነታ ናይ ስፒች ተራፒ እሞ ዶክተር ዶ ክወስዶ፣ ድሕር ከምዚ ኮይኑ ሲ ኣነ እውን ይፈርሕ ኣለኹ ኢላ። ኖ ኖ ኖ ኖ፣ ናብኡ ገፅኩሞ ክትከዲ ከማን የብልክን፣ ኣይትሕሰብዮ፣ ደሓን ክንሪኦ ኢና፣ ጌና ስለ ዘሎስ ክንሪኦ ኢና። እዚ ትብልዮ ዘለኺ ምስቲ ዘጋጠመ ኩነታት እውን ክትሓሓዝ ይኽእል እዩ፣ ካልእ እውን ክኸውን ይኽእል እዩ። ስለዚ ኣይትተሃወኺ ኢልሃኒ። ግን በሊሕ እዩ፣ የንብብ እዩ፣ ይፅሕፍ እዩ፣ ይዛረብ እዩ። ሕፍረት ድዩ፣ ከምዚ ኣብ መግቢ ደሓን እዩ፣ ፀባ ኣይሰትን እዩ፣ ኣይበክን እዩ። ግን ኣነ ደስ ዘይበለኒ ነገራት ሲ እቲ ምሕፋር ናቱ ሓደ፣ እንደገና መሊሱ ከዓኒ ኣብ ቤት ትምህርቲ ስቕ እዩ ዝብል፣ ኣይዛረብን። ሓንቲ ፍሬንድ ኣላቶ፣ ምስኣ እዩ ዝፃወት። ሓደ ክልተ ግዜ ሰለስተ ግዜ ንሰብ እንድሕር ሪእዎ ከዓ ምስ ለመዶ ክፃወት ይኽእል። እንተዘይኮነ ግን ብዙሕ ምስ ሰብ ክቐርብ ኣይደልን። ምሳይ ጥራይ እዩ ዝለግብ። ምስ ድለመዶም ፋሚሊታት ከዓኒ ፅቡቅ ክስታይ ይገብር ማለት እዩ። ኣብ ዕላል ግን ከምዚ ዓንቱ ሓንቲ ሓፍትና ትብሎ ነበረት፣ ብዙሕ ከዕልል ኣይክእልን። ዝደልዮ ነገራት ይዛረብ እዩ፣ ሃብ ንብል ገለ ብል፣ ግን ከምዚ ብዙሕ ዝዛረብ፣ ከምዚ ኣነ ሕጂ ብዙሕ ዝዛረቦ ዘሎ ብዙሕ ክዛረብ ኣይክእልን እዩ። እሞ ዘጋጠመኒ ኩነታት ዶ ተኣሳሲሩ ክኸውን ይኽእል ወይ ምስ ናቱ ናይ ከምዚ ዝበልኦ ሴሌክቲቭ ኦቲዝም ዶ ክኸውን ይኽእል? ብዙሕ እየ ዝሓስብ እሞ፣ ገለ ሓደ እንታይ ሽሙ ኣይትግበሪ ብዙሕ፣ እቲ ዝዓበየ ነገር ክብሎ ዝኽእል እቶም ዝምልከቶም ዶክተራት ክሕብሩኻ ከለዉ ዝበለፀ ኣብ ሴሌክቲቭ ኦቲዝም እታ መምህር ድያ ኢላትኪ? እወ፣ መምህር እያ ኢላኒ እታ መምህር። ስለዚ ካብ ምንታይ ተበጊሳ ኢላ ንዝብል ነገር ሲ እንታይ ሽሙ ይብላን፣ መበገሲ ይብላን። ግን ሕጂ ኣነ ሓደ እቲ ዝነበረ ኩነታት ናቱ ዝኾነ ፅልዋ ኣለዎ። ፕሪፈረብሊ እቲ ኣትሞስፌር ምቕያሩ ዝበለፀ ክኸውን ይኽእል። እቲ ቆልዓ ዝፃወተሉ ዝነበረ ቋሚ ቦታታት ካብቲ ንእስነቱ ጀሚሩ ኣብ ዝተወሰነ ከባብታት እንድሕር ኣለኹም፣ ከባብታት ምቕያር ኣብዚ ዕድመ እዚ እኳ ወላ ተደንጎኺ ምቕያር ፅቡቕ እዩ። ምኽንያቱ እቲ ኩሉ ግዜ ከምዚ ሓንጎልና ከም ኮምፒተር እዩ። እቶም ኒውሮንስ ኣውቶማቲካሊ ሪኮል ናይ ምግባር እንታይ ሽሙ ኣለዎ። ንበል ሕጂ ንስኺ ኣስመራ ትጥቀምላ ዝነበርኪ ሳሙና ኣጋጣሚ ክትሓልፊ ከለኺ እንድሕር ሸቲታትኪ ኣውቶማቲካሊ እንታይ እዩ ዝረኣየኪ? ኣስመራ ዘሕለፍክዮ ወይ እታ ሳሙና ክትጥቀምላ ከለኺ ክትሕፀብላ ከለኺ ትረኣየኪ ዝነበረ ንሱ እዩ ዝረኣየኪ። እቲ ሓንጎልና ባዕሉ ሴሌክቲቭ ሜሞሪ ኣለዎ። ሕጂ እዚ ቆልዓ እዚ እቲ ከባቢኡ እቲ ሽግር ኮይኑ እቲ ገዛ ኮፍ ኢልዎ ዝነበረ ሰብ ክበፅሕ ክመፅእ ወይ ኣብቲ ገዛ እንድሕር ኮይኑ ወይ ኣብ መገዲ እንተኮይኑ እቲ ከባቢታት ምቕያር ኩሉ ግዜ ጥቕሚ ኣለዎ። ብፍላይ ቀልጢፍካ ምቕያር ፅቡቕ እዩ። ከምዚ ዓይነት ከጋጥም ከሎ ወይ ንበል ሌባ እንድሕር ኣትዩ ኣብ ገዛ ረቢሹ ወይ ገለ ነገር እንተተፈጢሩ ኮይኑ እቲ ገዛ ዕፅው ኣቢልካ ሸይጥካ ድዩ ቢልካ ድዩ ምቕያር ዓቕምኻ ዝኽእለካ ትገብር። ምኽንያቱ ካብ ቤተሰብካ ዝዓቢ ነገር የለን። ብዛዕባ እዚ ሴሌክቲቭ ኦቲዝም ወይ እታ ስፒች ተራ ኣነ ስፒች ማይኖር ስፒች እዩ። እቲ ናይ መጀመርያ ዲግሪ ብስፒች እየ ሰሪሐ። ኣብ ስፒች እንታይ ሽም ዝበሃል ውስን ዝኾነ ግዜ ተፀበ ዝበሃል ነገር የለን። ንፀበዮ ዝበሃል ነገር የለን። ከማይ እቲ ፕሮሰስ ቀፅልዮ፣ እቲ ኣብቲ ሕክምና እቲ ዝሰርሕ ሰብ ነቲ እንታይ ሽሙ ዝሰርሑ ሰባት ምስኦም ምስራሕ ወሳኒ እዩ። እሳቶም እዮም ዲያግኖዝ ክገብርዎ ዝኽእሉ። ምክንያቱ ስፒች she might be with him 1 ሰዓት ወይ 2 ሰዓት ክትገብር ትኽእል ትኸውን። ከምዚ ዝርዳእኒ ዘሎ ግን ን8 ሰሙን ወይ ንገለ እንድሕር ዝሕዝዎም ኮይኖም እቶም ቆልዑት ኢንተንሲቭ ዝኾነ ስታዲ እንድሕር ዝገብርሎም ኮይኖም ኣብኡ ምስራሕ ኣድላይ እዩ። እና ነቶም ቆልዑት ዝበለፀ ሓበሬታ ክህልዎም ዝኽእል ንሱ እዩ። እዛ ናይ መምህር ምናልባት ሓበሬታ ክህልዋ ክእል ይኸውን ምስኡ ስለ ትሰርሕ ትውዕል፣ ግን ክሳብ ክንደይ ኣብቲ ኣፍልጦ ናይ ኦቲዝም ዘለዋ I don't know። ብኡ ዝሓለፈት ኮይና ምናልባት ደቃ ወይ እቲ ምቕያር ናይ ገዛ ናይ ገለ ወደይ እዩ ተጎዲእኒ ብሓደጋ፣ ከቢድ ኩነታት እዩ ነይሩ። ስለዚ እሱ ኣፌክት ገይርዎ ክኸውን ይኽእል እዩ ዝብል ሓሳባት እዩ ዘለና ኣነ። እወ፣ ኣነ ብዝኾነ ይኹን እቲ ኣትሞስፌር ምቕያር እየ ደልየ ኣነ። ሶሪ ኣብቲ ህይወት ኣቲኻ ከቢድ ውሳኔ እዩ። ግን ሕጂ ንበል ኣብ ሓዘን ዝመፁ ሰባት ክርኢ ከሎ ትሪገር ሂም ወይ ኣብቲ ገዛ ኣብቲ ግዜ ሽግር ኩሉ ብቐፃሊ እቲ ገዛ ንእሽተይ ቆልዓ እዩ ነይሩ፣ ተረዲእኪ? ሶ ኣብቲ ግዜ እቲ መፃወትቱ፣ መባልዕቱ፣ መባእስቱ፣ መጓየይቱ ዝነበረ ሓዉ ሉዝ ገይሩ እዩ። ኣፍ ኣውፂኡ ክዛረብ ኣይከኣለን። ሶ ኣብቲ ግዜ እቲ ነቲ ንዕኡ ተኪኦም ኮፍ ኢሎም ዝነበሩ ኣጋይሽ ኣብ ገዛ ምሳኺ ዝቐነዩ፣ ምሳኺ ኮፍ ዝበሉ፣ ኣብቲ ሓዘን ዝነበሩ ክህልዉ ይኽእሉ ይኾኑ። እዞም ሰባት እዚኦም ኣጋጣሚ ገዛ ክመፁ ከለዉ ኩሉ ባክ ሜሞሪ እዩ ሪኮል ዝገብር። ኣብታ ሸዓ ኮፍ ኢሎምላ ዝነበሩ መንበር ኮፍ ክብሉ ከለዉ ንሱ እዩ ዝረኣዮም። ሓደ ሓደ ግዜ ሃዋሁ ምቕያር ፅቡቕ እዩ። እንድሕሪ ኣጋጣሚ ዘይከውን ኮይኑ ከዓኒ ኩሉ ግዜ ከምዚ ዓይነታት ንክመፅእ ከሎ እንታይ ሽሙ ኣድቨንቸር ዘለዎ ቦታ ፊልም ምርኣይ ድዩ ብሓንሳብ ምኻድ ድዩ ብዙሕ ለውጥታት ኣለዎ ከምኡታት። ግን ብዝበለፀ ምስ ሳይካትሪ ዝተሓሓዝ ስለ ዝኾነ ሓደ ኣማራፂ ማለት ድዩ? እወኒ፣ እወ፣ ከም ኣማራፂ እየ እንታይ ሽሙ ዝገብሮ ዘለኹ። እቲ ዝበለፀ ግን ምስ ስፔሻሊስት፣ ሳይካትሪስት ስፔሻሊስት ምዝርራብ ከድልየኪ እዩ። ንዝተወሰነ ምናልባት ሓደ ሓደ እንታይ ሽሙ ክህብዎ ክእሉ ኮኑ፣ ነቲ ኣብ እንታይ ሽሙ ዝገብሮ ኣለዉ። ከም ሕጂ እንታይ ሽሙ ምግባሩ ፅቡቅ ኣይኮነን፣ ግን እቲ ዝበለፀ ምስ ዶክተር ምዝራቡ ከዓ ሓጋዚ እዩ። ወላ እቲ ናይ ኤቫሉዌሽን ዝገብር ወላ ፐርሰናል ዶክተር፣ እዚ ናይ ኖርማል ሳይካትሪስት፣ ሕጂ ናብኡ ከይድኪ እቲ ኤቫሉዌት ክገብር ከሎ እቲ ብሓንቲ ጥይት ክልተ ርግቢት እዩ። ሕጂ ነቲ ኦቲዝም ክትከዲ ከለኺ ምስኡ ከዓ ነቲ ፅልዋታቱ ከዓኒ ካልእ እንታይ ከም ዝፈጠረ ከዓ ብቐሊል ክርድኦ ዝኽእል ኣብቲ ኦብዘርቬሽን መሰእትዎ እዩ። ምክንያቱ ኣይትሰንብዲ፣ ናይ ሓዊ ስእልታት ኣምፂኡ ክሓቶ እዩ፣ ከዕልሎ እዩ። እንታይ ገብር ነርኩም፣ እንታይ ትገብሩ ነርኩም፣ እንታይ ትፃወቱ ነርኩም፣ እቲ ኩሉ ሜሞሪታት ከምፅኣሉ እዩ ነቲ ቆልዓ ባክ። ሶ እዚታት ኣብ ግምት ኣእቲኺ እቲ ምስ ዶክተር ምምኻሩ እቲ ዝበለፀ ባህላ እያ። ገንዘብኪ። ክቡራት ተዓዘብትና፣ ናይ መስመር ቴሌፎንና ሕጂ ዳርጋ ክንዓፁ ኢና። እተን ዘለዋና ሕቶታት ክነቕርበል መጀመርያ እሞ፣ ያ፣ ሄሎ። ሄሎ። ሄሎ፣ ሄሎ። ሄሎ፣ ሰላም፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኻ? እግዚኣብሔር ይመስገን። ኣቐዲመ ብጣዕሚ ካብ ልቢ ክነመስግነኩም ንደሊ ስለቲ ግዜኹም ሰዊእኩም ትህቡና ዘለኹም ትምህርትን ምኽርን ማዕዳን ኣዚና ነመስግነኩም። ብኣምላኽ ርኸብዎ ኢና ንብለኩም። ኣምላኽ ኣብዚሑ ይባርኩም። ኣሜን፣ ኣሜን። ሓንቲ ሕቶ ኣላትኒ። ወደይ ወዲ ዓመትን ኦልሞስት 9 ወርሕን ገይሩ ኣሎ ሕጂ። ነገሩ ኣክቲቭ እዩ። ብጣዕሚ እዩ ንፉዕ። ኣብ ዓመትን 9 ወርሕንስ ኦልሞስት ናይ ትግርኛ ፊደላት ይኽእሎም። ቃላቶም ዘለዉ፣ ንኣብነት በ እንተኢልካዮ በጊዕ ከም ዝበሃል ገለ ይፈልጥ ማለት እዩ። ሓንቲ ዘላቶ ፀገም ኣብ መደቀሲኡ ምስ ከደ ስጋዕ ዝድቀስ ኮበርታ ብጣዕሚ ይሕይኽ ማለት እዩ። እቲ ዝኾነ ዝሃብካዮስ ይሕይኹ። ሕጂ ዋላ ከነግድፎ ኢልና ንቕይረሉ፣ ሓንቲ ኮበርታ እንተ ደኣ ሰሙን ተቢልዋስ ካልኣኻ ክንቅይረሉ ፈቲና፣ ግን the same ማለት እዩ። ሕጂ እዚስ እንታይ ክኸውን ይኽእል? ኦኬ፣ ኣይ ገስ እዚ ካልእ እንታይ ዓይነት ወይ ካልእ እንታይ ሽሙ ክሳብ ዘይሃለዎ ሲ እቲ ናይ ኮበርታ ኣሎ ብዙሕ ንዑ ክትክኡ ዝኽእሉ ከም በዓል ቺዊን ዝበሃል ስታፍ ኣሎ፣ ምስቶም ቆልዑት ኮይኖም ዝሕይኽዎ፣ ንሱታት ክትፍትኖ ትኽእል። እቲ ኮበርታ ብቐፃሊ ዳቕ እንድሕሪ ቀይርካሉ ደሓነ ወላ ሓንቲ ችግር የለን። እዚ እንታይ ይመስለካ? ስቴሚን ንብሎ ኣብ ቢሄቪየር ኣሎ። ከምዚ ሰብ ኮፍ ምስ በለ፣ ምናልባት ሕጂ ንስኻ ኣይተለልዮን ትኸውን፣ ስቕ ኢሉ ሰብ ምሳኻ ኮፍ ኢሉ እግሩ ስቕ ኢሉ እንታይ ሽሙ ዝገብር ኣሎ፣ ዘንቀሳቕስ እግሩ ኣሎ፣ ስቴም ይገብር ኣሎ። እንታይ ሽሙ ይኮነን ዘለዎ፣ ኦቲዝም ስለ ዘለዎ ይኮነን፣ ስቴም ምግባር እዩ። ወይ እዚኣ ንበይና ጥራሕ ስለ ዘላቶ ሲ ሙሉእ ብሙሉእ ስኽፍታ ኣለኒ ክትብል እንታይ ሽሙ ይኮነን። ወይ ፒሮ ሒዞም ብፒሮ ጥራሕ 10 ግዜ ከምዚኣ እንዳገበሩ ዝፃወቱ ኣለዉ፣ ወይ ሳንቲም ሒዞም ኣብ ኢዶም እንታይ ሽሙ ዝገብሩ ኣለዉ፣ ወይ ስኮች ቴፕ ሒዞም ዝፃወቱ ኣለዉ። ከምኡ ዓይነት እቲ ሰንስ ሓንጎልና ዳይሴክት ክኸውን እንዲ ከፋፈል እዩ ኩሉ ግዜ። ሕጂ መታን ንኸይከፋፈል ሓደ ኢዶም ቢዚ ይገብርዎ ምሽ፣ ደን እቲ ሓንጎል ንበይኑ ናቱ ስራሕ ይሰርሕ። That is what we call እንታይ ሽሙ ዝገብሩ ዘለዉ ማለት እዩ። So ከመሰካፊ ገይረ ኣይርእዮን ኣነ፣ ግን ተኸታተሎ፣ ግዜ ውሰድ። 19፣ 20 ወርሒ ማለት እዩ፣ 24 ሽግር ኣይኮነን ንሱ። እንድሕሪ ቃላት ከውፅእ ጀሚሩ ክዛረብ ከዓኒ ዘይክእለሉ ኩነታት የለን። So ስለ ዝሓይኸስ ብዙሓት ሓይኾም ወፅዎ እዮም። እቲ ምስኡ ማዕረ ማዕርኡ ከማዕብሎ ዝኽእል ነጥቢ፣ ካልእ ባህርያት ኣሎ፣ ኣስተውዕለሉ። ንሱ ግን ጥራሕ ኣፅርዮ በሃላ። ኣነሲ ብዙሕ ዘሸግር ኮይኑ ኣይተረኣየንን። ምክንያቱ ከምኡ ትገብር ጓል መሓዛይ ነይራ። ኩሉ ግዜ ብጫ ሽጎማኖ ነይራ፣ እታ ብጫ ሽጎማኖ ኣፋ ሒዛ እያ ትዘውር። ሺ ኢዝ ኮሌጅ ሕጂ ኣላ፣ ወላ ሓንቲ ከምኡታት ናይ ኦቲዝም ይኹን ናይ እንታይ ሽም ይኹን ባህርያት የብላን። So it happens ንምባል እዩ። ያ፣ ኣባልና ራሄል ብጣዕሚ ነመስግነኩም፣ ኣዚና ነመስግነኩም። ብሩኽ ምሸት። ኣሜን፣ ኣሜን። ቀኒልና። እሺ፣ መወዳእታ ቴሌፎን ኣላ። ብዙሕ ግዜ ስለ ዝደወለት ሓንቲ ሓፍትና። ሄሎ። ሄሎ፣ ሄሎ። ኣምላኽ ይመስገን፣ ሰላም ዶ? እግዚኣብሔር ይመስገን። እግዚኣብሔር ይመስገን። ኦኬ። ኦኬ። ጓለይ ጓል 2 ዓመት ኣላትኒ። ሕጂ ጓል ክንደይ? ብዙሕ ሰሚዐ ጓል 2 ዓመት። ብዛዕባ እዚ ሕጂ እየ ሰሚዐ። ግን ኣይትዛረብን እያ፣ ዋላ ፀዊዐያ ቆልዓ ኣይትእዝዝን እያ። እንደገና ብዙሕ ሰብ ከዓ ትኸይዳ ከዓ ከምዚ ትበኪ ተእዊ። ሕጂ ኣነ ኣይፈልጥን፣ ከም ኣጋጣሚ ፌስቡክ ምስ መፅአኒ እየ ደብል። እንደገና ናብ ሰብ ከዓ ኣይትፈቱን እያ፣ ናበይ ተደይ ኮይና ናብ ሰብ ኣይትቐርብን። ለይቲ ከዓ ብጣዕሚ እያ ኣይትድቅስን። ተእዊ ጥራሕ እያ ትበኪ። ጡጥ ኣንሓይኸት ማለት እዩ። ሕጂ እዚ ዝኸውን ብዙሕ ኣይትበልዐለይ። ማማ ባባ ተደይ ኮይኑ፣ ዋላ ማማ ባባ ስቕ ኢላ እያ ማማ ባባ ትብል እምበር፣ መን እያ እዚኣ፣ መን እዩ ኣቦኣ ብዙሕ ኣይትፈልጥን። ሕጂ እንታይ ክገብር እኽእል? ኦኬ፣ 2 ዓመት እያ ገና ደላ። ብዙሕ ክሰርሕ ኣለኪ። እቲ ኣንፈቱ ብዙሕ ናብቲ እንታይ ሽሙ ብዝበለፀ እቶም ዶክተራት እዮም፣ ከምዚ ኩሉ ግዜ ንብሎ፣ እቶም ዶክተራት እዮም ኣይደንቲፋይ ዝገብርዎ። ግን እንድሕሪ ሕጂ ከምዚ ትብልኒ ዘለኽስ ፀዊዕክያ እንድሕሪ ቁሊሕ ኢላ ዘይትርእየክላ ኮይና፣ እቲ ርእሱ ዝኸኣለ ኮምፕሪሄንሽን የብላን ማለት እዩ። እቲ ሽም ሽማ ምዃኑ ኣይትፈልጦን ኣላ ማለት እዩ። ዋት ኣባውት ኣብ ጥቓኣ ኸኒ ዝኾነ ነገር ከቢድ ነገር ኳሕ እንድሕሪ ኢሉ ካ ቁሊሕ ኢላ ትርኢ ተኾይና፣ እቲ ናይ እዝና ሽግር የብላን። እንድሕሪ ዝኾነ ነገር ሃሪምካ ኳሕ ኣቢልካ ብድሕሪኣ ወይ ደወል ጌርካ እንድሕሪ ቁሊሕ ኢላ ዘይትርኢ ኮይና፣ እዚ ምስቲ እንታይ ሽሙ ጥራሕ ዘይኮነ፣ እቲ ናይ ምስትውዓል ጥራሕ ዘይኮነ፣ ናይ እዝንም ሽግር ክህልዋ ክእል እዩ። ብድሕሪኣ ኮይንኪ ወላ ማንካ ድዩ ወላ ዝኾነ ታኒካ ድዩ ከርባሕ ኣቢልኪ ቁሊሕ ኢላ እንድሕሪ ዘይሪኣቶ፣ ሓድሽ ነገር ማለት እዩ፣ ወለይ ደወል እንድሕሪ ቁሊሕ ኢላ ዘይትርኢ ኮይና፣ እቲ ናይ ኦዲዮሎጂስት ምኻድ ከድልየኪ እዩ። ኣብ ኦዲዮ ኬድካ እቲ ሓበሬታ ንሳቶም ኣለዎም። እቲ ኣብ ናይ እዝኒ ዝኣቱ ኣብ ርእስኻ እንታይ ሽሙ ዝግበር ድምፅታት ኣሎ። እቲ ድምፅታት ክገብሩልካ ከለዉ ዝገብርዎ ሪሌሽን ኣሎ። ኦዲዮሎጂ እንታይ ሽሙ ክትገብር ከለካ ተለልዮ ኢኻ። ነቶም ቆልዑት ኣብ ኦዲዮሎጂ እቲኻ ኣብ ክሎዝ ጃምበር እዩ፣ እዝኖም ዓፂኻ እንታይ ድምፂ ይሰምዑ፣ ኣየናይ እዝኒ ይሰምዕ፣ ኣየናይ እዝኒ ኣይሰምዕን፣ ወይ ክውለድ ከሎ እቲ ቆልዓ ከምኡ ሽግር ተለዎ፣ ወይ ናይ ሕጂ 2 ዓመት ከይደንጎኺ ክትገብሪ ክትክእል ኣለኪ። ምኽንያቱም እንድሕሪ እቲ ናይ ኢር ድራም ወይ ናይ እንታይ ሽሙ ምስ ግዜ ዳ እንታይ ሽሙ እንዳኾነ እዩ ዝኸይድ። ኣብዚ ግዜ እዚ ግን እንታይ ሽሙ ዝበሃል ኣሎ፣ ኮክሊያ ዝበሃል ኣሎ። ናይ እዝኒ ኦፕሬሽን ገይሮም በዚ ጎድኒ ዘእትውልካ። ቀደም ብጣዕሚ ክቡር ነይሩ፣ ሕጂ ግን እቲ ዋጋ ዳሓሰረ መፅእ ኣሎ መስለኒ። መንግስትን ካቨር ግበሮ ናይ ዓዲ እንግሊዝ ኣይፈልጥን። ኢት ደፐንድስ ኣብዚ ዓዲ። ሕጂ ከምኡ እትዮም እንድሕር ናይ ምስማዕ ዘይብላ ኮይና፣ ኣብዚ ዕድመ እዚ ካብ 24 ወርሒ ከይሓለፈት ከላ እቲ ኩነታት እንታይ ሽሙ ገብር እዩ፣ ቀልጢፋ ናይ ምሓዝ ዘለዋ ክእለት ገፊሕ እዩ። ካብ 5 ዓመት 6 ዓመት እንዳሓር ተኮይኑ ግን እቲ ናይ ምዝራብ ዘለዋ ክእለት ባእባእ ክትከውን ትኽእል እያ። ቅድሚኡ እንድሕር ገይራቶ ግን ኣብዚ ሕጂ ዘላቶ ማንም ሰብ ክለልያ ኣይክእልን እዩ። እቲ ኣብ ውሽጢ ተጠቢሒ ዝኣቱ ባትሪ ክውድእ ከሎ ኣለዎ። እቲ ባትሪ ተውፅኦ፣ ቻርጅ ትገብሮ፣ ትቕይረሉ። ክትድቅስ ከለኻ ትድቅስ ማለት እዩ። ወላ ሓንቲ ኣውፂኻዮ ትድቅስ፣ ወላ ሓንቲ ትሰምዕን ኢኻ። ክትስእ ከለኻ ምስ ገበርካዮ ጥራሕ ኢኻ ድምፂ ዝስምዓካ። ምኽንያቱ እቲ እንታይ እዮም ዝበሃሉ፣ እንታይ ሽሙ ኣሎ፣ ኤሌክትሮንስ ኣሎ ኣብ እዝንና። ኤሌክትሮን እቲ መልእኽቲ ዘተሓላልፍ እሞ እንድሕሪ ሓደ ሓደ ግዜ እቶም ቆልዑት ከቢድ ዝኾነ ሰዓል እንድሕሪ ሒዝዎም፣ ሕክምና ከይገበሩ ካፍ ዳገበሩ ንነዊሕ ግዜ እንድሕሪ ሒዝናዮም ዳሜጅ ናይ ምግባር ተኽእሎ ኣሎ። ሶ እንድሕር ከምኡ ዓይነት ኣጋጢምዋ ኮይኑ እንታይ ከም ዝኾነ ክፈልጦ ይንኽእልን ኢና ብቐሊል። ዲያግኖስ ከይገበርካዮ ዝፍለጥ ስለ ዘይኮነ እቲ ዝበለፀ ኣውዲዮሎጂስት ምርኣይ ፅቡቕ እዩ። ናይ እዝኒ እንታይ ሽሙ ኣለዉ፣ ኣብ ልዕሊኡ እቲ ናይ ኦቲዝም መስመሩ ኣትሕዝዮ። ካብኡ ብዝተረፈ ግን ፒክቸር ቱ ፒክቸር ምጅማር ፅቡቕ እዩ። ከምቲ ዓንተቦይ ክብሎ ዝፀናሕኩ ብስእሊ ጌርካ ሓበሬታ ምቅይያር፣ ትደልዮ ነገር ተምርፃ፣ እቲ ትደልዮ ነገር ትሕብረካ ማለት እዩ። እና ካብኡ እንዳሓር ከዓኒ ቨርባላይዝ፣ ኣትሊስት ኣፕሮክሲሜት ቮካላይዜሽን እንዳገበረት ከም ትኸይድ ትገብር። ንሳቶም ኤቫሉዌት ገይሮም ክሳብ ዝውድኡ ጠጠው ዘይምባል እዩ። ድምፅኺ ከይዱ። ኦኬ፣ ያ ኣላትና ካልእ ሓፍትና፣ እዚኣ ናይ መወዳእታ ቴሌፎን ኢና ክንቅበል ዳዊታ። ኦኬ፣ ሶሪ፣ ቴሌፎን ዝድወል ነበረ ክዓፅወኪ ኣምስየ፣ ብጣዕሚ ይቕሬታ። ፀገም የለን፣ ይቐኒየልና። መጀመርታ ይቐኒየልና፣ ከመይ ኣምሲኹም? እግዚኣብሔር መስገን። ኦኬ፣ ኣነ ሕቶ ኣላትኒ። ወደይ ወዲ 10 ዓመት እዩ፣ ብጣዕሚ ኣክቲቭ እዩ። ሓምሻይ ክፍሊ ዝመሃር በዚ ናይዚ ዓዲ ማለት እዩ። ኦኬ። ንእሽተይ ከሎ ከም ዝብለሎ ኣይዛረብ ነይሩ። ባዕለይ ደፊኡ ሎጎፔዲስት ዝበሃል ኣሎ። ኣብ ሎጎፔዲስት ወፂሐ ን3 ዓመት ተኸታቲሉ ብጣዕሚ ፅቡቅ ወፂኡ። ኦኬ። ካብኡ ምስ ዘረባ ፅቡቅ ኮይኑ 3 ዓመት ፅቡቅ ኮይኑ ትምህርቲ ቀፂሉ። ኣክቲቭ ቆልዓ እዩ። ኣብ ሶሻል ብጣዕሚ ስርሑ ገለ መሊኡ ኣክቲቭ እዩ። ዋላ ትምህርቲ ንፉዕ እዩ። ግን እቲ ፀገም እንታይ ኣሎ? ምስ ሰባት ድሕሪ ተባኢሱ ከውፅኦ ኣይክእልን፣ ከተንፍስ ኣይክእልን። እንታይ ኣሎ? ዕፅው ኢሉ ከውፅኦ ኣይክእልን እዩ። ድሕሪኡ ኣነ ከዓ ነቲ ወሲነ ኣብ ሳይኮሎጂ ወሲደዮ። ሳይኮሎጂ ከዓ 3 ዓመት ተኸታቲሉ ዋላ ሓንቲ የብሉን፣ ፅቡቅ እዩ ኢሎምኒ። በቃ ተሓጒሰ ነይረ። ሕጂ ግን ከም ብሓድሽ ድሕሪ 3 ዓመት ማለት እዩ፣ ከም ብሓድሽ ሕጂ መፂዎ። ምክንያቱ ናቱ ሲትዌሽን ናይቲ ህይወት ናይቲ ገዛ ድዩ ዋላ ክሳይ ገይርዎ ወይ ናይ ወዲ ባህርያ ድዩ ሒዙ ኣይፈለጥኩን። ኣነ ከም ዕፅው ኢሉኒ። ሕጂ ከዓ እንታይ ኣሎ? ትምህርቲ ከመይ ውዒሉ ተልኪ ፅቡቅ በቃ ሓንቲ ድሕሪ ወርሒ ክኸውን ከሎ፣ ድሕሪ ወርሒ ምስ ኮነ ሽዑ ማማ ከምዚ እኳ ነይሩ ብለኒ ድሕሪ ወርሒ። እወ፣ እሱ ምስቲ ዕድመ ዝመፅእ ሓደ ከምኡ ዓይነት ባህርያት ኣሎ። ፒውበርቲ እንድዩ፣ ከምኡ ዓይነት ባህርያት ኣሎ። ሞር ምስ ኣቦኡ ክፃወት ወይ ምስ ካልእ ኣወዳት ክፃወት መርፅ ካብ ኣዋልድ። እሱ ከዓ ከምኡ ዓይነት ተኽእሎታት ኣሎ። ሕጂ ሓደ እቲ ዘይፈለጥናዮ ኣብቲ መጀመርያ ዕድምኡ ብኦቲዝም ኣይደንቲፋይ ዲያግኖስ ተገይሩ ኣይተገብረን። መጀመርታ ኣይተገብረን ወላ ሓንቲ፣ ግን ከም ምዝራብ ስለ ዘይኣብየ 4 ዓመት ዘረባ ጀሚሩ። ኣብ 4 ዓመት መጀመርታ ማማ ማይ ገዛ ክብል ከሎ ሕጂ በዚ ናይ ፍሬንች ንዛረብ ስለ ዝኾንና ገዛ ክብል ከሎ ሕጂ ነቲ ኢላብ ኣይቆፅሮን ነይሩ፣ ፍርቂ ቆፅሮ ነይሩ። ሕጂ ቆቆር ስለ ዝነበረ ኳምሲ ትምህርቲ ክጅምር ስለ ዝኾነ ተባሂሉ ባዕለይ እየ ደፊአ ናብ ሎጎፔዲስት ደፊአዮ ማለት እዩ። 3 ዓመት ኣብ ሰሙን ከክልተ ግዜ ገይሩ ከይዱ። ሕጂ ፅቡቅ ወፂኡ ማለት እዩ። ድሕሪኡ ከዓ ከምዚ ነብዕ ክበኪ ኤክስትሪም ክገብር ስለ ዘይከኣለ ጠባይ ኣፍራቱ ማለት እዩ። ሽዑ ከዓ ሜድሳ ሳይኮሎጂ ወሲደዮ። ሳይኮሎጂ 3 ዓመት ኢሉ ፅቡቅ ወፂኡ መሊሱ ፅቡቅ ነይሩ። ቁሩብ ደሓን ኮይኑ ማለት እዩ። ምስቶም ቆልዑ ብሓንቲ ሶሳይቲ ኣብዚ ሕብረተሰብ ብጣዕሚ ፅቡቅ ዝፃወት፣ ኩዕሾ ፃወት እዩ። እንታይ እዩ ናይ በረድ ሰብ ዝበሃል ኣሎ፣ ከምኡታት ኦኬ ዝበሃል ኣሎ ፀወታ ብጣዕሚ እዩ ምስ መሓዙቱ ብጣዕሚ ይፃወት። ኣነ ክሓቶ ከለኹ ከውፅኦ ኣይክእልን እዩ ወይ ሕርቃን ድሕር ኣልይዎ ኣየውፅኦን እዩ። በቃ ዕፅው ኢሉ ድሕሪ ሰሙን ገለ እዩ ክነግረካ ዝኽእል። እዚ ሕጅስ ኣውቲዝም ድዩ ክብሎ ልዕሊ ሳይኮሎጂ ሓሊፎሞ እንታይ እዩ ክገብሮ ኣይፀቢን። ሕጅስ ብከምዚ እዚኣ ኣገዳሲ ኖ፣ እቲ ብዙሕ እቲ ምስ ፒበርቲ ዝመፅእ ከ ኣሎ እንድዩ፣ ናይ ብፍላይ ኣብ ኣወዳት ኒሕ ዝበሃል ኣለና፣ እቲ ሓሳብካ ብቐሊል ዘይምግላፅ ኣሎ። ሕጂ እቲ ዝዓበየ ክትሰርሕሉ ዘለኪ ኣብ ግዜ ሽግር ጥራሕ ዘይኮነ ኣብ ኩሉ ግዜ ኣብ ዝተፈላለየ ሰዓት መፅሓፍ እንድሕሪ ሕጂ 10 ዓመትስ መፅሓፍ ዘንብበሉ ግዜ እዩ። መፅሓፍ ከንብብ ከሎ እቲ ታሪክ ንገረኒ በልዮ። ወይ ንካልእ ምንኣሱ ሓዊ ተሎ ኮፍ ኢልኩም ብሓንሳብ ንገረና ኢልኩም ከም ዝነግረኩም፣ ታሪክ ከም ዝነግረኩም፣ ወይ እንድሕሪ ዘይነግር ኮይኑ ከዓኒ ኣትሊስት ብሰለስተ መስመር፣ ኣይ ሚን፣ ብሓደ ፓራግራፍ ፅሒፉ ክነግረኩም ክኽእል ክፍትን ከሎ ፅቡቕ እንታይ ሽሙ እዩ ንዕኡ እቲ ሓሳቡ ዳገለፀ ምምፃእ ኣብ ግዜ ሽግር ከዓ ሓሳቡ ክገልፅ ይድርኾ እዩ። እንድሕሪ ቆልዓ ናቱ ክፍሊ ሒዙ ዝፃወት ኮይኑ፣ እንድሕሪ ኣብቲ ናይ ገዛ ሶሻል ዝኾነ እንድሕር ዘይብሉ ኮይኑ፣ ኣብ ደገ ምስ ዘጋጥሞ ነገራት ከዓኒ ኣውፂኡ ይነግረካን እዩ። So it is always, I mean, ከማይ ግምት፣ እቶም ግምት ጥራሕ ዘይኮነ ኣብቲ ንሪኦ እቶም ቆልዑት ብፍላይ ኣወዳት ወይ መሰዲኦም ብዙሕ ዕልል እዮም፣ መሰቦም ከምኡ፣ ግን ናይ ሶሻል ጋዘሪንግ ኣብ መንጎኻ ክትፈጥር፣ ኩሉ ግዜ ኢቨንት ክትፈጥር፣ ኩሉ ክዛረብ ከሎ ከዓ ሰው ኢልካ ምስማዕ፣ ከተወድኦ ምኽኣል ብጣዕሚ ወሳኒ እዩ። ሓሳቡ ኮንቬይ ዝገበሮ ሓሳብ ከዓኒ ኣድኒቕካ ትነግሮ ማለት እዩ። ኣፕሪሺየት ትገብሮ። ደን እምበኣር ተተዛሪበስ ዝሰምዓኒ ኣሎ ዝብል ሓሳባት ቢልድ እንዳገበረ መፅእ። ያ፣ ሕጂ ሲ እንታይ ደኣ ዓይነት ትሽግረን ዘላ? ምስ ሓረቐቲ ወይ ኮሪ ድሕሪ መፂኡ ሲ ኣብ ከብዱ ምግባር፣ እቲ ሪዘርቭ ምግባር ኣብ ውሽጢ ከምቲ ዓቃቢ ምኳን ሲ ብጣዕሚ እያ ተጨንቐኒ ንዓይ ማለት እዩ። ዓቃቢ ኮይንዎ ፀኒሑ ባዕሉ ድዩ ክፈትሖ ደልዩ እምበር ካልእ ወላ ሓንቲ ፀገም ትበሃል የብለይን። ኖ፣ ሕርቃን ደይ ምዝራብ ከኣ ኣሎ፣ ኒሕ ሒዙካ ደይ ምዝራብ ኣሎ። ናይ ከመይ ገይሩ ከም ዝብለኒ፣ ከመይ ገይሩ ከም ዝዕምፀኒ፣ እንድሕሪ ተዓሚፀ ኢሉ ዝኣምን ኮይኑ ኣብቲ ፀወታ ስለምንታይ ይዕምፀኒ ይሓርቕ። እዚታት ኖርማል ኣብ እንታይ ሽሙ ዘሎ እዩ። ግን ገሊኦም ኦቨር እንታይ ሽሙ ኣለዉ፣ ሃይፐር ኮይኖም ዝዛረቡ ኣለዉ። ገሊኦም ከዓ ሓሪቖም ገዲፎሞ ዝኸዱ ኣለዉ። ዳት ባህርያት እዩ። ሕጂ ነዚ ባህርያት ግን ናብ ካልእ መታን እንታይ ሽሙ ከምኡ ዓይነት ሞር ዴቨሎፕ ከይገብር፣ ኣብ ኩሉ ዓይነት ናይ ሓባር ፀወታታት ፈጢርካ ክፃወት ምሳኻ ምግባር፣ ሓሳቡ ክገልፅ ምግባር፣ ወይ ዘንበቡ መፅሓፍ ወይ ዘንበብክዮ መፅሓፍ እንድሕር ኣሎ ወይ ሓፍቱ ተንቢባ ንሳ ትነግር፣ ፅባሕ ከዓ ናትካ ተራ ትብሎ፣ ሓሓሳቦም ክገብሩ ወይ ብሓፂር ፅሒፎም ኮፍ ከብልዎ ምትብባዕ እዩ። እንድሕሪ ነቲ ዝገበርዎ ከዓ ወላ ንእሽተይ ትኹን ኣድናቆት ክንገብረሎም ኣለና። ምስቲ ነድንቆም፣ ምስቲ ኣፕሪሺየት ንገብሮም፣ ኤቨንቹዋሊ ቢልድ ዳኾነ እዩ ዝኸይድ፣ ዳሓገዞም እዩ ዝኸይድ። እምበኣር ተተዛሪበስ ዝሰምዓኒ ሰብ ኣሎ። ሕጂ እኮ ዝሰምዖ ሰብ ደየሎም ክመስሎ ክእል እዩ ብውሽጢ ሒዝዎ ዘሎ። ያ፣ እዚኣ ክሓተካ ደልየ ማለት እዩ። ምዕባይ ሓፍቱ ሕጂ ናቱ ፖሊ ሃንዲካፕ ስለ ዝኾነት ኣነ ንኽገልፀሉ ብጣዕሚ ይከብደኒ። ዋላ ሳይኮሎጂ ክፈትዉ ፖሊ ሃንዲካፕ መፂኡ ቀፃሊ ይሓተኒ፣ ቀፃሊ ይሓተኒ፣ ይምልሰሉ ይምልሰሉ እየ። ማማ ብጣዕሚ ንዓይ እውን ኮንፍሊክት ጌርና ኣብ መንጎናስ በቃ ኩሉ ግዜስ ግርጭት ኣለና። ኣነ ንሱ ብጣዕሚ ኢና ዘይረዳዳእ። ንዑ ቀፃሊ ይሓተኒ። So that's what I mean. ኤክስፓንድ ግበርዮ እዚ ምስ ሓፍቱ፣ ምስ መሓዙቱ። ሕጂ መጀመርያ እታ ሓፍቱ እያ ዘላ ኣብቲ ገዛ። ምስ ሓፍቱ ኤክስፓንድ ክገብሮ ክኽእል ኣለዎ እቲ ዘረብኡ። ካባኻ ሓሊፉ ናብ ሓፍቱ ክቕፅል ኣለዎ። ሊሚትድ ኣይትግበርዮ። ጀነራላይዝ ዳገበርክዮ ኺዲ እቲ ዘረባ ምስ ኩሉ ዳጠቓለሎ ክኸይድ ከም ዝኽእል ምግባር ወሳኒ እዩ፣ ሓጋዚ እዩ ንዕኡ። ስለዚ ንዓኺ ጥራሕ ስለ ዝሰምዓኪ ንኻልእ እንድሕር ዘይሰምዕ ኮይኑ እቲ ሕርቃኑ ኣብ ካልእ ከውፅኦ ኣይክእልን እዩ። ንዓኺ ከዓኒ you don't have anything to do ምስታ ጉዳይ ተተሓሕዝ ስለ ዘይብልኪ ንዓኺ ክገብረኪ ወይ ንዓኺ ክዛረበኪ ዝኽእሎ ነገር ከዓ የለን። Thank you, thank you. ቴሌፎናት ብዙሕ እዩ። ክቡራት ተዓዘብትና፣ እንድሕር ደኣ ዝኾነ ሕቶታት ኣለኩም ኮይኑ ብዛዕባ ደቅኹም ብፕራይቬት መሴጅ ስደዱልና እሞ ኣነ ብዝተኻእለ መጠን ናብ ዳዊት ከመሓላልፎ ክፍትን እየ። ዳዊት ሓውና፣ ከነምስየልካ ዳርጋ መሲዩ ሕጂ ካብ ዘለናዮ ግዜ ዳርጋ ናይ 45 ደቂቕና ወሲኽና ዘለና። ናይ መወዳእታ ሕቶ ግን ከም ዝሪኦ ዘለኹ ሕብረተሰብና ብብዙሕ ተጠቒዕና ኣለና በዚ ኣውቲዝም። ኣውቲዝም። ከም ሕብረተሰብ መጠን እንታይ ኢና ክንገብር ዘለና? እዛ ናይ መወዳእታ ለበዋ ክትህቦ እንድሕር ኣለካ ኮይኑ። እዚኣ እታ ወሳኒት ሕቶ እያ። ኣነ ካብ መጀመርያ ኢለኪ ነይረ፣ ሕብረተሰብና ኣዌር ክኸውን ኣለዎ። ከም ኩሉ ዓይነት ተርእዮታት ምሽ እግርኻ ትቑፀ ትሓዊ። እዚ ከዓኒ ወላ እቲ ኮምፕሊት ምሕዋይ ዝበሃል ነገር ኣይሃልዎ እምበር መኻየድና እዩ። ብዙሕ ሰብ ከጋጥሞ እዩ ብድሕሪ ሕጂ፣ ብዙሕ ሰብ ዘጋጠሞ ከዓ ኣሎ። ስለዚ ነቶም ደቅና ኮንፋይንድ ጌርና ካብቲ ሕብረተሰብ ኣሊና፣ ወደይ ደኣ ደሓን እዩ ወላ ሓንቲ ሽግር የብሉ እንዳበልካ ነብስኻ እንታይ እንዳገበርካ ክትሃስዮም የብልናን። ብፍላይ ብፍላይ ኣብቲ ንኡስ ዕድመኦም ክሳብ 7 ዓመት፣ 8 ዓመት ዝኾኖም፣ 10 ዓመት ብዙሕ ክንሰርሕ ዳኸኣልና ከይሰራሕና እንተሪፍና ዳሓረይ ድሕሪኡ ምጉያይ ፅቡቕ እዩ። It's always good than nothing። ግን ኣብ መጀመርያ ምግባር ምኽኣሉ ከዓኒ ኖ ክዛረብ እዩ፣ ገና ወዲ 4 ዓመት እዩ ዘሎ፣ ገና ወዲ 3 ዓመት እዩ ዘሎ ከይበልና እቲ ጠንቁ ምፍላጡ ምስ ሓኪም ምዝራቡ ብጣዕሚ ኣድላዪ እዩ። ኣብ ልዕሊኡ ከዓኒ ቤተሰብ ከም ኢድን ጓንትን ክንከውን ኣለና። ኣቦ ናይ ኣደ ስራሕ እዩ ክብል የብሉን፣ ኣደ ናይ ኣቦ ስራሕ እዩ ወዲ ክትብል የብላን። እታ ገዛ ናይ ኩላ ብሓንሳብ ክትቅፅል እንድሕር ኮይና፣ ብሓንሳብ ክትሰርሕ እንድሕር ኮይንካ ኣብ ሓደ መኣዲ ኢኻ ዘለኻ። እቲ ሓደ መኣዲ ከዓ ኩልኻ ብሓንሳብ ክትቆርሶ ኣለካ፣ ብሓንሳብ ክትሳግም ኣለካ። ብሓንሳብ ምስ ትሰርሕ ከዓ ዓወትካ እቲ ዝዓበየ እዩ። ሶ ደቅና ኣይዞሌት ኣይንግበሮም፣ ኤክስፖዝ ንግበሮም። ኤክስፖዝ ምግባር ከዓ ኣይጎድኦምን እዩ። ራዘር እቲ ቤተሰብ ምሕገዝ፣ እሳቶም ምሕገዙ። ሓገዝ ትረክብ፣ ኣብ ቤት ትምህርቲ ውዒሉልካ መፅእ። ኣብ ገዛ ስራሕ ገዲፍካ ኮፍ ኢልካ ምስኡ ተወዓልካ ትገብሮ ነገር እንድሕር ዘይፈሊጥካ ረብሓ የብሉን። ስለዚ ንሕብረተሰብና ክብሎ ዝደሊ ኤክስፖዠር ወሳኒ እዩ። ኩላህና ደቅና ናብቲ ዝግብኦ ቦታ ወሲድና ክልለዩ፣ ዘድልዮ ሓበሬታ ክንረክብ ግዴታ እዩ፣ ወሳኒ እዩ። ኣቦን ኣደን ቤተሰብ ኩላህና ብሓንሳብ ክንሰርሕ ኣለና። እዚ ነደ ዝግደፍ ወይ ነቦ ዝግደፍ ኣይኮነን። ሓደ ሓደ ግዜ ኣብ ኣቦታት ሸለልትነት ኣሎ፣ ኣዴታት እየን ብዙሕ ዝሰርሓ፣ ኣቦታት ብወገንና ብዙሕ ክንሕግዘን ኣለና እብል። እዚ I guess ሕራይ። ኢልና ዳዊት ሓውና፣ ናይ ብሓቂ ንስኻ ኣብ ኣሜሪካ፣ ንሕና ኣብ ዓዲ እንግሊዝ፣ ናይ ሰዓታት ፍልልይ፣ ስራሕካ ኣጎንቢኻ ኢልካ ካብ ስራሕካ ከየዕረፍካ ኢኻ ነዚ መደብ እዚ ኣቕሪብካልና እሞ ናይ ብሓቂ ብልቢ ብልቢ ብሽመይን ብሽም ኣባላት ማህፀን ከመስግነካ፣ ንሕብረተሰብና ከዓ ነዚ ወልቃዊ ዝኾነ ሓሰብካን ትምህርትኻን ብምክፋልካ ኣይትጥፍኣና። ምክንያቱ ከም ዝርኢ ዘለኹ ገፊሕ እዩ። ንስኻ ብጣዕመካ ግዜ ካልኣይ መደብ ክትገብረልና ቃል እተወልና ኢኻ ዳዊተይ፣ የቐንየለይ። ሕራይ ሞስ ኢለ ባብነ በቃ ክንራኸብ ኢና፣ ብሓንሳብ ኣለና፣ ንራኸብ ኢና ከዓ ንሪኦ። ሕራይ። የቐንየልና። ባብነ ሕራይ። ብሩኽ ለይቲ። ቀትሪ ዲኹም ዘለኹም ለይቲ ኢኹም ዘለኹም? ንሕና 6 ክኸውን ኣሎ ኣብዚ። ናይ ሕጂ ደኣ 11:30 ኮይኑ ኣሎ። ለይቲ ቀሪቡ ኣሎ። ለይቲ። ናይ ለይቲ። ኦኬ። 5:30 ኮይኑ ኣሎ ኣብዚ። ናይ ምሸት ብኣኹም። እወ። እወ። የቐንየልና። ብሩኽ ለይቲ ገንዘብኩም። ንኩሎም ኦዲየንስና ነመስግን። እዚ ሒዝኪ ብምምፃእኪ ነቲ ሕብረተሰብና ክመሃር ከምዚ ምግባርኪ ኣፍልጦ ምምዕባልሲ ንኩላህና ሓጋዚ እዩ። ኩላህና ነናህና እንድሕር ኣበርኪትና ካብኡ ንላዕሊ የለን። ስለዚ እግዚኣብሔር ይሓግዘና፣ ፅቡቅ ግበረልና። ካልእ እንታይ ይበሃል ኮይኑ፣ እቶም ዘለዉ ብሰላም የሕውየልና፣ እቶም ብሕጂ ዝመፁ ከዓ ሓገዞም፣ ሓገዝ ቤተሰብ ኣይፈለዮም እብል። That's it። ናይ ብሓቂ ያ ከም ሕብረተሰብ መጠን ከምቲ ንስኻ ኢልካዮ እንዲኻ፣ ኩሉ ገሊፅካዮ እንዲኻ፣ ኣፍልጠና እንዳዓበየ፣ ምክንያቱ ብፍላይ ኣብ ኤውሮጳ ዘለና ወይ ኣብ ኣሜሪካ ዘለና ሲ መፅሓፍ ኣሎ፣ ኣብ ጉግል ኣቲና ዲና፣ ብዓብዪ እውን ናህና ከም በዓል ዳዊትን ካልኦት እውን ልያድ እውን ትበሃል ሓፍትና ኣላ፣ ከምኦም ዝኣመሰሉ ብቐረባ ክንረኽቦምን ክነዛርቦምን ከይሓፈርና፣ ኩሉ ግዜ ሲ ሓባእ ቁስሉ ሓባእ ፈውሲ እዩ እሞ ፍሉይ ነገር እውን ብፍላይ ኣብዚ ሓደ ነገር ተወሳኺ ክነግረኩም ዝደሊ፣ ኣብ ዳላስ ዓብዪ ለውጢ ዘሎ ሓደ ነገር፣ እዛ ዝፀዋዕኽያ ስማ ልያ ገዛ ገዛ እያ ትኩሕኩሖም ንኩሎም ሕብረተሰብ ኣለዎ ዝተባህለ ከይዳ እያ ትኩሕኩሖም። ምክንያቱ ብዙሕ ጥቕሚ ኣለዎ። እቶም 5 ሳንቲም ኣይትረክብን እያ፣ ግን እቶም ቤተሰብ ይሕገዙ እዮም። እንድሕር ዘይተዛሪቦምሉ፣ እንድሕር ኤክስፖዝ ኮይኖም እቶም ቆልዑት ኣይፍለጥን እዩ። እቲ መንግስቲ ከዓ ሓገዙ ተዘየውፀ ዝጎድሎ የለን። ስለዚ እንድሕር ከምኡ ብዛዕባ እዚ ኣፍልጦ ዘለዎም ኣብቲ ናይ ሉፕ ሆልስ ናይቲ መንግስቲ ዝፈልጡ ሰባት እንድሕር ኣለዉ ነቲ ሕብረተሰብና ብዝበለፀ ከረድእዎ ምመረፅኩ። ኣብኡ ከዓ ሓገዝ ክገብርሉ ነቲ ህዝቢ፣ ምክንያቱ ብዙሕ ዘይፈልጥ ኣሎ፣ ብዙሕ በየን ከድካ እንታይ ተገበርካ ረብሓ ኣለዎ ንዝብል በብዓዱ ይፈላለ እዩ። ስለዚ ኣብኡ ሓገዝ ክገብርሎም ንምሕፀን፣ ደቅና ሓገዝ ኣድልዮም እዩ። ኦኬ። Thank you, thank you ዳዊታ። ሶሪ ቋሪፀኪ።